ያ፣ ምዕፃው ጀሚሮም ይዓፅዎ ኣለዉ። ሽግር የለን፣ ይዕፆ ይኽፈት እንደገና። እንታይ ፀገም ኣለዎ? ንስኹም ተዓፅዎ፣ ንሕና ንኸፍት። ጸላእትና ዓቕሎም ጸቢብዎም ስለ ዘሎ ብዙሕ እዮም ዝገብሩ ዘለዉ። ዓቕሊ ጽበት። ዓቕሊ ጽበት ዘይገብሮ ሰብ የለን። ዓጽዮማ። ኣብዚ ኣሎ ይብል ኣሎ፣ ግን ተዓጽዩ እዩ። ደሓን እንደገና ኣትየ ኣለኹ። ካልኣይ ግዜ ብመዓስ እውን ዓጽዮምኒ ከምኡ ገይሮም። ኣለኹም ዶ? ተመለሱ፣ ደሓረይ ናብዚ ተመለሱ። ካልኣይ ግዜ እዮም ዝዓጽውኒ ዘለዉ። ቀዳማይ ከዓ እንዳተዛረብኩ ዓጽዮሞ። ችግር የለን። ሕጂ እውን TDF ሓበን ትግራይ ክልቲኡ ላይቭ ይብል ኣሎ። I don't know። እቲ ወፂኡ ክኸውን ኣለዎ፣ ወዲኡ ክኸውን ኣለዎ። ኣለኹም ዶ? ደሓን ኣብሽሩ። ስለዚ ብዛዕባ TDF ኢና ንዛረብ ዘለና። እቲ ጅግንነት ዝገበሮ፣ እስኪ ማሜ፣ እወ፣ ዓጽዮምኒ እኳ። እንታይ ክንገብር? ደውሉ እስከኒ፣ ደውሉ። ሕርር እንድዮም ኢሎም ዘለዉ። ሓሪሮም እዮም ዘለዉ። ሰላም፣ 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 ሰላም እንደገና። ዓጽዮሞ፣ ዓጽዮሞ። እዛ ሰበይቲ እንድዮም ክብሉ ዝውዕሉ ዘለዉ። እዛ ሰበይቲ ክብሉ፣ ሰበይቲ ዘየኽብሩ ህዝቢ። ያ፣ ስለዚ እንታይ ኢና ንብል ነርና? TDF ሲ ብጣዕሚ ኣሐቢኑና፣ ኣኹሪዑና። እቲ ጅግንነት ምስርሑ፣ እቲ ጠባይ፣ ጽቡቕ ጠባይ ኣብ ኩሉ ቦታ ምርኣይ። ርኢኹሞ ደሴ ሕጂ፣ መሲልዎም ኣትዮም ሲ ዕግርግር ከምቲ ናቶም ዝገብሩ መሲልዎም። ጨካን ህዝቢ ዘይኮነ፣ ህዝቢ ትግራይ እኮ ጭከና ተዝኽእል እኮ ከምኡ ይኮንን ነይሩ። ጨካን ስለ ዘይኮነ እኳ እዩ። ህዝቢ ትግራይ ጨካን ኣይኮነን። ኣቲኹም ዶ ሸር በልዎ ኢኹም እስከ። እዚኦም ሓሳዳት ይዓጽዉና ኣለዉ። ኣብይ ኣሕመድ ናብ ምህዳም ገለ ይፍትን ኣሎ ይበሃል ኣሎ። ደሓር ከኣ ንሕና ሃገር ንኸይንኸውን ዝደልዩ ዘለዉ እቶም ጸላእትና እዮም እምበር፣ ንሕና ሃገር ክንከውን ኢና እንድሕር ኢልና ማንም ዝኽልክለና የለን። ንሕና መንግስትና ህዝቢ እንድሕር መሪጹ ዘይንኾነሉ ምኽንያት የለን። ስለዚ እስኪ እቲ ኢንተርነት ክሪኦ ኣብዚ። መምህር ስዑድ ዋዕሮ ክብሪ ይግብኣክን። እሺ፣ የቐንየለይ ኪሮስ፣ ብጣዕሚ እየ ዘመስግን። ክብሪ ካብ ረቢ ንርከቦ በስ ሰብ ወላ ሓንቲ ግን፣ ኣነ ምስ ህዝበይ ኩሉ እዚ፣ ኣብዚ ዓመት እዚ ንመጀመርታ ግዜ ምስ ህዝቢ ትግራይ ከምዚ ብቕርቢ ተፋሊጠ፣ ብቕርቢ ተራኺበ፣ ግን ብጣዕሚ እየ ሓበን ተሰሚዑኒ። ማዕረ ክንደየናይ ትግራዋይ ኣብ ሙሉእ ዓለም ዘሎ ተፋሊጥና፣ ኣብ ኣሜሪካ ዘሎ፣ ኣብ ዓዲ እንግሊዝ፣ ኣብ ኤውሮጳ ዘሎ፣ ኣብ ኩሉ ዘሎ፣ ኣብ ኣውስትራልያ ዘሎ፣ ክንደይ ምስ ክንደይ ተጋሩ ኣፋሊጡና እዚ ጉዳይ እዚ። ከመይ ዘሕብን ህዝቢ ከም ዘለና፣ መንእሰይ ይኹን፣ ኩሉ እቲ ሕብረተሰብ ኮታስ ብጣዕሚ ዓደይ በሃላይ፣ ንዓዱ ዝማወት፣ ለይትን ቀትርን ዘይደቀሰ ትርእዩ ኣለኹም። ኣለውና ሓደ ሓደ ድራዛት ናይቶም ጸላእትና ድራዛት የትዕቡና ኣለዉ። ናይ ብርሃነ ጁላ፣ ኦኬ፣ እሞ ረእዮም፣ ምስ ኤርትራ ሓቢሮም እንድዮም ከጥፍኡና። ወዲኹም ተጋሩ ረእይዎም። ኤርትራውያን ማለት እዚኦም እዮም። ኣሕዋትና ኣይትበልዎም ንብል በዚ ምኽንያት፣ ኣይ ብዘይ ምኽንያት ኣይኮነን፣ ደቃሉ እዮም። ረእይዎ በሉ፣ ብርሃኑ ጁላይ ካብ ኤርትራዊት ዝወለዶም ደቁ ረእይዎ። መን እዩ ዝኸነ? ሜሮን ዳንኤል ወዲ ኤርትራ፣ ኪድ ቻው። ንስኻትኩም ደኣ እንታይ ደኣ እሞ ካባኹም ደኣ ክንጽበ? እንታይ ክንጽበ ካባኻትኩም ደኣ? TDF መቐስ፣ እወ ወላሂ። ናይ ብሓቂ። ሳመራ ትመስል። ኣነ ጀነራል ጻድቃን መስል። ኣይኮንኩን። ኣነ ጀነራል ጻድቃን መስል። ወዲ ዲስካ ወዲ ወረደ ይመስል። ወዲ ቤተ ይመስል ኣነ። ደስ ክብሉኻ፣ ትሰምዕዎም ዘለኹም? እዞም ናትና፣ ያ፣ እቲ ናህና ጸገም፣ ናህና ሽግር ከኣ ካልእ ይትረፍ፣ ቆልዓ ከይተረፈ እዩ በጺሕዎ። ትሪኦ ኣለኹም፣ እዚ ቆልዓ እዚ ሰጋር እንዳበለ። ጻዕዳ። ገሪሙኒ ዘውሪዶሞ እንድዮም። ሰጋር። ረኣይዎ። መዓረይ፣ ደስ ክብል፣ ደስ ክብል። ርኢኹሞ ዶ? ብጣዕሚ ደስ፣ ከምዚ እዩ ዘሎ። ስለዚ ኣብሽሩ፣ ጽቡቕ እዩ ዝኸይድ ዘሎ። ዘሐጉስ ነገራት ክመጽእ ከሎ ንሕጎስ ኣለና ናይ ግድን። ጸላእትና ስለ ተደርዓሙ፣ ስለ ተደምሰሱ፣ እቲ ናሃቶም ሓሶት ስኢልካ ወረ ዘብጽሕዎ ናብቲ ህዝብታት እውን ብዓለም ሙሉእ ይሰምዖ ኣሎ እዩ። ምኽንያቱ እሳቶም ዓጽዮም ኣብቲ ኢትዮጵያ ዘሎ ሓንቲ ናይ ኢትዮጵያ ቲቪ ገይሮም ዝቕሽሽዎ ዝውዕሉ ዘሎ። ሓንሳእ፣ ኢሞ ትድውሉ ዘለኹም፣ ኢሞ ትድውሉ ዘለኹም ዳሕራይ ክድውለልኩም። እንድሕር ናብዚ ትድውሉ ኮንኩም ግን ብመሰንጀር ትድውሉ ምሓሸ ነይሩ። እስኪ ኣብ ላይፍ ከም ዘለኹም ክነግሮም። ኣብ ላይቭ እየ ዘለኹ፣ ዳሕራይ ክድውለልኪ። ያ፣ ስለዚ ደውሉ፣ ብመሰንጀር ደውሉ። ቀንዲ ንሱ እየ ክብል ደልየ ኣትየ፣ ምኽንያቱ ኩሉ ግዜ ኣብቲ ሽግር ጥራይ ዘይኮነሲ ኣብቲ ደስታ እውን ክንሕጎስ ከም ዘለና፣ ግን እቲ ሓጎስና ከዓኒ መጠን ዘለዎ ኮይኑ ምስቲ ኩነታት ናህና ዝኸይድ ጌርና፣ ቀንዲ ከምኡ ክንገብር ኣለና። እንታይ እዩ ዝብል ዘሎ እዚ ኸኒ? እንታይ እዩ ዝብል ዘሎ? ትጻረፉ እኮ ናይ ብሓቂ ስለ ዝዛረብ ስለ ዝበጽሐኩም እዩ። ኣኽሱማዊት ኢልኪ ትጻረፊ ዘለኺ ሓሳዊት ኣኽሱማዊት ዘይኮንኩሞኒ ለያቡ። ኣኽሱማዊት ትጸርፍያ ዘለኺ ንዓ ወላ ነዞም ሓሰውቲ ኢኺ ትጸርፍዮም ዘለኺ? ኣብ ዘንሕድኩም ትጻረፉ ኣለኹም። በጃ ህዝብና፣ በጃ ደኣ ፍግም በሉ። ርኹሳት፣ ንስኻትኩም እባ ደኣ ርኹሳት ጓለይ። ንስኹም እምበር ርኹሳት። በጃ ህዝብና ንስኻትኩም ፍግም በሉ። ንዒማ ክድውለልኪ፣ ኦኬ። ንስኻትኩም እምበር ፍግም በሉ ጓለይ። ኣንቱም ሓሳዳት። ሓሳድ ሰብ ፍግም ይበል ንባዕሉ። ከምዚ ከማኺ እምበር ወሪድዎ ህዝብና። ወቲ ኢንተርነት ሽግር ኣለዎ መስለኒ ብኡ እዩ። ነዒማ ኣሕመድ፣ ኦኬ። ደውልለይ እንዶ ነዒማ ባዕልኺ ኣለኒ እኮ ደዊልኪ ነርኪ ብመዓስ። ደውልለይ ባዕልኺ። ያ፣ ሃሎ? ሃሎ? ሄሎ፣ ከመይ ኣምሲኺ? ሰላም፣ ሰላም። ከመይ ኣለኹም? ደሓን ዲኹም? ደሓንና። ቁሩብ እኳ ኣስተያየት ክህብ እሞ ኣብቲ ንስኺ ትብልዮ ዘለኺ ሓሳባት። እሺ። ሓጎስ ዜሮ ዜሮ ሓጎስ ናይ ኩላና እዩ፣ ግን ፍርቂ ጉዕዞ ኢና ከይድናያ ዘለና። እቲ ፍርቂ ጉዕዞ ከዓ ከም ዝተርፈና ከም ንውድኦ ምንም ጥርጥር የብሉን። እቲ ናይ ማራቶን ፍርቂ ማራቶን ከይድና ኣለና። ያ። ስለዚ እቲ ፍርቂ ማራቶን ይተርፈና ዘሎ። እዚ ከዓ እንታይ ክብለኪ ደልየ፣ ከምቲ ዓንተ ወይ ዝበልክዮ ናይ ትግራይ መከላከያ ሰራዊት ንደሴ ምእታው እዚ መዓልትታት ዝወድኣሉ ምክንያት ስለ ዘለዎ እዩ እምበር ከምቲ እቲ ናይ ሻዕብያ ወታደር ወይ ከዓ ናይ ኣምሓራ ልዩ ሓይል ኣብ ትግራይ ኣብ ሽረን ኣብ ኣክሱም ንጹሃን ዜጋታት እንደረሸነ ተተኣቱ ነይሩ። ኣራት ኪሎ ኣይኮነን ናይ መጨረሻ ናይ ኢትዮጵያ ደንበር ከማን መጻ፣ ኣብቲ ናይ ሶማሊ ደንበር ኣብቲ ናይ ኬንያ ደንበር መበጻሕና ነርና። እወ፣ ሓቂ። ስለዚ እቶም ናይ ህግደፍ ደገፍቲ እሳቶም ሕር ይበሉ ወይ ሓመድ ይብልዑ። እወ። ግን ከምቲ ዝብለክ ዘለኹ ዓላምኦም ናቶም እቲ ክሳብ ሕጂ እቲ ዘይነቕሐ ዘሎ እቲ ህዝቢ ኢትዮጵያ ከምቲ ትብድዮ ዝነቕሐ ነው ይመስል። ኣነ በቲ ናተይ ኣረኣእያ ዝነቕሐ ይመስለንን እዩ። እቲ ኩሉ ምኽርን እቲ ኩሉ እንታሽሙን ዝመፅእ ዘሎ ካብቶም እንዳ ሻዕብያ እዩ። ተረዲእኽኒ ኣለኺ? እወ፣ ትኽክል። ስለዚ እሳቶም ሃገሮም ስለ ዘይኮነ ኣምሓራ ምስ ተጋሩ፣ ተጋሩ ምስ ኦሮሞ፣ ምስ ዝተፈላለዩ ናይ ብሄር ብሄረሰብ ተተበላልዑ ናቶም ጉዳይ ስለ ዘይኮነ፣ ክሳብ ሕጂ ከማን ተሰሚዕኽዮ ሕሞራ ሒዞምዎ ዘለዉ ካብ ፍርቁ ንላዕሊ እሳቶም እዮም። ንምንታይ? ንሱዳን ዘሸጋግረና መንገዲ ስለ ዝፈልጥዎ እዮም። ኤግዛክት። ስለዚ እንዳሃደሙ ንድሕሪት እንዳኸዱ፣ ንድሕሪት እንዳኸዱ፣ ነቲ ህዝቢ እንዳቐተልዎ፣ ንመስጊድ ይኹን ቤተክርስትያን ይኹን እንዳቃጸሉ ዝኸዱ ዘለዉ ያ። ህዝቢ ንህዝቢ ንኽበላላዕ እቲ ጦርነት፣ እቲ ውግእ እሲ ወታደር ምስ ወታደር ንኸይኸውን ህዝቢ ንህዝቢ ንክኸውን እዩ። ግን ያ። ኣብቲ ናይ ኢትዮጵያ ፖለቲካ ወይ ኣብቲ ናይ ኢትዮጵያ ኣታሽሞ ኣሰራርሓ ግን ኣይኸይድን እዩ። ንምንታይ? ንሳቶም ከምቲ ዝሓሰብዎ ስለ ዘይኮነሎም ያ። ሕጂ ከማን እዚ በብዝተፈላለየ ግዜ፣ በብዝተፈላለየ መዓልትታት ሓድሽ ሓሳባት እንዳሓዙ እዮም ዝመፁ ማለት እዩ። ስለዚ እንታይ ኢና ክንገብር ዘለና? ንዖም ክነጋልፅ ኣለና። ያ። ኩሉ ትግርኛ ተዛራቢ ማለት ትግራዋይ ማለት ኣይኮነን። ያ። ስለዚ እቲ ኣምሓራ ይኹን እቶም ካልኦት ብሄር ብሄረሰባት ትግርኛ ዝዛረብ ንዖም ትግሬ ኢሎም ስለ ዝሓስቡ እዮም። ተረዲእኽኒ ኣለኺ? ያ፣ ኤግዛክት። እወ፣ ጽቡቕ ኣላ። እዚኣ ናይዚኣ ፕሮፓጋንዳ ካብ እቲ ዝገብርዎ ነገር እኮ ኣብ ናቶም፣ ኣብቲ ናይ ኢትዮጵያ ቴሌቪዥን ይኹን ኣብቲ ናይ ኢትዮጵያ ብሮድካስት ቴሌቪዥን ይኹን እቲ ንሳቶም ዝሓሰብዎ ቀዲሞም እኳ ይዛረቡ እኮ እዮም። ንሕና ኢና ብዙሕ ግዜ ልቢ ዘይንብሎም ኮይንና እምበር እቲ ንሳቶም ዝገብርዎ ቀዲሞም ይዛረቡ እዮም። ያ። ስለዚ እቲ ኩሉ ክሳብ ሕጂ ኣብዚ ዓመት ዝተፈጸመ ግፍዒ ይኹን ኣብዚ ዓመት ዝተፈጸመ ናይ ሰብኣዊ ግፍዒ ይኹን ኣቐዲሞም ሓደ ወይ ክልተ ሰለስተ ሰሙን ኣቐዲሞም ይዛረቡሉ እዮም። ያ። እቶም ኣክቲቪስት ይኹኑ፣ እቶም ኣብ ደገ ዘለዉ ይኹኑ፣ ያ። ኣብ ውሽጢ ዓዲ ዘለዉ ይኹኑ፣ እቲ ዝገብርዎ እቲ ዝደልይዎ ብፕሮፓጋንዳ ገይሮም መጀመርያ ነቲ ሰብ ርእሱ ይሓጽብዎ። ድሕሪኡ መን ገይርዎ? ህወሓት ገይርዎ። ያ። እዚኣ ሲ ጸባዮም እያ ማለት እዩ። ያ። ግን ንሕና ክነቅሕ ዘለዎ ክሳብ ሕጂ መስዋእቲ ህዝቢ ትግራይ መስዋእቲ ከፊሉ፣ ኣቦኡን ኣዲኡን መሬቱን ስኢኑ ከማን ክሳብ ሕጂ ነቲ ህዝቢ፣ ነቲ ናይ ካልእ ናይ ህዝቢ ኢትዮጵያ ያ። ኣይጨከነሉን። ትኽክል፣ ትኽክል። ያ። እስክኒ ኣለኺ? ያ፣ ትኽክል። ስለዚ ቃልሲ ናይ ህወሓት ከዓ ናይ መጀመርያ ግዜ ኣይኮነን ማለት እዩ። ህዝቢ ተሒዝኪ ኩሉ ግዜ ሰዓሪኺ ማለት እዩ። ያ። ስለዚ እንደገና ተመሊስና ኣራት ኪሎ ንምሓዝ ወይ ከዓ ንህዝቢ ኢትዮጵያ ንምምራሕ ኣይኮነን። ያ። ድሕሪ ሕጂ ከምታ ንስኺ ዝበልክያ ኩሉ ሰላም፣ ኩሉ ሰላሙ ረኺቡ በቦትኡ ሒዙ ንሕና ትግራይና ነልምዕ፣ ንሳቶም ኢትዮጵያ ተደልዮም ኢትዮጵዮም የልምዑ፣ እቲኦም እንዳ ሻዕብያ ተደልዮም ሻዕብዮም የልምዑም፣ ግን ንሰሰላምና ግን ክንቃለስ ኣለና ክሳብ መወዳእታ። ስለዚ ፍርቂ ማራቶን ፍርቁ በፂሕና ኣለና፣ እቲ ፍርቂ ከዓ ብሰላም የብፅሓና የብፅሓና። ንክብለኪ የደልየ ማለት እዩ። ብጣዕሚ እየ ዘመስግን። ትኽክል እዩ። ምክንያቱ እንታይ ድመስለካ፣ ንሕና እቲ ቀንዲ ፀላኢና ዘሎ፣ ምክንያቱ ንሕና 27 ዓመት ዝኩሉ ወፂኡ እኳ እዩ። እቲ ምስ ኢሳት ኮይኖም ኣብ ኤርትራ ኮይኖም ዝመኸርዎ ዝነበሩ ጉንበት 7፣ እቶም ሕጂ ኣብ ኢትዮጵያ ዝነበሩ ኤርትራውያን ናብ ኤርትራ ዝኣትዉ ዘለዉ ዝሰርሑ ዝነበሩ ውሽጢ ውሽጢ ይወፅእ ኣሎ። ኩሉ እቲ ክፍኣት ይወፅእ ኣሎ ክነግረካ። ምክንያቱ እቲ ናይ ህዝቢ ትግራይን እቲ መንግስቲ ዝነበረ ኣብ ልምዓትን ኣብ ከመይ ገይሩ ሃገር ክዕቢ ምስ ርኢኻዮ ኢኻ ድማ ኢትዮጵያ ሲ ዓለም ሙሉእ መስኪሩላ እዩ። ኣበይ ነይራ ናበይ በፂሓ ሕጂ ማለት እዩ። እዚ እሳቶም ውሽጢ ውሽጢ ዝገብርዎ ዝነበሩ ግን ርኢኻዮ ኣብዛ ጦርነት እዚኣ መን ቀታላይ ከም ዝነበረ ወላ ባዕሎም ሕጂ እኮ ናይ ባዕሎም ኣክቲቪስት እውን ወፂኦም ይዛረቡ ኣለዉ። ኣምሓሩ ወፂኦም ይዛረቡ ኣለዉ፣ ኦሮሞ ወፂኦም ይዛረቡ ኣለዉ፣ ካልኦት ወፂኦም ይዛረቡ ኣለዉ። እቶም ምስ ኣብይ ኣሕመድ ተሻሪኾም ከካፍኡ ተዘይኮይኖም እኮ እቶም ካልኦት ሓቂ ይዛረቡ ኣለዉ እዮም ወፂኦም። ምክንያቱ ተሓቢኡ ዝነብር የለን። ኣብ ርእሶም ምስ በፅሐ ድማ ሰብ እኮ ኣብ ርእሱ ከይበፅሐ እኮ ይርድኦን እዩ። ኣብ ርእሱ ክበፅሖ ኣለዎ። ተረዲእካኒ? ርሑቕ ንዕኦም ዝበፅሖም ኣይመሰሎምን። እቲ ጦርነት ኣብ ትግራይ ተባሂሉ ሲ ሕጊ ክኽበረለይ ተባሂሉ ሲ ገዛ ጎረቤት እንዳተቃፀለስ ንገዝኦም ዘይቃፀል መሲልዎም። ርኢኻዮ ኣዲስ ኣበባ ውሽጢ ሕጂ ከመይ ዝኣምሰለ ህንፃ እዩ ተቃፂሉ ርኢኻዮ። ናይ ምንቲ ምንታይ ደኣ ህዝቢ ትግራይ ደኣ ንምንቲ ምንታይ ንዑ ዝፍረዶ ንበይኑ? ትቃፀል ትኾንካ ኩልኻ ብሓደ ትቃፀል፣ ክትነብር ትኾንካ ብሓደ ትነብር እምበር ናይ ምንቲ ምንታይ እዚ ህዝቢ እዚስ እንታይ ምስ ገበረ እዩ? ክፉእ ንሰብ ኣይተመነየ። ብትግራይ ባዕሉ ድማ እቲ መንግስቲ ኢሉ እዩ። ትግራይ ምስ ኩሉ ተጓራቢታ ምስ ማንም ኮንፍሊክት ኣይነበራን። ነንሕድሕዶም ግን ኣምሓራን ኦሮሞን ኮንፍሊክት ኣለዎም። ኣምሓራ ምስ ሶማል፣ ሶማል ምስ ዓፋር፣ ገለ እዚኦም ኩሎም ነንሕድሕዶም ሽግር ነይርዎም። ትግራይ ግን ምስ ኩሉ ተጋራቢቱ ግን ሓንቲ ኮንፍሊክት ይነበሮ፣ ሽግር ኣይነበሮ። ዝመፅእ ዝኾነ ዝመፅእ ትግራይ ዝኣቱ ድማ ከቢሩ እዩ ዝነብር እምበር ሓንቲ መዓልቲ ብሕማቕ ኣይተረኣየን። ረኣዮ ትግራዋይ ግን ኣብ ሙሉእ ኢትዮጵያ ሕጂ ብዚ ሰዓት እዝን ወላ ቅድሚኡ 3 ዓመት ቅድሚኡ ከማነይ ክንደይ ትግራዋይ ተሰራጭው ተባሳጭው ንብረቱ ኣፍሪሶምሉ ተሓኒቁ ቀቲሎም ኣንጠልጢሎሞ እንታይ እሞ ዘይተገበረ ዘይተገበረ የለን። ትሪኦ ኣለኻ ከም በጊዕ እንዳሓረድዎ። ግን ኤርትራውያን ዓቢ ግደ ኣለዎም ኣብዚ ናህና ጥፍኣት። ብዙሕ ሰብ ዘይርድኦ ዘሎ ቀንዲ ኣምሓራይ ጥራይ ኣይኮነን ጸላኢና፣ ቀንዲ ጸልኣት ኣብዚ ጉዳይ ዝተረኣየ ኤርትራውያን እዮም። ትንክሕት ማንም ክሕድ ኣይክእልን። ምክንያቱ ንሳቶም እዮም ምስ ኢሳያስ ምስ ኣብይ ኣሕመድ ኮይኖም ሻዕብያ ይኹን ወላ ወታደሩ ወላ ደገፍቲ ናሃቶም ትግራይን ህዝቢ ትግራይን ክጠፍእ ኣሎ ኢሎም ተዓጢቆም ካብ መጀመርታ ፕላን ክግበር ከሎ ነይሮሞ። ሕጂ እውን ኣብ ተግባር እንዳውዕልዎ እውን ኣለዎ። እንደገና ንዓና ኣትዮም ክበታቱና ፅዕሩ ዘለዉ ንሳቶም እዮም። ኣብ ኩሉ ኪድ፣ ኣብ ትዊተር ኪድ ክንደይ ሰብ በታቲኖሞ፣ ኣብ መሰንጀር ኣቲኻ ኪድ ከምኡ፣ ኣብ ክላብ ሃውስ ኣለዉ፣ ኣብ ፌስቡክ ትሪኦ ኣለኻ ዝገብሩ ዘለዉ ኣብ ኩሉ። እዚ ኩሉ ናህና ቪድዮታት እንዳተጠቀሙ ከዓ ቢዝነስ ዝገብርሉ ዘለዉ ኣብ ዩቱብ ከዓ ንሳቶም እዮም። ዝገርመካ። እወ፣ that's why ከምኡ ስለ ዝኾነ እሱ ከምኡ እቲ ዓንተወ ዝበልኩ ንሳቶም እዮም ካብ መጀመርያ ጀሚሩ እቲ ናይ ጀኖሳይድ ስእሊ ይኹን ገለ ይኹን ንምንታይ ምስለክ እሳቶም ኣብ ተንኮል ተመርኪሶም ዝዓበዩ ሰባት እዮም። እቲ ኣእምሮኦም ታሽሙ ንፁር ኣተሓሳስባ ዘይብሉ ኣእምሮ እንተኮይኑ ንምንታይ 30 ዓመት ተጎዲኦም እዮም ነይሮም። ተረዲኽላ? እሳቶም ናይ ሳይካትሪ፣ ናይ ስነ ኣእምሮ፣ ናይ ስነ ልቦና ሓኪም እዩ ዘድልዮም ክጅመር እንከሎ ማለት እዩ፣ እቲ ርእሶም ንክፀርህ ማለት እዩ። ስለዚ ብደንቢ ስለ ዝፈልጦም እየ ኣነ ኣብቲ ዘለኹ ኣከባቢ ይኹን ኣብዛ ዘለናዮ ንርእዮም ኢና። ስለዚ እንታይ ክብለኪ ደልየ፣ ንዕኦም እንታይ እዩ ብሄር ብሄረሰባት ነንሕድሕዶም ዋላ ጠፊኦም ሲ ትግራይ ሲ ትግራይ ወይ ህዝቢ ትግራይ ወይ ትግራይ ዝበሃል ክጠፍእ ኣለዎ። ህዝቢ ትግራይ እኮ ክሳብ ሕጂ ንኤርትራውያን ኣብቲ ደንበር ዝነበረ ልዕሊ ፍርቂ ሚልዮን ዝነበረ እኮ ህዝቢ ኤርትራ እኮ ሓቂፉ መሬቱ ዝሃቦ፣ ሓቂፉ እኽሊ ዝህቦ ዝነበረ እኮ ህዝቢ ትግራይ እኮ እዩ። ስለዚ ሎማዓንቲ ሪኦም ኣለኽ ተበታቲኖም ኣብ ሊብያ ስቃዮም ዝርእዩ ዘለዉ እኮ ንሳቶም እዮም። ስለዚ ዋላ ናትና ከማን እንተለዉ ግን ዋላ ውዒሉ ሓዲሩ ግን ኩሉ ግዜ ተንኮል ትሓስቢ ተኮይንክሲ ሓቢሩ እዩ ምሳኺ ዝኸይድ ማለት እዩ። ስለዚ ከም ፈትዮም ፀሊኦም ክሳብ መወዳእታ እቶም ናይ ሻዕብያ ኣድነቕቲ እዚ ግንቦት 24 መዓልቲ ናፅነት ኢሎም ዘኽብርዎ ንሕና ፈሪምና ዝሃብናዮም። ስለዚ እዚ ንሕና ፈሪምና ናዮም፣ ንሕና እንደገና ፈሪምና ክንወስዶ ኢና። እዚ ምንም ጥርጥር የብሉን ማለት እዩ። ግን እቲ ህዝቢ ኢትዮጵያ፣ እቲ ብሄር ብሄረሰብ ህዝቢ ኢትዮጵያ ዝብል ግን መን ፀላኢኡ ከም ዝኾነ ግን ቅድሚ ክፈልጥ ኣለዎ። ዋላ ተተፈለና ሲ ክፈልጥ ኣለዎ። ንምንታይ ምስ ጎረቤትኩም ሰላም ክትነብር ኣለኪ ማለት እዩ። ስማዕ እንዶ፣ ይርእይዎ እኮ ኣለዉ። ኣዲስ ኣበባ ኣትዮም እንታይ ከም ዝገብሩ ዘለዉ ይርእይዎ ኣለዉ። ሕጂ እኮ ይፈላልይዎ ኣለዉ። መዓዝ ጠፊእዎም? ሰብ እኮ ደንቆሮ ኣይኮነን ክነግረካ። መጀመርታ በቲ ፕሮፓጋንዳ ዝመፀ ክኣምኑ ይኽእሉ እዮም። ምስ ወያነ ፅልኢት ስለ ዝነበሮም ወያነ ወያነ ኢሎም፣ ግን ሕጂ ግን ቀስ እንዳበለ እኮ ይወፅእ ኣሎ እቲ ሓቂ። ከምኣ ኢሉ ተሸፊኑ ዝነብር የለን። ስለዚ ናይ ባዕሎም እቶም ፈላጣት፣ እቶም ኦሮሞ ይኹኑ፣ ሕጂ እውን ምስ በዓል TDF እኮ በይና ኣይኮነትን ዘላ። ሕጂ TDF ኦሮሞ ኣለዎም ምስኦም፣ ካልኦት ጉሩባት ኣለዎም፣ ናይ በዓል በኒሸንጉል ኣለዎም። ኩላቶም ብሓደ ኮይኖም እዮም ንፀላኢ ከጥፍእዎ ዝፅዕሩ ዘለዉ። ስለዚ ኣብቲ ተዘይፈልጥዎም እንታይ ምዃኖም፣ TDF ናይ ትግራይ መሪሕነት እንታይ ምዃኖም ተዝኾኑስ ምስኦም ብሓደ ኮይኖም ኣይምሰርሑን ነይሮም። ስለዚ እዚ ንዓና ዓቢ ጠቕሚ እዩ። ብሕልፊ ከዓ ሕማቕ ዘይምግባሮም ዓቢ ጠቕሚ እዩ። ንሕና እውን ኣይንድግፎምን። ሕማቕ ግበሩ ኣብ ማንም ህዝቢ ኢልና ንሕና ከም ተጋሩ ንሕጎሰሉን ደስ ዝብለና ነገር የብልናን። ኣይጠባይናን እዩ፣ ኣይባህልናን እዩ። ፈጣሪ ንፈርሕ ህዝቢ ኢና። ግን ነቶም ፀላእትና ግን ወዲሞም ፈሪሶም ንድሕሪት ተመሊሶም ክንሪኦም ግን በቲ ሓቂ ኣሰራርሓ ማለት እዩ ንምነ ኢና። ክኸውን እዩ ከዓ ምስ እወ፣ ከም ትብልዮ በቲ ሓዘን፣ ኣብ ሓዘን ኢና እኳ፣ ዜሮ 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 ኣብ ሓዘን ኢና ዘለና። ግን ነቲ ሓዘን ከዓ ዝሕብሶ ሓጎስ ከዓ የድሊ እዩ። ትኽክል። ግዴታ፣ ግዴታ። ምክንያቱ ሞራልካ ኩሉ ግዜ ክወድቕ የብሉን። ንሳቶም ሞራል ከውድቑ ዘይብልዎ የለውን። ነንሕድሕድና ከባእሱና ብተፈላለየ መንገዲ እዮም ዝፅዕሩ ዘለዉ፣ ግን የለን፣ ፍፁም ከምኡ ዝኸውን ነገር የለን። ትኽክል። ማንም ፀሊም ክዳን ተኸዲኑ እድመ ልክዑ ኣይነብርን። ከምቲ ዝብልዮ እግዚኣብሔር ሰብ ከም ዝፈጠሮ ክፍጠር እዩ። ሞት ከም ዘሎ ግልፂ፣ ፍጥረት ከም ዘሎ ከዓ ግልፂ እዩ። ግን ከምቲ ትብልዮ እቶም ናይ ሻዕብያ ግን፣ እቶም ሻዕብያ ከይጠፍኡ ክሳብ ሕጂ ከይጠፍኡ ሰላም ከም ዘይርኢ፣ ንሕና ሰላም ከም ዘይንረክብ፣ ኢትዮጵያ ሰላም ከም ዘይትረክብ፣ ምንም እዚ በቃ ቃልስና ኣብኡ ይኸውን ዘሎ። ኣይ ሆፕ እቲ ናይ ቴዲ፣ እቲ ናይ ትግራይ መከላከያ ሰራዊት ወይ ናይ ትግራይ ኣመራርሓ ዝኸድዎ ዘለዉ ኣካይዳ ብሓደ ወገን ቅቡል ክኸውን እዩ። ግን ከምቲ ዝበልክዮ ብሓደ ወገን ከዓ ሕጂ ከምቲ ኣብ ደገ ዘለዉ ዲያስፖራ ንሕና እዩ ጨኒቕና ዘሎ። ከመይ ጌርና ኣስተዋፅኦ ክንገብር? ኩሉ ግዜ ብኢንተርኔት ጥራሕ እንታሽሙ ምግባር እንታሽሙ ከቢድ እዩ። ነፍሲ ወከፍ ከዓ፣ ነፍሲ ወከፍ ኣብ ደገ ዘሎ ትግራዋይ መልእኽተይ ማለት እዩ። ነፍሲ ወከፍ ኣብ ደገ ዘሎ ትግራዋይ ከዓ ናይ ሕክምና ይኹን ድዩ፣ ናይ ገለ ይኹን፣ ናይ ገለ ይኹን፣ ኣብዚ ከዓ ናይ ሶሻል ናይ ገለ ዝኾኑ ነገራት ከዓ ለሚና ይኹን ድዩ፣ ገዚእና ይኹን ድዩ፣ ገለ ይኹን ድዩ፣ ክንስብስብ ኣለና ኢለ ይኣምን ማለት እዩ። ንምንታይ? ፅባሕ ሰላም ኣብ ዝኸውን ክንፅበይ የብልናን ማለት ዝተጎደ ህዝቢ ኣለና፣ ዝተጎደ ኣእምሮ ስለ ዘለና በዚ ኣብዚ ታሽሙ ተተጓይና እቲ ዘለና ዝተጎደ ኣእምሮና ክንሕክሞ ንኽእል ኢለ እየ ዝኣምን ማለት እዩ። ስለዚ እዚ ከመሓላልፍ እደሊ። እሺ፣ የቕንየለይ ወደይ፣ ብጣዕሚ ብሱል ኣተሓሳስባ መንእሰይ ኢኻ። የቕንየለይ፣ ብጣዕሚ እየ ዘመስግን። እሺ፣ ብሩኽ ምሸት። ቻው። ህዝቢ ትግራይ ነቂሑ እዩ። ከም ቀደም ከይመስለኩም ሰብ እንዳተዓሸወ ዝነብር ከምኣ ኢሉ ኣይነብርን እዩ፣ ተዓሽዩ ይነብርን እዩ። ብጣዕሚ ነቂሑ እዩ ህዝቢ ትግራይ። ኣብ ብዙሕ ቦታታት ክትሰምዖ ከለካ ብጣዕሚ እዩ ደስ ዝብለካ። በቃ ፈሊጡ እዩ፣ ፀላኢኡ ፈሊጡ እዩ፣ ፈታዊኡ ፈሊጡ እዩ። ተዓሽዩ ኣይኸይድን እዩ ዘለኣለም። እንታይ እዩ ዝብል ዘሎ ድማ እዚ? ሃሎ፣ ሃሎ። ኣሎ፣ ሰላም ዓለይኩም። ወዓለይኩም ሰላም ወራሕመቱላሂ ወበረካቱ። ኣህለን ወሳህለን። ኣማን ዶ? ኣልሓምዱሊላህ፣ ከመይ? ኣበይ እኒአኹም? ደሕና ዲኹም? ደሓን ኢና። ዓዲ ኣማን ዶ? ጽቡቅ፣ ኣልሓምዱሊላህ ሓቢብቲ። ኣጆኹም ኣጆና፣ እንኳዕ ደስ በለና፣ እንኳዕ ደስ በለኩም። የውሃና፣ የውሃና። ኣሜን፣ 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 ኣሜን። ምሉእ ታሕጓስ ይግበረልና። ረቢ የጣፈልኪ፣ ዕምርኺ ነዊሕ፣ ዓፍያኺ ካሚል ረቢ ይግበሮ። ኣሜን፣ ኣሜን። ነስሪ ረቢ ይሃብኪ ኢንሻኣላህ። ኣሜን። ነስሪ ረቢ ይሃብኪ ሓቢብቲ። ኣጆኹም ኣጆና። ሙሉእ ሓጎስ፣ ሙሉእ ብርሃን፣ ሙሉእ ደስታ ረቢ ይግበረልና። ኣሜን፣ ኣሜን። ሃገረ ትግራይ ገይርና ልባዕልና ክንቃስን መሰርሒ ኣብ ቃለ ረባ መዓንቲ ተረጃ ረቢ የስምዐና። ኣሜን፣ ኣሜን፣ ወላሂ ኣሜን፣ ኣሜን ሓቢበቲ። ኣብ ጎንኹም ኣለና ሓቢበቲ። ኣሜን፣ ኣላሁመ ኣሜን፣ ኣሜን። ኣጆኹም። እዞም ኣራዊት ኤሪትራ ሕደግዮም፣ እዞም ኣራዊት ኤሪትራ ኣውፅዮም ተኣቴኪ ብኣቶም ትጀነኒ። ነውፆም ኢና ዘለና፣ ብሎክ እዩ። ወሊ ኣይዋ፣ ኣውፅዮም፣ እረዮም፣ ሃንኩዕንቲ መዓንቶም ይፀበዩ። ርሑቕ ኣይኮነ፣ ቀረባ እዩ። ያ፣ ንሱ እዩ። ርሑቕ ኣይኮነ፣ ቀረባ እዩ። እዮም፣ እዮም። መጠረሽታ ዝስሕቕ እቲ ቀንዲ። ችግር የብሉ። ፅቡቅ ኣለኺ። الصبر الجميل፣ الصبر الجميل። ኩሉ ብዓቕሊ እዩ ትግራዋይ። እሱ እንታይ ኩሉ እዩ። መን ቃታሊና፣ ቃታሊና፣ ኣውራ፣ ኣውራ፣ ኣውራ ኣራዊት ኤሪትራ እዮም። ማንም፣ ማንም፣ ማንም የቃተለና። መንቀኛ ሃገረ ትግራይ ይሳቶም እዮም። ያ፣ ማንም የለን። እቲኣቶም እንህለው እኳ እቶም ኣምሓሩ ገሊኦም እንዳተመለሱ ተጋጊና ኢና ዝብሉ፣ ብዙሕ ነገር ዝብሉ፣ ዋላ ንዖም ክትኣምኖም ማለት ዘይኮነ፣ ግን ኣትሊስት ሰብ ወዲ ሰብ ኮይኑ ተጋግዮ ከማን ተጋግየ ክብል ከሎ ብዙሕ እዮም። ስዒዳ፣ እሳ ሰዓድዋይ፣ ኣብ ዓድና እኮ ብዙሕ እዩ ገይሮም። ሬሳ ኣርባዕተ መዓንቲ እስላሚ ክስታኒ ሓዊሶም ኣርባዕተ መዓንቲ ዓዲ ጨይኑ ኣትዮም ኣምሓሩ እኮ እዮም። እንታይ እዩ ዓዲ ጨይኑ ላበይ ከይዱ ሰብ ኢሎም የለይ በረኻ ከይዱ። ንምንታይማ ዓዲ እዙይ እኮ ነይርናዮ ኢና ኢሎም ንዑ ሬሳ ከመልዕሉ እቲ ወዲ መን እቲ ወዲ መን ኣይፍለጥ። ብጣዕሚ ጓህሪ እኒኤና። ብጣዕሚ ብጣዕሚ መዓንቶም ይፀበዩ። ጨካናት። መዓንቶም ይፀበዩ። ወላሂ እዚኣቶም ሰባት ይኾኑ። እንኳይ ሓውነትሲ ጎረበትካ ለይኹኑ ብርሑቕ። ወላሂ። ብርሑቕ ብርሑቕ ረቢ ለየለ ዶ ኮይኑ ሃገር ትግራይ ገይርካ እነ ትግራይስ ድሕሪ ኸዚ ስጓለይ ክትረብሕ ክትወልድ ክትዘምድ ክትፈሪ ይኾነና። أعوذ بالله من الشيطان። እዚኦም መዓንቶም ዝፀበዩ ሰዓት ዓፍያ ዕምሪ ረቢ ሃብቲ። ኣሜን ኣሜን ኣሜን። ካብ ሓሳድ ረቢ የድሕነና። ሓሳዳ እኮ እዩ እዚ ኩሉ ምፅዎ ዘሎ። ዝገርመኪ ሓሳዳ እዩ፣ ካልእ ወላ ሓንቲ የብሉን። እንታይ ደኣ ገይርዎም ህዝቢ ትግራይ ደኣ? ሓሳዳ እዩ እምበረ። ተጠቢና ወላሂ። እዚኣ እዛ ሕስዲ እዚኣ ብኣራዊት ኤሪትራ እዮም። ትግራይ ንሕና እንታይ ሃኒፅና ትግራይ ሃኒፆም ኢሎም በሊዖምዋ ከይዶም ተማሻጢሮም። ህዝቢ ትግራይ ስለዋህ ተኻፋፊሉ ዝበልዕ ኣጊዶም እኮ ተዛሪቦም እዮም። ኣትዮም እኮ ጊዶም እዚ ኩሉ ህዝቢ ትግራይ ዝዛረብ ኣጊዱ እኮ ተዛሪቡ እዩ። ኣትዮም እዚ ፎቅ እዚ መን ሰሪሕዎ? ትግራዋይ። ናይ መንግስቲ ድዩ ናይ ፕራይቨት? ኖ ኖ፣ ናይ ፕራይቨት። ከመይ ገይሩ ትግራዋይ ከም ትግራዋይ ቀደሙ ሰራሕተኛ፣ ቀደሙ ኣብ ዝኸዶ ፎቅ ምስ ሰርሐ፣ ቀደሙ ፋብሪካ ምስ ሰርሐ፣ ሆቴል ዝነበሮ። أعوذ بالله። ተዓሪቕና ኢልና መፂኦም እኮ ኢለካ። ኣነ እጃዛ እየ ድሓር ከይደ ተዓሪቕና መፂናስ ኩሉ ጠባኒኣ ስለ ዝለዓል ወይ በላዕቲ ነብሲ መፂኦምና ኢለ። ዋይ እንታይ ኮይኑ ንዕማይ ዋይ ብርሑቕ መሽረፈት ለመሽረፈት። ዓዲ እዚ ብዙሕ ይኾነ። ሕደጉ ሕደጉ ሕደጉ። ንሕና ኩናት የደለና፣ ባእሲ የደለና። ባዕሎም ፍሒሮም ሓቂስካ መንገዲ ሃብ። መፍተለይ ሓቅሲ ምን ምን እምበይ ኣይትበተኺ። ሓቂ ዝሓዘ መስመር መስተሒል። ረቢ ምስ በዓል ሓቂ እዩ ዝኾን። ቀልብኺ ንፁህ ተኾይኑ፣ ልብኺ ንፁህ ተኾይኑ፣ ትግራዋይ ኣብ ልምዓት፣ ትግራዋይ ዓዲ ክቕይር፣ ትግራዋይ ላቆፈረ ልምዓት ላልምዐ ላስተየ ዓቐብ ቁልቁል ላበለ ውሉዱ ላምሀረ ውሉዱ ላብ ኩናት ላብ ሳዕሊዩ ክሰድድ። እዚኦም ግን ታሸሮም ኣይትሕደጎም። ኣንሕና ደታ ቅንዕናና መስመር ኣይትሕደገና። ኣሜን ኣሜን። ረቢ ምስ በዓል ሓቂ፣ ረቢሲ ምስ በዓል ሓቂ እዩ። ኣንሕና ሓይሊ የብልና፣ ረቢ እኒኦ። ቀልብና ነዲፍ ልብና ነዲፍ ኮይኑ ግን ካብ ኩለይ ከዓ ኣብቲ ዓይኒ ህዝብና ሲ ረብል ዓለሚን ይቕላዓዮም፣ ይከሸፉ፣ ሰብ ይፍለጥ። በቃ ፈታውን ፀላኢን ረቢ የፍልጦ። ክኽሸፉ እዮም። ኣብቲ ኢንተርኔት የለ ገለ የለን። ብህንደይ ጉድ ህንደይ ጉድ ህንደይ ጉድ ህንደይ መዓት እኮ እኒኦ እዩ። ኣይ ሎሚ ዘበን ወላድ ጉደኛ እያዋ። እሱ ባዕሉ ነስሪ ረቢ ይሃበና። ባስ ነሲሮም እተዩ በሊዖም ይፅገቡ፣ ተኻዲኖም ይብቁ። ኣሜን። ጥይት ብድሕሪቶም በይ ብግንባሮም ኣይኺድ፣ ብማይዳ እምበይ ላብ ካሊእ ኣይውደቕ። ዓወት ብዓወት ረቢ የስምዐና። ኣሜን ኣሜን ዝሓፍተይ፣ ኣሜን ኣሜን ኣሜን። وإياكم وإياكم حبيبتي፣ ኣሜን። እሺ መዓረይ፣ እሺ መዓረይ፣ የቐንየለይ ንዕማ። وعليكم السلام ورحمة الله وبركاته። ሓረ حبيبتي، مع السلامة። እወ ቀሊል ነገር ኣይኮነን። ልክዕ ዓመት እዩ፣ ግን ንዓና 100 ዓመት እዩ ኮይኑ ተሰሚዑና ዘሎ። ቀሊል ቃልሲ ኣይኮነን፣ ቀሊል ሽግር ኣይኮነን። ህዝቢ ትግራይ በፂሕዎ ዘሎ ቀሊል ነገር ኣይኮነን። እቶም ከቃልሉ ዝደልዩ ዘለዉ ሕጂ እምበር ማንም ክእመን የብሉን፣ ክእመን የብሉን። ዋላ ኣምሓሩ እውን ፅቡቅ ተተዛረቡ ንእመኖም ማለት ኣይኮነን። ግን ኣትሊስት እሳቶም ወፂኦም ምስ ረኣይዎ ሕጂ እቲ ሓቂ ይዛረቡ ኣለዉ ወፂኦም። እና እቲ ጸላኢኻ ምፍላጥ ብጣዕሚ ኣገዳሲ እዩ። ምክንያቱ ሓረቶም ኣምሓሩ እንታይ ህግደፋውያን የሕዋት ሓረቶም ኣምሓሩ መስሓቓት። እንታይ ኢላ? ህግደፋውያን የሕዋት ሓረቶም ኣምሓሩ መስሓቓት። እንታይ ትብል ዘላ ኣይተረድአኒ። ያ፣ ዓላ ኩሉ ሓል እሱ እዩ እቲ ጽቡቕ፣ እቲ ጠቕሚ። ንስኺ እንታይ? ብትግራይ ሓሲብኪ መን እዩ? ናታን ኤዳዊ ረድየ። መን እዩ ስኻ ወናናይ ገይሩካ? መን እዩ ስኻ ወናናይ ገይሩካ? ሓሳዊ። ባራ፣ ውፃእ ካብዚ ኣስላን። እንታይ ናይ ሕማም ሃይማኖት ኣለኪ ዝበሃል ኣዘራርባ? ናይ ደናቁር ኣባህላ። እንታይ ሕማም ክህልወና? እስኪ ዓሻሽ ዲኹም ለባማት? ኣነ ኣይርድአንን እዩ። እንታይ ሕማም ክህልወና? ንሕና እኮ ትግራይ እኮ ዓዲ ሃይማኖት እዩ ካብ ብንግሁ። ዓዲ ክርስትና፣ ዓዲ እስልምና። እንታይ ሕማም ኣለና? ንስኻትኩም ሕማም ዘለኩም፣ ሽግር ዘለኩም እምበር፣ ነንሕድሕድኩም ክትሰማምዑ ዘይትኽእሉ፣ ነንሕድኩም ዘይትፋተዉ፣ ነንሕድሕድኩም ዘይትፋቀሩ፣ እቲ ሓደ ነቲ ሓደ ከጥፍእ ዝምነ። ንሕና ከምኡ የብልና። ንሕና ኣልሓምዱሊላህ ከምኡ የብልናን። ንሕና ሽግርና መን እዩ? ካብ ጥንቲ ጀሚሮም ኣምሓሩን ኤርትራውያንን እዮም ሽግርና። ካብ ቀደም ጀሚሩ። ከሓቲ ጠላማት እንታይ ስለ ዝኾንኩም፣ እስኻትኩም እምበር ከሓቲ ጠላማት ወደይ። ሂቡ ዲኻ ለበትኻ ዘለኻ? እስኻትኩም እምበር ወደይ ጠላማት ካብ ብንጎኹም ታሪኽ ዝምስክር እኳ እዩ። እስኻትኩም ግን ታሪኽ ትዝውሩ፣ ታሪኽ ትቕሽሹ፣ ዘይኮነ ታሪኽ ትዛረቡ። ኣነ ሕጂ ሲ ሓደ ቆልዓ በቐዳማይ ናይዛ ኣይውረድክዎን ከማነይ ጽሒፈዮ ከውርዶ ኢለሲ ይከኣሎ ገለ ዝበሃል ቆልዓ ረኣይ እሞኒ፣ ብጣዕሚ ደልየዮ ነይረ ክትሰምዕዎ። ደጊመ ክሰምዖ ማለት እዩ። እታ ቪድዮ ግን ኣልጀዚራ ተቐዳዲሞም ሕጂ እዚ ቆልዓ እዚ፣ ኣብቲኣ ቪድዮ ናይ ዝገርመኩም ሞናሊዛ ዝወፀት፣ ኣውፂኡ ብዛዕባ ደቂሳ ቆላ ኣብ ሕክምና ብዙሕ ሰብ ዝሰንበደ፣ ብጣዕሚ ከዓ ዘሰንበደ ክሰምዖ ዝግብኦ ኩሉ ትግራዋይ ናይ ዝወዲ ዘረባ። ሞናሊዛ ወተሃደራት ኤርትራ ኣትዮም ከም ዝዓመፅዋን፣ እዚ ቆልዓ እዚ ኣብ ናይ ደቃ ኣድሓነት ወሲዳትላ እያ ኢሉ ኣይረኣየኒ፣ ኣይፈልጠኒ፣ ኣይሓተተኒ፣ ኣልዕል ኣቢሉ ብዛዕባ ቪድዮ ሰሪሑ እዩ። ሓቀኛ ተዝኸውን ዳ ሓቂ ዘየፃረ ዳኣኒ ሓደ። ደሓራይ ኣብዚ ቪድዮ እዚ ከዓ እንታይ እዩ ዝብል ዘሎ? ህግደፋውያን እኮ ኤርትራውያን እዮም ኢሉ። ብጣዕሚ ኣነ ትግራዋይ ኩሉ ሰሚዕዎ ኣውሪደዮ ነይረሲ፣ ፕራይቬት ስለ ዝገበርክዎ ኣይውረድክዎን። ከውርዶ እየ ካልኣይ፣ ብፕራይቬት ስለ ዝፀንሐ፣ ንኩሉ ሰብ ኢለየስ ብፕራይቬት ተዓፅዩ ፀኒሑ ማለት እዩ። እንታይ ኢሉ ሕጂ፣ ኣብቲ ናይ ኣይበደሉን ተባሂሉ ክበሃል መታንሲ ሹም ናይቶም ወታደር ኤርትራውያን ንኸፅርይዎ ሲ ዘይገበርዎ ፃዕሪ የለን። ኣብ ኩሉ ላይፋቶም ተዘራሪቦምሉ። እዚ ንባዕሉ ዝወዲ ድምፂ እዩ። ረእይዋ ባዕላ ከምዚ ኢላ ተዛሪባ። ስለዚ ወታደር ኤርትራ እኮ ህግደፍ ይኹን ደኣ እምበር ኤርትራዊ እዩ ኢሉ። ኣብቲ ኤርትራውያን ወታደር በዲሎም ክንብሎም ከለና ንሕና ከዓ ንዓና እንታይ ይብሉና? ህግደፍ እንድዮም እሞ ይብሉና። ረእይዎ እቲ ዝዋቃዕ ዘረባ። ስለዚ ሲ ህግደፍ ዝበሃል ሃገር የለን። ህግደፍ ዝበሃል መንግስቲ ሽሙ መሕፀሪ ዳኢ እምበረይ ሻዕብያ እዩ። ጀብሃ ሻዕብያ ልታሕሪር ትግራይ ከም ዝበሃል ጀብሃ ሻዕብያ ልታሕሪር ኤርትራ ኢሎም ብሓደ ዝወፁ ማለት እዮም። ህዝባዊ ግንባር ሓርነት ኤርትራ፣ ህዝባዊ ግንባር ሓርነት ትግራይ ተባሂሉ ዝወፀ ማለት እዩ። ስለዚ እቲኦም ንትግራይ ይውክሉ፣ እቲኦም ንኤርትራ ይውክሉ። ካልእ ወላ ሓንቲ የለን። TDF ንምንታይ ንኾርዓሎም ኣለና? ንኩሉ ትግራይ ስለ ዝውክል እንዲ ግዲ። ሕጂ TDF ሕማቕ ተዝገብሩ ኩላና ኣይመሓፈርና እንዶ? መሓፈርና። ምክንያቱ ንዓና እውን ከም ተጋሩ ይውክሉና እዮም። ይትንክፈና እዩ እቲ ጉዳይ። ኣብዚ ከዓ ከምኡ እዩ። እቲ ወታደር ኤርትራዊ ከዓ ንኩሉ ኤርትራዊ ይውክሎ እዩ። ምክንያቱ ካብ ኩሉ ኤርትራ ገዛ እዩ ዝወፀ እዩ። ካብ ሰማይ ዝመፀ ኣይኮነን። ህግደፋውያን እንድዮም ከምዚ ኣብቲ ዘድለዮም ግን እዚ ንባዕሉ እዚ መንእሰይ ዕድሚኡ ረኣይዎ፣ ንእሽተይ ቆልዓ እዩ። ከም ናይ ደቅና ዕድመ እዩ ዘለዎ። እዚ ከይተረፈ፣ እዚኣቶም ከይተረፈ ዘለዎም ኣብቲ ትግራዋይ ኣረኣእያ ምንም ኣይፍለይን እዩ ካብቶም ኣረግቶት፣ ወላ ካብቶም ናይ ቀደም፣ ወላ ካብቶም ገለ ሓደ እዩ ኣረኣእይኦም። ስለዚ እቲ ትግራዋይ ልቢ ገይሩ ነንሕድሕዱ ባዕሉ ክደጋገፍ ደኣ ኣለዎ እምበር፣ ኣብ ጉሊኡ እትዩ ምስኣቶም ብዙሕ ዝበታትንዎ ዝፅዕሩ ዘለዉ ብጣዕሚ ዘሕዝነካ እዩ። ስለዚ ኣነ ነዚ ወዲ እዚ ንባዕሉ የብለይ፣ ናበይ ከም ዘለውን ኣይፈልጥን እምበር፣ ንዑ ጥያቄ መቕረብኩሉ ነይረ። እንታይ ደኣ ትማል ደኣ ታሪኽ ሓሲኻ ደኣ ብዛዕባይ ደኣ ቪድዮ ዝሰራሕኻ? ሓሰውቲ ታሪኽ፣ ሓሰውቲ ጠላማት ንስኻትኩም እምበር፣ ከዳዓት ንስኻትኩም እምበር፣ ኣንታ ኣብዚ ትጽሕፍ ዘለኻ። ንሕና ዘይኮና፣ ንሕና ደኣ ክንዲ ዝሓቐፍናኩም፣ ክንዲ ኣሕዋትና ዝበልናኩም፣ ክንዲ ናህና ዝበልናኩም እምበር ተጋሩ ጠላማት ኣይኮኑን። ንስኻትኩም ግን ኣብ ድራማኹም፣ ኣብ ደርፍኹም፣ ኣብ ኩሉ ነገር ኢኹም ብዛዕባ ትግራዋይ ብጀካ ኔጋቲቭ፣ ሓንቲ መዓልቲ ፖዚቲቭ ኣላ ኢልኩም ኣምፁለይ፣ ስደዱለይ ንዓይ ብውሽጢ ብኢንቦክስ። ኤርትራዊ ብዛዕባ ትግራዋይ ፅቡቅ ክዛረብ ዝተሰምዐ ተልዩ ዝሓለፈኒ ክህሉ ይኽእል እንድዩ፣ ስደዱለይ ኣላ ኢልኩም። ኣነ ግን ሰሚዐ ኣይፈልጥን። ደሞ ኣይክህልውን እዩ፣ ኣይክህልውን እዩ። ምናልባት ሓደ ሓደ ጥዑያት ንረቢ ፈሪሖም ዝፈልጥዎ ሓቅታት ክዛረቡ ይኽእሉ እዮም። ተዘየለ ግን እቲ ፅልኢ ኣብ ውሽጥኹም ሰሪፁ ዘሎ እሱ እዩ እቲ ፀገም ዘምፅእ ዘሎ። ግን ታሪክ ትዝውሩ፣ ታሪክ ያ። ሓደጋ ከዓ ንሶም ናይ ኢትዮጵያ ከም ዘውረድዎም ገይሮም እዮም ተዛሪቦም ነይሮም። ኣቦኣ እውን ነቲ ጉዳይ ደጊምዎ። ኣቦኣ ከዓ ኣቦኣ ኢንተርቪው ገይሩ፣ ነታ ቆልዓ ኢንተርቪው ገይሩ እሞ ኤርትራውያን ወታደር ኢሉ እዩ ተዛሪቡ። ኣቦኣ ኤርትራውያን ወታደር ኢሉ እዩ ተዛሪቡ። ስለዚ እሱ ይኮነ እቲ ሳብጀክትና፣ ግን ኣነ እንታይ እየ ከምፅኦ ደልየ፣ ንባዕሎም ደይኮነ ታሪኻት እንዳቐመጡ ነቲ ትግራዋይ ከኽፍእዎ ሽሙ እዚኣ ከዓ ሕጂ ረኺብና ኢሎም ረኢኹሞም ከመይ ኩሉ ግዜ ይሕስው ኢሎም። ንሕና ሓሶት ኣይንፈቱን፣ ሓሶት ኣይንሕሱን ኢና። ንሕና ሓንትን ሓንትን እያ። ሓስዩ ዝቃለስ ድማ ኣይዕወትን እዩ፣ ኣይዕወትን እዩ መጠረሽትኡ። ብሓቂ ቃልሲ ተተቃሊሱ እዩ ዝዕወት እምበር ኣብ ሓሶት፣ ኩሉ ግዜ ኣብ ሓሶት ተመርኮሰ ሓሶት ኮይኑ እዩ ዝተርፍ። ስለዚ ያ፣ እንታይ ብቋንቋይ ዶም ዝዛረቡ ዘለዉ? ኣነ እኳ ዝገርመኒ ሲ ዘረባኺ ግን ጓል ትግራይ ኣይትመስልን። ፅሩይ ዘረባ፣ ፅሩይ ረሳሕ ዝበሃል ቋንቋ የለን። ቀዳማይ ነገር እዚ ሓደ ካብቲ ናትኩም ድንቁርና እዩ። ኣይተሓዝለይ፣ ድንቁርና ኣለኩም። እቲ ሽግሩ እንታይ ይመስለኪ? ድንቁርና ማለት ከዓ ዘይምፍላጥ ማለት እዩ። ፍልጠት የብልኩምን። እሱ ከዓ እንታይ ማለት እዩ? ኣብ ዝኾነ ዓዲ ተፈላለየ ዲያሌክት ኣሎ፣ ተፈላለየ ኣዘራርባ ኣሎ። ኣብ ሽረ፣ ደቂ ሽረ ብምልኦም ከምዚ ናተይ ኣዘራርባ እዮም ዝዛረቡ። ማንም ሕተትዮ፣ ወዲ ሽረ ሕተትዮ፣ ደቂ ዓድዋ ሓደ ሓደ ቃላት እዩ ዝፈላለ። ደቂ ኣክሱም ሕዚ፣ ኸዚ፣ ሕይ ይብሉ። ኣነ ኣደይ ሕጂ ሕይ እያ ትብል ነይራ፣ ሕጂ ኣይትብልን ነይራ። ስለዚ እቲ ትግርኛ ትግርኛ እዩ፣ ፅሩይን ረሳሕን ዝበሃል የለን። ተፈላለየ ዓይነት ኣዘራርባ ኣሎ። ኣብ ስዊድን ሕጂ ናይ ስቶክሆልም ዝዛረብዎ ተፈላለየ እዩ። ኣብ ዮተቦሪ ዝበሃል ኣሎ፣ ስኮነ ዝበሃል ከዓ ልክዕ ከምዚ ናይ ራያ ኣዘራርባ ዓይነት ወይ ድማ ናይ መቐለ ኣዘራርባ ዓይነት ከምኡ ዝዛረቡ ስዊድን ኣለዉ። ኣብ ላዕሊ ዝዛረቡ ከዓ ካልእ ዓይነት ኣዘራርባ ኣለዎም። ግን ንሶም ማዕቢሎም ስለ ዝኾኑ ተፈላለየ ቋንቋ ኣሎ ኣዘራርባ ዳ እዮም ዝብሉ እምበር ረሳሕን ፅሩይን ቋንቋን ኣይብሉን እዮም። ትግርኛ ትግርኛ እዩ። ስለዚ ናተይ ቋንቋ ከዓኒ ናይ ትግራይ ትግርኛ እዩ፣ ኩሉ ሰብ ዝዛረበሉ እዩ፣ ኣነ ጥራይ ኣይኮንኩን። ስለዚ እዚ ኣይኮነን ንዓይ፣ ኣነ ጭው ዝበልኩ ትግራወይቲ እየ። ካብ ብንግሆይ ትግራወይቲ፣ ትግራወይቲ። ኤርትራዊት ዝብለኒ ከማነይ ጸላኢ እዩ። ክንደሻዕ ነጊረኩም እየ፣ ኣይፈቱን እየ ኤርትራዊ ዝብለኒ። ካብ ቀደመይ ማንም ኤርትራዊ ክብለኒ ኣይፈቅድን ነይረ። ምክንያቱ ኣነ ኤርትራዊት ኣይኮንኩን። ኤርትራዊት ኢኺ ዘብል ምክንያታት ከዓ ሕማቕ ኣረኣእያ ስለ ዘለዎም ኣነ ከዓ ኣይፈትዎን ነይረ፣ ኣይቀበሎን እየ። ኦኬ፣ ስለዚ እቲ ትግርኛ ትግርኛ እዩ። ረሳሕ ትግርኛ፣ ጽሩይ ትግርኛ ዝበሃል የለን፣ ቋንቋ እዩ። ዓረብኛ ንኣብነት ርኢኹሞ፣ ኣብ ደቂ ማሮኮ ዝዛረብዎ፣ ደቂ ጀዛኢር፣ ደቂ ቱኒስ ይመሳሰል ኮይኑ ብጣዕሚ ብርቱዕ እዩ ከም ዲያሌክት። ፉስሓ ዓረብ ኩሉ ኣብ ቁርኣን ዘሎ ኣብ ኒውስ ዝዛረብዎ ሓደ እዩ። ካልእ ግን ደቂ ልብናን ንበይኑ ይዛረቡ፣ ደቂ ግብፂ ንበይኑ ይዛረቡ፣ ደቂ ሱዳን ኣዘራርብኦም ይፍለ። ግን ረሳሕ ዓረብኛ፣ ጽሩይ ዓረብኛ ኣይብሉን እዮም። ስለዚ እዚ ድንቁርና እዩ በቃ። ፍልጠት ሰኣን ምህላውኩም እዩ ከምኡ ትብሉ እምበር፣ ትግርኛ ናትኩም ጌርኩም ትወስድዎ ትግርኛ ናህና እዩ እኳ። ቀንዲ ትግርኛ ናይ ትግራይ እዩ። ትግርኛ፣ ትግራይ ትግርኛ ይበሃል። ትግርኛ ቋንቋ ማለት እዩ። ንስኻትኩም እኮ ነቲ ህዝቢ ትግርኛ ኢኹም ትብልዎ። ትግርኛ ዝበሃል እኮ ብሄር የለን እዩ። ትግርኛ ህዝቢ፣ ትግርኛ ቋንቋ፣ ከምኡ ዝበሃል ነገር የለን። ትግራዋይ ቋንቋኡ ትግርኛ፣ ስዊድናዊ ቋንቋኡ ስዊድንኛ፣ ወዲ ኖርወይ ቋንቋኡ ኖርወጅኛ፣ ዴንማርክ ዓዶም ቋንቋኦም ዴንማርክ፣ ናይ ዴንማርክ ማለት እዩ፣ ዳንስክ ይበሃል። ስለዚ ኣብ ናትኩም ኣብ ናይ ኤርትራ ጥራይ እዩ ዝገርም ነገር ዘሎ። ነቲ ብሄር ትግርኛ ኢልካ ትፅውዖ፣ እቲ ብሄር ከዓ ትግርኛ ቋንቋ ክፅዋዕ ኣይክእልን እዩ። ቋንቋ ንበይኑ እዩ፣ ብሄር ንበይኑ እዩ። ሶማል ንኣብነት ሶማሊ ይዛረቡ፣ ኣምሓሩ ኣምሓርኛ ይዛረቡ። ከምኡ እዩ። ደቂ ሃረር ናይ ባዕሎም ናይ ሃረር ቋንቋ ኣለዎም፣ ጉራጌ ናይ ባዕሎም ቋንቋ ኣለዎም። ኩሉና ናቱ ብሄር ኢላ ኣብዚኣ ናይ ኤርትራ ትግርኛ ተዛረብቲ ብሄር ትግርኛ፣ ቋንቋ ትግርኛ ኣባኹም ጥራይ እዩ። ኣብዚ ዓዲ ሕጂ ሲ ትግርኛ ንኸይብሉ ከማነይ ኤሪትሪያንስካ ስፕሩክ ይብሉ ገሊኦም ሰባት። ትግርኛ ክብልዋስ ኣይደልይዋን እዮም። በቃ ናይ ኤርትራ ቋንቋ ይብልዎ። ናይ ኤርትራ ቋንቋ ክንደይ ቋንቋ ኣለዎ? መሊኡ ኣለዎ ቋንቋ። ስለዚ ኣየናይ ቋንቋ ኢልካ ክትሓቶም ኣለካ ማለት እዩ። ስለዚ እዚ እዩ እቲ ሽግሩ እምበር፣ ኣነ ጓል ትግራይ እየ። ኣፀቢቐ ከፍልጠኩም ዝደሊ ጓል ሰለኽለኻ፣ ኣቦይ ወዲ ኣኽሱም፣ ኣደይ ሽረ ዛና፣ ኣሕዋተይ ኣብ ሓምበራ ተወሊዶም፣ ኣብ ኣኽሱም ተወለዱ እውን ይህልውና እዮም። ኣነ ብሰለኽለኻ ተወሊደ፣ ዝበዝሑ ኩሎም ኣብ ትግራይ እዮም ተወሊዶም። ከማነይ ክልተ ኣሕዋትና ጥራይ እዮም ኣወዳት ኣብ ኣስመራ ተወሊዶም እምበር ኩሎም ኣብ ትግራይ ኢና ተወሊድና። የብልናን። ኣነ ከይተረፈ ኣነ ኣብ ትግራይ ተወሊደ ጓል 4 ዓመት መፅየ ማለት እዩ። ኣስመራ ባፅዕ እንዳበልና፣ 10 ዓመት ከዓ ስዑድያ ኣትየ። ዝበዝሕ ተቐመጥክዎስ ኣብ ስዑድያን ኣብ ኤሮጳን እዩ። ስዊድን እያ ዝበዝሕ ዓመታት ተቐመጥኩላ ማለት እዩ። ካልኣይቲ ዓደይ ስዊድን እያ፣ ድሕሪ ዓደይ ማለት እዩ፣ ድሕሪ ትግራይ። ገሊኦም ኤርትራዊት እያ፣ ኣብ ኤርትራ ዓቢኻ። ኣይዓበኹን ኣነ ኣብ ኤርትራ ኣይዓበኹን። ኣልሓምዱሊላ ኣይዓበኹን። እንኳዕ ኣይዓበኹ ድማ፣ እንኳዕ ኣይዓበኹ ኣብ ኤርትራ። ምክንያቱ እቶም ምሳይ ተሰዲዶም ዝፈለጥኩም ኤርትራ ከማነይ ይኣኽለኒ። ፅልኢት ኣለኪ ንኤርትራ ትብሉ ከዓ፣ ኣነ ፅልኢት የብለይን። ኣነ ዘረባኹም ስራሕኩም እዩ ዘፅልአኒ። እዚ ከዓ ካብ ስለ እወ ሰልኬ ቀጣን መዓንጣ ዓብድልሓፊዝ እወ እንዳ ዓብዲ ሸኽና ኢሉ ዘይፈልጥ ሰለኽለኻ ቤተሰበይ የለን። ጓል ዓብዲ ሸኽና እየ ዝበሃል። እንዳ ዓብዲ ሸኽና ኢና ንበሃል። ፍሉጣት ኢና ኣብኡ። ስለዚ ብዳና ከዓ እንዳ ማሕሙድ ሳልሕ ንበሃል። ክትፈልጡና ተደሊኹም ኣብ ስዊድን ደዊልኩም ከዓ ቤተሰብና እቶም ኣብዚ ዘለዉ ተጋሩ ቤተሰብና ተቃለስቲ ስለ ዝኾኑ ኣጣይቁ ሕተቱ። ማንም ኤርትራዊ ብዛ ዓዲ ዝፈልጠኒ ከዓ ኣነ ትግራወይቲ እየ፣ ፈልጥዮም። ካብ ቀደም ጀሚረ እዚ ቅድሚ ጦርነት ምጅማሩ ከይተረፈ ትግራወይቲ ምዃነ እዮም ዝፈልጡ። ዝኾነ ኮይኑ ኣነ ትግራይ ዓደይ ተዘይኸውን ነይሩ ከምዚ 24 ሰዓት ድቃስ ኣይምሰኣንኩን ነይረ። እንታይ መፂኡኒ ነዘይ ዓደይ ድቃስ ስእነሉ እንታይ ገዲሱኒ? ናይ ኣብይ ወታደር ናይ ኢሳያስ ወታደር ሓደ እዮም። ኩሎም እዮም ግፍዒ ሰሪሖም። እወ ኩሎም እዮም ግፍዒ ሰሪሖም፣ ኩሎም እዮም ግፍዒ ሰሪሖም። ስለዚስ ናይ ሓደ ንሓደ ክተቃልል ኣይትኽእልን ኢኻ። ግን እቲ ብጣዕሚ ዘሕምመካ ግን እቲ ናተይ ቀረባ ኢልካ ትሓስቦ ክጎድኣካ ከሎ እሱ እዩ ዘሕርቐካ። ኣብ ዝኾነ ነገር መሓዛ ኢልካ ዘቐመጥካዮ፣ ናተይ ኢልካ ዘቐመጥካዮ፣ ካብ ሰብኣይካ፣ ካብ ውላድካ፣ ካብ ዘመድካ፣ ካብ ገለ ክመፀካ ከሎ እቲ ሸሪ ወይ እቲ ክፍኣት፣ እቲ ትንኩልና፣ እቲ ናትካ ሕማቕ ድልየት ክትወድቕ ዝደልካ ኩሉ ሓውካ እኮ ኣይኮነን ፅቡቕ ዝምነየልካ። ወዲ ኣቦኻ ወዲ ኣዴኻ ከማን ኩሉ ኣይኮነን ፅቡቕ ዝምነየልካ። ክንደይ ዝቐንኣልካ እኳ ኣሎ እዩ። ንሕና ኩሉ ግዜ ኣነ ከልዕሎ ዝደሊ ናይ ዩስፍ ዓለይሂ ሰላም ኣልዒለልኩም ነይረ ሓደ ግዜ እውን። ዩስፍ ዓለይሂ ሰላም መጀመርታ ኣሕዋቲኦም ዓይኒ ወዲቖምሉ፣ ኣሕዋቲኦም ቀኒኦምሉ። ንምንታይ? ኣቦኡ ያዕቁብ ዓለይሂ ሰላም ዩስፍ ርእይዎ፣ እንታይ እዩ ዝበሃል፣ ሕልሚ ርእይዎ። ኣነስ ከምዚ ኢለ ሓሊመ ኢሉ ነጊርዎ ማለት እዩ። እምበኣር እዛ ሕልምኻ እዚኣ ዝረኣኻያ ንኣሕዋትካ ኣይትንገሮም። ኣሕዋቱ ደቂ ኣቦኡ እዮም። እሱን ሓደ ሓውን ኢልያስ ዝበሃል ሓውን ክልቲኦም ካብ ሓደ ኣቦን ኣደን እዮም። እቲኣቶም ከዓ ደቂ ኣቦኦም እዮም። ኣሎ እዩ፣ ዋላ ደቂ ወዲ ኣቦኻ ወዲ ኣዴኻ እውን ይቐንአልካ እዩ። ሕጂ ንሳቶም ምስ ረኣይዎ፣ እታ ሕልሚ ምስ ነገሮ ነብኡ ማለት እዩ፣ ነቢ እዩ ነይሩ። ያዕቆብ ከዓ ነቢ እዩ ነይሩ ንባዕሉ። ምስ ነገሮ እንታይ ይብሎ ማለት እዩ? እዚኣ ናትካ ርኡያ ወይ እዛ ሕልምኻ ንኣሕዋትካ ኣይትንገሮም። ኣሕዋትካ ተነጊርካዮም ሸይጣን ኣብ መንጎኹም ከይኣቱ ኣይትግበሮ፣ ኣይትንገሮም ኢሉ፣ ምሽጥር ግበሮ ኢልዎ። ሓደ ሓደ ግዜ እቲ ፅቡቕካ እውን ስቕ ኢልካ ባዕልኻ ክተጋፍሖን ክተጋውሖን ከለኻ እውን ክንደይ ሓሳድ ስለ ዘሎ ተጠንቂቕካ ተዘይኮይኑ ምሽጥርካ ንኣብነት ወይ ድማ ዝሓሰብካዮ ክትገብር፣ ጥንሲ ከይተረፈሲ ስጋብ 4 ወርሒ ዝኸውን ደቂ ኣንስትዮ ኣይትዛረባ እዩ ዝብል ብኣና እስልምና፣ ኣይትዛረብ እዩ ዝብል። ምክንያቱ ኩሉ ይኮነን ዝሕጎሰልካ ሓደ። ካልኣይ ድማ እንድሕር ጠኒሳ ተባሂሉ ተሰሚዑ እንደገና ከይድዋ፣ እንደገና ሰብ ከይድዋ ኢሉ ክዛረብ እዩ። ስለዚ ስጋብ ሓዲኡ ዝኸውን ሱቕ ኢልካ ትጸንሕ። ባዕሉ እንዳወፀ ክኸይድ ከሎ እቲ ዝሕጎሰልካ ክሕጎሰልካ እዩ፣ እቲ ዘይሕጎሰልካ ድማ ኣትሊስት ኣብቲ ሰንሰቲቭ ዝኾነ ግዜ ኣየርክበልካን። እምበር ዓይኒ እንኳን ዶ ጥንሲ ምውራድ ዋላ ስጋብ ቀብሪ እዩ ዘእትወካ። ናይ ሓሳዳ ሓሳድ ብጣዕሚ ሓያል እዩ። ስለዚ እዛ ሕልሚ እዚኣ ምስ ነገሮ ከምኡ ምስ በሎ እቶም ኣሕዋቱ ቀኒኦምሉ ማለት እዮም። ንምንታይ እዩ ኣቦናሲ ነዚ ዩሱፍ ጥራይ ዝንከባኸቡ? ንምንታይ ንዓናሲ ብዙሕ ኣይግደሰልናን ዘሎ እዚ ሰብኣይ እዚ? በቃ ከምዚ ብሕማቕ ብዛዕባ ኣቦኦም ከማን ተዛሪቦም ማለት እዩ። እንታይ ይውስኑ ማለት እዩ? እምበኣር ንሕና ንዩሱፍ ወሲድና ነጥፋእዮ፣ በቃ ንቕተሎ ይብሉ ማለት እዩ። ክቐትልዎ ወሲኖም። እዚ እንታይ እዩ? ካብ ቅንኢ ዝተለዓለ ማለት እዩ፣ ካብ ሓሳዳ ተለዓለ ይውስኑ። ድሕሪኡ እንታይ ገብሩ ማለት እዮም? ነቦኦም ይሓትዎ። ዩሱፍ ሲ ምሳና ዘይከይድ ክንፃወት፣ ቆልዑት ስለ ዝነበሩ፣ ኣናእሽተይ ስለ ዝነበሩ፣ እሳቶም ዕብይ ዝበሉ ነይሮም፣ ምሳና ክንወስዶ ከፃወት ኣብቲ ንሕና ንፃወተሉ ቦታ ይብልዎ ማለት እዩ ነቦኦም። ድሕሪኡ እንታይ ይብሎም ኣቦኦም? ኣይ ኣነስ ፈርሕ እየ፣ እንዳተፃወትኩም ሲ ኣብ ገለ ቦታ ከይትርስዕዎ እሞ ዝብኢ ከይበልዖ። በረኻ ስለ ዝወፁ፣ ኣብ በረኻ ስለ ዝፃወቱ ከምኡ ይብልዎም ማለት እዩ ኢልዎም ንዓቶም። ድሓር ኖ ኖ ደሓን ግደፈና፣ ሃበና እምበረይ ክንጥንቀቀሉ ኢና ይብልዎም ማለት እዩ። ይወስድዎ፣ ሒዞሞ ይኸዱ። ንዩሱፍ ዓለይሂ ሰላም ነቢ ማለት እዩ፣ ፕሮፌት ዮሴፍ ኣብ ኩሉ፣ ዋላ ኣብ ኩሉ ሃይማኖት እዩ ዘሎ፣ ኣብ ይሁድና ዋላ ኣብ ክርስትና ኣሎ እዩ ታሪክ ብዛዕባኡ። ይወስድዎ፣ እንታይ ይውስኑ ማለት እዮም? ክቐትልዎ፣ ንቕተሎ ኢሎም ወሲኖም ማለት እዮም። ድሕሪኡ ሓደ ካብቶም ኣሕዋቶም ልቢ ዝራህረሀ ማለት እዩ፣ ደሓን ኣይንቕተሎ፣ ምቕታል ይትረፈና እሞ ኣብዚ ዒላ ደርቢናዮ ንኸይድ ይብሎም ማለት እዩ። ካብ ንቐትሎ ኣብ ዒላ ንደርብዮ እሞ ዝሓለፈ መንገዲ ምናልባት ክረኽብዎ ይኽእሉ እዮም፣ ይሸጥዎ ዋላ ዝኾነ ይኹን ደሓን ኣይንቕተሎ ይብሎም ማለት እዩ። ድሕሪኡ ከምዚ ማይ ዝበዝሖ ዘይኮነስ ከምዚ ዝደረቐ ዒላ ኣብኡ ይእትውዎ ማለት እዩ። ረብል ዓለሚን ኣብኡ ሓታ ንዩሱፍ ዓለይሂ ሰላም ነቢ ስለ ዝኾነ ሽዑ ትሒዙ እዩ ኣብ ቁርኣን ክገልጽ ከሎ፣ እዚ ታሪክ እዚ ዝገብሩኻ ዘለዉ ንመጻኢ ክትነግሮም ኢኻ ዝብል መልእኽቲ ይወርደሉ ማለት እዩ። ዝኾነ ኮይኑ ኣጋጣሚ ማይ ክሰትዩ ኢሎም ሓለፍቲ መንገዲ ማለት እዮም፣ ቃፊላ ዝበሃሉ ሸለዉ፣ እዚኦም ገየሽቲ ካብ ዓዲ ናብ ዓዲ ዝኸዱ ክሓልፉ ማይ ከምፁ ኢሎም ምስ ከዱ እቲ ናቶም ናብቲ ዒላ ሰዲዶም እታ ማይ መስሓቢት ማለት እዩ ንእሽተይ ስለ ዝነበረ ኣብታ ናይ ማይ መምፂት ኣብኣ ተንጠልጢሉ የውፅዎ ማለት እዮም። ዋ እዚ ቆልዓ ንእሽተይ ተረኺቡ ኢሎም ተሓጒሶም እምበኣር ክንሸጦ ኢና ይብሉ ማለት እዩ። ከም ወዲ ነቢ ከመይ ኩሉ ግዜ ሱረት ዩሱፍ ብጣዕሚ ኣብ ዝኾነ ሰብ ኣብ ሽግር ዘሎ ንዓ ከነብብ ከሎ ብጣዕሚ እዩ ተስፋ ዝረክብ። ምክንያቱ ሓታ ፕሮፌት ሙሓመድ ሰለላሁ ዐለይሂ ወሰለም ኣብቲ ፅንኩር ኩነታት መካ ዓፅዮሞ፣ ከምዚ ሕጂ ህዝቢ ትግራይ ኮይንዎ ዘሎ ማለት እዩ። ሒሳር ገይሮምሉ ከይንቀሳቀስ፣ ካብኦም ከይትምርዓዉ፣ ምግቢ ከይተብፅሕሎም ኢሎም ንኩሉ ከምዚኣ ገይሮም ዓፅዮሞም ዝነበሩ። ከምኡ እንከሎ ሽዑ እያ መፅያ ወሪዳ እዚኣ ሱረት ዩሱፍ ብምልእታ፣ እታ ካፒተል ዩሱፍ ትብል ብምልእታ ወሪዳትሉ ንረሱል ሰለላሁ ዐለይሂ ወሰለም ተስፋ ክረክብ፣ ኣብ ሰዓት እዚ ብፀገም ኣለኻ፣ ዓወት ግን ክመፅእ እዩ፣ ክተሸንፍ ኢኻ፣ ክትስዕር ኢኻ ዝብል ኣብ ቁርኣን መፅዩ ማለት እዩ። ዝኾነ ኮይኑ ምስ እቶም ሓልፉ ምስ ረኸብዎ ናበይ ይሸጥዎ ማለት እዮም? ንግብፂ እዮም ዝኸዱ ነይሮም። ኣብ ግብፂ ይሽየጥ። ኣብ ግብፂ ምስ ተሸየጠ እቲ ዝገዝኦ ናበይ ይወስዶ? ናብቶም እንዳ ንጉሳት ገዛ ይወስዶ ማለት እዩ። ድሕሪኡ ኣብቲ እንዳ ንጉሳት እቲ ንጉስ፣ እቲ ሓላፊ ናይቲ ታእሽሙ ሒዝዎ ይመፅእ ነዚ ቆልዓ። ነታ ሰበይቱ እንታይ ይብላ? እምበኣር እዚ ቆልዓ እዚ ምናልባት ውላድ ክኾነና ይኽእል እዩ እሞ ንኢ ፅቡቅ ጌርካ ሓዝዮ ይብላ ማለት እዩ። ድሓር ዩሱፍ መልክዐኛ እዩ ነይሩ ዓለይሂ ሰላም። መልክዕ ናይ ዩሱፍ ፍርቂ ናይ ዓለም መልክዕ ሒዝዎ እዩ ዝበሃል። እንታይ ኣለካ ኣብዚ ስኻ ትኣቱ እሞ ንኢ ተመስገን። እንሻኣላህ ወፂኻ ኺድ ኣብዚ ሕማቕ ኣይተዛረበና። ሕጂ ሽዕኡ ኣልሓምዱሊላህ ወሪድኒ። እንታይ ዝብላዕ ነይሩኩም? ወሪድኒ። ትገርሙ ሰባት እዮም። ሰለላሁ ዐለይሂ ወሰለም። ዝኾነ ኮይኑ ከምኡ ይብላ ማለት እዩ። ነዚ ቆልዓ ፅቡቅ ጌርካ ሓዝዮ ምስ በላ፣ እዚ ቆልዓ ኣብቲ ገዛ እንዳ ንጉስ ይዓቢ ማለት እዩ። ልክዕ ከም ናይ ሙሳ ዓለይሂ ሰላም። ሙሳ ዓለይሂ ሰላም እውን እንዳ ንጉስ ይዓብዩ፣ ግን እታ ሰበይቲ ፍርዖን ዝነበረት ኣብ ናይ ሙሳ ዓለይሂ ሰላም ንሳ ከም ኣደ ኮይና ኣዕብያቶ። እዚኣ ግን ንባዕላ መንእሰይ እያ ነይራ። ዩሱፍ ዓለይሂ ሰላም መንእሰይ እዩ ነይሩ። መን ኢልካ? ናትኩም እዩ። ሰጎክዮ፣ ኦኬ፣ ሰጎክዎ መን ኣሎ? እንድዒ ኣይፈለጥኩን። ዳሕራይ ክመልሶ ክእል እየ። ኣይፈለጥኩን። ያ፣ ኣዕብያቶ፣ እንዳዕበየቶ እንዳሃለወት መንእሰይ ምስ ኮነ ባህ ኢልዋ ማለት እዩ ንዕኡ። ንሱ ግን ኣይቅበልን ኢሉ ኣብይዋ። ሕማቕ ኣብ ልዕሊኡ ክትገብር ፈቲና፣ ስጋብ እስር ቤት ዝኣቱ ኮይኑ ማለት እዩ። ኣነ ፍጹም ሓራም ኣይገብርን እየ ኢልዋ ምስኣ። ንሳ ግን ሰበይቲ ንጉስ ስለ ዝኾነት፣ ንሱ ከዓ ከም ባርያ ስለ ዝኾነ፣ ኣነ ዝበልኩኻ ግበር ኢላቶ ማለት እያ። ኣነ ዝበልኩኻ ክትገብር ኣለካ ኢላ ንስጋዊ ርክብ ሓቲታቶ ኣብይዋ ማለት እዩ። መጠረሽቱ እስር ቤት ይኣቱ። ኣብ እስር ቤት ከዓ ክንደይ ፀገም ኣሕሊፉ። እቲ ንጉስ ናይ ኣብኡ ዝነበረ ሽዑ ማለት እዩ፣ እቲ ኣብቲ ገዝኡ ዝነበረ እቲ ናይ ሽዑ ንጉስ ከዓ ሽዑ ሕልሚ ይርኢ እሞ፣ እዚ ሕልሚ እዚ ከዓ ኣብቲ እስር ቤት ዝነበሩ ቆልዑት ምስ ወፁ ይፈልጥዎ ነይሮም። ዩሱፍ ዓለይሂ ሰላም ሕልሚ ዝረኣዮ ይነግሮም፣ እንታይ ከም ዝበልዑ ይነግሮም። ብዙሕ ስለ ዝፈልጡ ዝነበሩ እምበኣር እዚ ሕልሚ እዚ ክፈትሓልና ዝኽእል ሓደ ኣሎ ኣብ እስር ቤት ዩሱፍ ዝበሃል፣ ኩሉ ግዜ ሓቀኛ እዩ፣ ንሓቂ እዩ ዝዛረብ ኢሎም ንዕኡ ይሓትዎ ማለት እዩ። ንዕኡ ከዓ ይነግሮም ማለት እዩ። እቲ ሕልሚ ነዊሕ እዩ እዚ ዛንታ። እቲ ሕልሚ እንታይ እንታይ ከም ምዃኑ ይነግሮም ማለት እዩ። ከምዚ ኢልኩም ሓደ ዓመት ድርቂ ክመፀኩም እዩ እሞ፣ ንዕኡ እቲ መግቢ፣ እቲ እንታይ እዩ ዝበሃል፣ እቲ ኣብ ናይ ሕርሻ፣ እቲ ሕርሻ ሲ ፍርቁ ኣቐምጥዎ፣ ፍርቁ ከም ዝተጠቐምሉ ኢሉ ፕላን ሂብዎም ማለት እዩ። ንመጻኢ ከምዚ ከጋጠመኩም ስለ ዝኽእል ኢሉ እቲ ሕልሚ ይፍስረሎም። ከምኡ ኸዓ ኮይኑ ኣጋጣሚ ኣንበጣ መጺዎም፣ ጥሜት መጺዎም፣ እቲ ፍርቁ ተበሊዑ ማለት እዩ፣ ፍርቁ ተጠቒሞምሉ። ሕጂ እቲ ንጉስ ምስ ሰምዐ፣ እዚ ማዕሮ ከምዚ ዓይነት ፍትሒ ዘለዎ ሰብ ኣምጹለይ፣ ኣነ ንባዕለይ ናተይ ሰራሕተኛ ክገብሮ እየ ኢሉ ካብ እስር ቤት ይወፅእ። ኣብ እስር ቤት ከዓ ንኢ ክወፅእ እንከሎ ኩለን እተን ደቂ ኣንስትዮ ሕማቕ ሓቲተንኦ ዝነበራ፣ ወላ እታ ሰበይቲ ንጉስ ሓቂ ተዛሪበን፣ ንሕና ዩሱፍ ኩሉ ግዜ ሓቀኛ እዩ፣ ኣነ ንሕማቕ ሓቲተዮ ኣብዩ፣ ኣብ ሓቂ ዝተመርከሰ ሰብ እዩ፣ ሕማቕ ኣይገብርን እየ ኢሉ ኢላ። ሽዕኡ ነፃ ከም ምዃኑ፣ ምክንያቱ ኣነ ነፃነተይ ሓቅነተይ ከየፍለጥኩም ኣይወፅን እየ ካብቲ እስር ቤት ኢሉ ማለት እዩ። ንምንታይ ተኣሲረ፣ መእሰርየይ እንታይ ከም ምዃኑ ክፍለጥ ኣለዎ ኢሉ ይኣብዮም ማለት እዩ። ድሕሪኡ እታ ሰበይቲ ንጉስ ወፂኣ ተዛሪባ ማለት እያ። ዩሱፍ ዓለይሂ ሰላም ምንም ጌጋ ኣይገበረን፣ ኣነ እየ ንሕማቕ ሓቲተዮ፣ እሱ ከዓ ኣብዩ። እተን ኩለን እተን ደቂ ኣንስትዮ ኣብታ ዓዲ ከዓ ይትርጀጋላ ነይረን። ባርያ ናሃታ ወይ ድማ ፍቕሪ ሕቕቕ ኢላ ገለ ኢለን ስለ ዝብልኣ ዝነበራ፣ ሓደ መዓልቲ ፀዊዓ ንዓኣተን ኮፍ ኣቢላ ንዩሱፍ ንዓ ውፃእ ኢላቶ ማለት እያ። ምስ ረኣዮ በቃ ኩለን ዓቢደን፣ እዚ ደኣ ሰብ ዘይኮነ መልኣኽ እምበር ሰብ ኣይኮነን ኢለን ማለት እዩ። ስለዚ ነዚ ኢኽን ከምኡ ትብላኒ ዝነበርክን ኢላ እሳ ከዓ ገሊፃትለን። ስለዚ መጠረሽትኡ እንታይ ይኸውን ማለት እዩ? ናይታ ዓዲ እቲ ንጉስ ናተይ ስራሕ ወዚር ልማልያ፣ ከምዚ ናይ ፊናንስ ሚኒስተር ኮይኑ ማለት እዩ። ናይ ኢኮኖሚ ናይታ ዓዲ ተቆፃፃሪ ናይ ግብፂ መን ኮይኑ? ዩሱፍ ዓለይሂ ሰላም። ረብል ዓለሚን ካብ መጀመርታ ኣቦኡ ከይፀገበ ወሲዶም ኣብ ዒላ እትዮሞ። እንደገና ባርያ ኮይኑ ተሸጡ፣ ወዲ ነቢ እንዳሃለዎ ማለት እዩ። እንደገና ኣብኡ ከዓ ክንደይ ፀገማት ኣሕሊፉ ምስ ደቂ ኣንስትዮ በዚ ናይ ስምዒት ጉዳይ ማለት እዩ። ንሱ ግን ረቢ ሓግዘኒ ኢሉ ንረቢ ለሚኑ፣ ፍጹም ወላ ሓንቲ ሕማቕ ከይገበረ ተዋፂእዎ ማለት እዩ። ስጋብ መጠረሽታ፣ መጠረሽትኡ ብስልጣን ከዓ በፂሑ ማለት እዩ። ኣብ ስልጣን ምስ በፀሐ እቶም ኣሕዋቱ፣ እቶም ቀደም ሕማቕ ዝፈደይዎ፣ ዓዶም፣ ኣብቲ ዓዶም ኣብ ሃገረሰብ እንዲዮም ነይሮም፣ ኣብ ግብፂ ከተማ እዩ ነይሩ። ቀደም እኽሊ ክሽምቱ ወይ ድማ ንሳቶም እቲ ናሃቶም ሒዞም ይመፁ ይቀያየሩ እዮም ነይሮም፣ ከምቲ ቀደም ዝነበረ ማለት እዩ። ሒዞም መፂኦም ማለት እዮም። ስለዚ እዚ ዩሱፍ ዓለይሂ ሰላም እዚኣቶም ኣሕዋቱ ምዃኑ ፈሊጥዎም፣ ንሳቶም ግን ኣይፈለጥዎን። እንታይ ሓሲቦሞ? ጋና ብቆልዑ ከለዉ ዝደርበይዎስ እንደገና ኣብ እንዳ ንጉስ ከዓ እሞ ሓላፊ ከዓ ፊናንስ ሚኒስተር ክኸውን ወይ ድማ ናይ ኢኮኖሚ ተቆፃፀሪ ክኸውን ኢሎም ፈፂሞም ኣይተፀበይዎን። ዝኾነ ኮይኑ ከምኡ ምስ ረኣይዎ ገሪምዎም ኣይፈለጥዎን። ንሱ ግን ፈሊጥዎም። እንታይ ይብሎም ማለት እዩ? ኣብቲ ናሃቶም ኣቑሑት፣ እቲ ናይ እንዳ ከምዚ ስተምፕል ትገብሮ ወይ ድማ ሳዕ ልመሊክ ይበሃል። እቲ መዐቀኒ ናይ ንጉስ ምዃኑ፣ ናይ እንዳ ንጉስ ምዃኑ ይፍለጥ እዩ። ኣብቲ ቁሑት ናሃቶም እትይዎ ማለት እዩ። ድሕሪኡ ከምዚ ኢሉ ናይ ንጉስ፣ ናይዚ መራሒና ኣቕሓ ጠፊኡና ኢሎም። ሕጂ እሶም ከዓ ሰንቢዶም፣ ንሕና ክንሰርቕ ኣይኮናን መፂና፣ ኣቕሓ ክንገዝእ ኢና መፂና፣ ክንነግድ ኢና መፂና ኢሎም። እምበኣር ተፈተሹ ተባሂሎም፣ ናይ ኩሎም ተፈቲሹ፣ ድሓር መጠረሽታ ኣብቲ ናሃቶም ተረኺቡ ማለት እዩ። መጠረሽቱ እንታይ ይብሎም እምበኣር፣ ሓውኩም ዘለኩም ንእሽተይ ሓውኩም ኣምፁለይ ይብሎም። ንሕናስ ከመይ ጌርና ሓውና ክነምፀልካ? ኣቦና ሕራይ የብለናን። እንታይ ደኣ ሽዑ ይብሉ እምበረይ፣ ረእይዎም ርጉማት ምዃኖም። ንሕና ሰረቕቲ ይኮናን፣ ግን ሓደ ሓውና ነይሩ ሰራቂ ኢሎሞ። ሓውና ነይሩና ሰራቂ እምበር ንሕና ሰረቕቲ ይኮናን ኢሎም ንዩሱፍ ዓለይሂ ሰላም ማለት እዩ። ወሱ ንባዕሉ እውን ነህለ ምስኣቶም። እቲ ፕሮፓጋንዳ፣ እቲ ክፉእ ምውፃእ፣ እቲ ጸላኢኻ ኩሉ ግዜ ከምኡ እዩ። እንድሕር ጸሊኡካ ከምኡ እዩ። ሓንቲ ጽቡቕ ኣይዛረብን እዩ ብዛዕባኻ። ሓው ነይሩና ሰራቂ እምበር ንሕና ሰረቕቲ ይኮናን ኢሎም ማለት እዩ። ድሕሪኡ መጠረሽትኡ፣ ሕጂ ዝኾነ ኮይኑ ኣምፁለይ እቲ ሓውኹም ከምቲ ሕጃ ማለት እዩ። ንስኻትኩም ብጌጋ ዝገበርኩም ተባሂሉ ከይዶም ነቦኦም እንደገና ይልምንዎ። ኣቦኡ ድማ በቃ ብሓዘን ናይ ዩሱፍ ዓለይሂ ሰላም ዓዊሩ እዩ። ዓይኑ ኣይርእን። በኺዩ ሓዚኑ በቃ፣ ከይጸገበ ወዱ እሞ ኣበይ ከም ዝኣተወ ዘይፈልጥ ወላዲ ስለ ዝኾነ፣ ابيضت عيناه ኢሉ ቁርኣን፣ በቃ ዓይኑ ዓዊሩ ማለት እዩ። እንደገና መፂኦም ሓቲቶሞ፣ እኒ ሓውናሲ ክንወስዶ ከምዚ ኢልና ክንገዝእ ከድና፣ ኣቢልና ተዘይምፅኹም ኢለ። ሕጂ ከዓ እንደገና እዚ ክተጥፍእዎ ኢሉ፣ ኣላሁ ሙስተዓን ኢሉ። ድሓር በቃ ኣነ ወላ ሓንቲ ዝገብሮ የብለይን፣ ግን ረብል ዓለሚን ምናልባት ክልቲኦም ብሓደ ይመልሰለይ ይኸውን ኢሉ ወሲዶሞ ነቲ ሓዉ፣ ከይዶም ኣረኪቦሞ ነቲ ሓዉ ነጊርዎ ማለት እዩ። ኣነ ሓውኻ እየ ከምዚ ይበሃል ኢሉ ንዑ ሒዝዎ። ድሕሪኡ መጠረሽትኡ ፈሊጦሞ ማለት እዮም። እንዳተዛረቡ እንከለዉ፣ እስኻስ ዩሱፍ ኢኻ ኢሎሞ። ኣንተ ዩሱፍ ኢሎሞ። እወ ኣነ ዩሱፍ እየ ኢልዎ። ሓታ ኣብዚኣ ከይተረፈሲ ንዓኻ ረብል ዓለሚን መሪፁ ካባና ንላዕሊ፣ ንስኻ ካባና ንላዕሊ ተሓይሽ ኮንካ ኢሎሞ። ሓሳዳት እንዲዮም ካብ መጀመርትኡ ሓሲዶሞ። ሕጂ እውን ኣብዚ ከምዚ ኩነታት ከማኒ በርዶ ሓሲዶሞ። እምበኣር እንታይ ይብሎም ማለት እዩ? እዚ ናተይ ክዳን ሒዝኩም ኪዱ እሞ መጀመርታ እቲ ምስ እተውዎ ነቦኦም ተመሊሶም እንታይ ድዮም ኢሎሞም ነይሩ? ረሲዐ ዘይነገርኩኹም። ዝብኢ በሊዕዎ ኢልዎም። ዝብኢ በሊዕዎ ኢሎም እዮም ነቦኦም ነጊሮሞ። ኣቦኦም ከዓ ኣይኣመኖምን። ያዕኒ ወሪድዎ ዝብኢ፣ ምክንያቱ ደም ለጢፎም እቲ ክዳኑሲ ከይተቃዳደደ ኣምፂኦምሉ። ሕጂ ዝብኢ ደኣ ንኢ ክዳን ከይቀደደ ደኣ ከመይ ገይሩ ክበልዕ ይኽእል? እስኻትኩም ንዝብኢ እውን ትዘልምዎ ኢኹም ዘለኹም። ዝብኢ ናይ ዩሱፍ በሪእ ማለት ነፃ ከም ምዃኑ ኩሉ ግዜ ኣብ ቁርኣን ዝዝከር ዝብኢ በሊዕዎ ተባሂሉ። ወሪድዎ ዝብኢ ኣይበልዖን። ንሳቶም ሓሰውቲ ምዃኖም ማለት እዮም። ድሕሪኡ እንታይ ይብሎም ማለት እዩ? እዚ ክዳነይ ዝሃብዎ ነቦይ፣ ሒዝኩሞም ምፁ ኢኹም ናብዚ ይብሎም ማለት እዩ። ከይዶም ኣብ ማዕዶ እንዳመፁ እንከለዉ ኣቦኦም እንታይ ይብል ማለት እዩ? እንድዒ ገለ ነገር ጨና፣ ፅቡቕ ጨና ናይ ደቀይ ይስምዓኒ ኣሎ ይብሎም ማለት እዩ። እቶም ኣብኡ ዝነበሩ ከምኣ ኢልካ ኣይትፈግድን ኢኻ፣ ሕጂ እውን ተስፋ ናይ ደቅኻ ከይቆረፅካ ገለ ይብልዎም። ኣይ ኣይቆርፅን እየ ተስፋ ይብሎም ማለት እዩ። መጠረሽትኡ መፂኦም እቲ ክዳን ናሃቱ ናይ ዩሱፍ ዓለይሂ ሰላም ምስ ሃብዎ ማለት እዩ። ርኢኹም ሳይኮሎጂ ንባዕሉ ዓቢ ግደ ዝፃወት ማለት እዩ። ዓይኑ ረብል ዓለሚን ከፊትሉ፣ ከምዚ ኢሎም፣ ደቅኻ ክልቲኦም ኣብዚ ቦታ ኣለዉ ኢሎም፣ ሒዞሞም ከይዶም። ሕፅር ዝበለ እየ ዝነግረኩም ዘለኹ እምበር ነዊሕ ታሪክ። ናብ ግብፂ ናብ ከተማ ማለት እዩ ሒዞሞ ከይዶም። ድሕሪኡ እንታይ ይብሎም ማለት እዩ ዩሱፍ ዓለይሂ ሰላም? ኣብ ክትኣትዉ ከለኹም ናብ ግብፂ ኢልዎም። ብዙሓት እንድዮም፣ ዓሰርተ ክንደይ ገለ ኣሕዋት እዮም ነይሮም። ክትበዝሕ ከለኻ፣ ኩሉ ሰብ እዩ ዓይኒ ዘውድቐልካ። ብዙሓት ስለ ዝኾኑ እንታይ ኢልዎም? ብሓደ ከተማ ይትእቱ፣ ብሓደ ማዕፆ ይትእተው ኢልዎም። ተባታተነ፣ ብተፈላለየ ቦታ ማዕፆታት እተው፣ ብሓንሳብ ኮንኩም ኣይትእተው ኢልዎም ማለት እዩ። ምክንያቱ ዓይኒ ናስ ከይኮነኩም፣ ሰብ ዓይኒ ከየውድቐልኩም ኢልዎም። መጠረሽትኡ ኣቦኦምን ኣዲኦምን ሒዞሞ። ሕጂ እታ ሕልሚ ዝረኣያ እንታይ እዩ ነይሩ? ኮኸብን ወርሕን ሲ 11 ከዋኽብቲ ከዓ እንዳሰገዳለ ይርእዮም ኣብቲ ሕልሚ ማለት እዩ። ሕጂ እቶም ፀሓይን ወርሕን እቶም ኣቦን ኣደን እዮም። እቶም 11 ከዋኽብ ከዓ እቶም ኣሕዋት እዮም። ኣትዮም ግብፂ ማለት እዮም። ይቕሬታ ሓቲቶሞ ደሓነ ኢልዎም፣ ዓፉ ይቕረ ኢልዎም ከዓ ዩሱፍ ዓለይሂ ሰላም። በዲልኩም ይኹን ግን ይቕረ ኢልዎም ማለት እዮም። ከምኡ ኢሎም ኣትዮም። ስለዚ ሲ እቲ ሓሳዳ እየ ክብለኩም ደልየ ኣብ ናይ ዩሱፍ ዓለይሂ ሰላም ዝገልፅ ብጣዕሚ ኣብ ናይ ፋሚሊ ሽግር ይኹን፣ ኣብ ናይ ሃገር ደረጃታት ንሪኦ ዘለና እዚ፣ ሓደ ካብቲ ዓቢ ኩላህና ክንጥንቀቀሉ ዘለና ክንሰርሐሉ ዘለና እዩ። ምክንያቱ እቲ ቅንኢ ዝበሃል ንብዙሕ ነገር ዘፍርስን፣ ወላ ኣደም ዓለይሂ ሰላም ምስ ተፈጠረ፣ ሸይጣን ንምንታይ ሸይጣን ኮይኑ? ረቢ ካብቲ ራሕማ ናይ ረቢ ወፂኡ ብቕንኣቱ እዩ። ንምንታይ ሲ እዚ ሓድሽ ተፈጥሮ መፂኡ ንዓይ ዝበልፀኒ? ኣነ ካብ ሓዊ ተፈጢረ፣ እሱ ከዓ ካብ ጭቃ ተፈጢሩ። እሱ እዩ በቃ ስገደሉ ተባሂሉ፣ ናይ ምስጋድ ከም ናይ ንረቢ ንሰግዶ ዘይኮነ ሰላምታ ተሕየት ስጁድ ዝበሃል፣ ኩሎም መላኢካ ሰጊዶምሉ፣ ሸይጣን ጥራይ ኣብዩ። ኣነ ይሰግደሉን እየ ነዚ እዩ፣ ነዚ ሰብ እዚ ኣነ ክሰግደሉ ፍጹም ኣይኣቢ ማለት እዩ። ድሕሪኡ ረብል ዓለሚን ከዓ ካብቲ ራሕማ ናሃቱ ኣውፂእዎ፣ ሰጊግዎ። ሸይጣን ረጂም ተባሂሉ ንዕኡ ሸይጣና። ሸይጣን ማለት ትርጉም እንታይ ማለት እዩ? ሓደ ሰብ ካብ መጠን ንላዕሊ ዝቆልዓን ሸይጣን ማለት እኮ ውዕይ ሕማቕ ነገር ክገብር ከሎ ሸይጡን ይበሃል። ናይ ሸይጣን ስራሕ ተባሂሉ ይመጽእ ማለት። ስለዚ ሸይጣን መባኣሲ፣ ሸይጣን መጣቆሲ፣ ሸይጣን ንሕማቕ ይመርሓካ፣ ሸይጣን ኣብ መንጎ ፍቑራት ኣትዩ ዘፈላሊ፣ ካብ ኩሉ ካብ ሓሳዳን ካብ ገለን ስለ ዝመፀ፣ ነዚ ኩሉ ግዜ ክንፈልጥ ኣለና። ንሕና ከዓ ከም ህዝቢ ትግራይ ከዓ ፈታዊናን ፀላኢናን ፈሊጥና ክንከይድ ኢና ንብል ዘለና እምበር ምስ ማንም ንፅላእ ማለት ኣይኮነን። ايش اللي ما يناسب؟ ايش اللي ما يناسب؟ ليش ما يناسب إن شاء الله؟ ليش؟ ليش؟ القرآن جاء لكل الناس. ها؟ ንኩሉ ሰብ መፂ ቁርኣን ክንመሃረሉ እዩ መፂ እኳ ቁርኣን። ትምህርቲ ዝኾነ ሰብ ክወስደሉ ካብ ቁርኣን ተደልዩ ክወስድ ይኽእል እዩ። وما أرسلناك إلا رحمة للعالمين ኢሉ ረብል ዓለሚን። እንታይ ማለት ከ ኢኻ? ምስኡ ዘይኸይድ ምክንያትስ እንታይ ኣሎ? ንሕና ሰብ ደይኮናን ኢና። ولا إيش رأيك ንስኻ? ሰብ ኣይኮነን ህዝቢ ትግራይ? بالنسبة لك ሰብ ኣይኮነን? ወላ እንታይ ኢኻ ትሪኦ? ከመይ ኢኻ ትሪኦ? ያ፣ ስለዚ ዓላ ኩለ ሓል፣ እዚኣ ክብለኩም ደልየ ይኣኽለና ንሎም መዓንቲ። ኣብሽሩ፣ እቲ ቃልሲ ኣይወደአን። ሰዓት ጸኒሕና ጽቡቕ እዩ። ቁርኣን ክንመሃረሉ ንኩሉ ሰብ እዩ እምበር፣ ትግራይ ጸላኢ እምበር ፈታዊ ኣለኩም ድዩ? እወ፣ ጸላእትና ንስኻትኩም ኢኹም ወኒ እምበር ካልእ እንታይ ጌርና ዝጸልአና? ኦኬ፣ ቢዛት ክእትወካ። ጀና ተበሸርት፣ እኛ ተበሸሩ። ኣሎ ኡስታዝ ሰዓድ። ኣሎ፣ ሰላም፣ ሰላም። ኣብ ትግራይ ሰላም፣ ሰላም፣ ከመይ ኣለኺ? ከመይ፣ ደሓን ዶ? ጽናሕ እሞ ኣለና፣ ሓንሳእ ኣለና። መስጊድ የለ ምሽ? ጽናሕ እሞ፣ ኣነሲ እቲ እስልምና ብምልኡስ መስጊድ ጥራይ ዝመስሎም ኣነ ኣይርድአንን እዩ። መስጊድ እኮ ንመስገዲ ዳ እምበር ካልእ ወላ ሓንቲ ትርጉም የብሉን። እንታይ ኮይኑ ዘየለ? ኣብ ሙሉእ ትግራይ ኣሎ። መስጊድ ከኣ መስጊድ ቀንዲ ልብኻ ይጽረ እምበር መስጊድ ናይ ዝሰገድካ ኣይኮነን። መስጊድ ከድካ ናይ ዝሰገድካ ኣይኮነን። መስጊድ ከኣ ኣብ ኩሉ ብምሉእ ትግራይ ኣሎ። ሓኻ ከኣ ዝምልከተካ ኣይኮነን፣ ናይ ባዕልኻ ጉዳይ ግበር። እሺ፣ ተዛረብ። ኡስታዝ፣ ኣርእስትኹም ብዛዕባ እንታይ እዩ ዘሎ? ሶሪ፣ ድሒረ شعب ኣትየ። تجراي شعب محترم ومقدر، لا تخلط الحبل بالنابل. لا أقصد، فهمتني المشكلة. ሓንሳእ ይትለይ፣ ቤዚት። ኣርእስትና ዶ ብዛዕባ TDF? TDF ዝገብሮ ዘሎ ዓወታት፣ ኣብ ደሴ ኣትዩ፣ ጽቡቕ ታሽሙ ገይሩ ዘሎ ብዛዕባ ኢና ንዛረብ ዘለና ሎማዓንቲ። ምስቲ ታሕጓስ፣ እቲ ቃልሲ እውን ከይንርስዕ ኢና ንብል ዘለና። ያ። ያ፣ እወ፣ ብትኽክል፣ TDF ጽቡቕ ዝኾነ ኣከያይዳ እዩ ዝኸድ ዘሎ፣ ዲስፕሊን ዘለዎ። ሎማዓንቲ ዘሐጉስ ነገር፣ ደሴን ኮምቦልቻን ኣትዮም ኣለዉ። ያ። ያው ብጣዕሚ ደስ በሃሊ እዩ። ኣብቲ ሜዳ ጽቡቕ ዓወታት ይሕፈስ ኣሎ። ያ፣ ኣነ ከምዛ ዝበልካዮ እንታይ ኢለ ሓንሳእ ክገልጸልካ፣ እዚ ጅግንነት ውትድርና ገይሮሞ ዘለዉ ንሓደ ሰብ ሕማቕ ከይበደሉ፣ ንሓደ ሰብ ከየጥፍኡ፣ ስጋብ ሕጂ ተጠንቂቖም። ንሕና እምበሺ ክንሪኦም ከለና ትዕግስቲ ስኢንና፣ ግን ንሳቶም ከምዚ ገይሮም፣ ምውፅኦም ብጣዕሚ ዝሕጉስ እዩ። ምክንያቱ ኩሉ ዓለም ሙሉእ ብሳተሊት እንታይ ከም ዝግበር ስለ ዝረኣይ ዘሎ ዝሕባእ ነገር የለን እየ ኢለ። ቀፅል ሕጂ። ያ፣ ትኽክል እዩ። ትኽክል ገሊፅክዮ ዘለኺ። TDF ማለት ወይ ከዓ ትግራይ ዲፌንስ ፎርስ ማለት ናይ ትግራይ ሓይልታት ምክልኻል ማለት እቲ ካብ ዓለም ተወዳዳሪ ዘይብሉ ፖለቲካውን ወታደራውን ሳይንስ ዝሓዙ ኣፍልጦን ዘለዎም ሰራዊት ኣዘዝቲ እዮም ዘለውና። ካብኡ ከዓ በቲ ዲስፕሊን ዝተቐርፁ ወታደራት እዮም ዘለውና፣ መከላከያ እዮም ዘለውና። ስለዚ እቲ ሓደ ሓደ ግን ክህልወና ይኽእል ፀገማት ኣብ ናይ ፖለቲክስ ካሊእ ግን ብጣዕሚ ኣብ ፅቡቅ ዝኾነ ኣከያይዳ እዮም ዘለዉ። ንፀላእትና ግን ቦታ ዘይምሃብ፣ ነቶም ህዝብና ዝሓረዱ፣ እቶም ሕንፍሽፍሽ ዝፈጥሩልና፣ ክማረኹ ከለዉ ለመፅመፅ ዝብሉ፣ ተገዲድና ኢና ዝብሉ ዘለዉ ግና ከፀግዕዎም ኣለዎም፣ ናይ ኢዶም ክህብዎም ኣለዎም ኢና ንብል ንሕና ከም ህዝቢ ማለት እዩ። ጠቕላላ ኣብ ሰራዊትና ፅቡቅ ኣከያይዳ ኣሎ። ኣብ ናትና ፖለቲካ ግን ብልሽውነት ከይህሉ ክጥንቀቁ ኣለዎም። በቃ ሚዛኑ ዝሰሓተ ዲፕሎማሲ ዝበሃል ሚዛኑ ካብ ሚዛኑ ዝሰሓተ ኣከያይዳ ክተርፍ ኣለዎ። ብፍላይ ምስዞም ናይ ኤርትራውያን ካብ ማንም ላዕሊ ንዓና ኤርትራውያን ስለ ዝኾኑ ደመኛታትና ነዚኦም ክእገዱልናን ክውገዱልናን ኣለዎም፣ ካብ ዓድና ክርሕቁልና ኣለዎም እምበር ኣብ ናይ TDF ዝገብሮ ዘሎ ፅቡቅ እዩ። ብጣዕሚ ዘሐጉስ እዩ። ብጣዕሚ። ብጣዕሚ ዘሐጉስ ኣከያይዳ እዮም ዝኸዱ ዘለዉ። ይበል ዘብል እዩ። ካብኡ ከዓ ሚስጥር ምዕቃብ እውን ኣድላይ እዩ፣ ክዕቅቡ ኣለዎም። ስቕ ኢሎም ሚስጥር ንፀላኢ ምዝርጋፍ ክተርፍ ኣለዎ። ኣብቲ ዝኸድዎ ዘለዉ ግና ብጣዕሚ ዘሐብን እዩ። ያ፣ ናይ ብሓቂ። እና ኡስታዝ እውን ብጣዕሚ ፅቡቅ ገሊፅክዮ፣ ፅቡቅ እዩ ከምዚ ጌርኪ መዛተይ ምቕራብኪ። ንፍዕቲ ኣንበሳ። ኣብዞም ናይ ፀላእትና ግን ጠንኪርኪ ብዙሓት ኣምሂርኪ ኣለኺ፣ ብዙሕ ተኸታሊ ኣለኪ፣ ብዙሕ ሓቃ እያ ዝብል ኡስታዝ ሰዓድ ትኽክል ፀላእትና ተምህረልና ኣላ ዝብል መንእሰይ ኣሎ። ስለዚ በርቲዕኺ ክትቅፅልዮ ኣለኪ። ንዞም ናትና ቃልሲ ደገፍቲ መሲሎም ሕንፍሽፍሽ ዝፈጥሩልና ዘለዉ ጎረቤትና ኢዶም ንክስሕቡልና ክንገብር ኣለና። እወ፣ እንታይ ይመስለካ፣ እቲ ሓቂ ስለተቃልዐ እቲ ቀንዲ ዘዕገርግሮም ዘሎ ህዝቢ ትግራይ በቃ ሓቅነቶም ፈሊጡ መንገዱ ፈሊጡ ስለ ዝኸይድ ዘሎ ኣይደልይዎም። በቃ ኩሉ ግዜ ሲ ብዓይኑ ብዕሙቱ በቃ ስቕ ኢሉ የዋህ ከምዚ ተቐተልዎ ሕራይ፣ ገንዘብ ተሃብዎ ሕራይ፣ ከምኡታት እዮም ዝፅበዩ ዘለዉ። እዚ ከዓ ይኣክል። እቶም ወለድና ቅድሚ ሕጂ ዝነበሩ ትለዋህነቶም ኣብ ዘይቦትኡ እንታይ ይብሉ መስለካ፣ ዓረብ ክምስሉ ከለዉ እንድሕር إذا أكرمت الكريم ملكته ይብሉ። ንከሪም ዝኾነ ንጥዑይ ዝኾነ እንድሕር ፅቡቅ ጌርካሉ ንዘለኣለም ኢኻ ሓው ትኸስቦ፣ መሓዛ ትኸስቦ። وإذا أكرمت اللئيم تمرد፣ ንዘይኸውን ፅቡቅ ተጌርካሉ ግን እንደገና ንሱ ንዓኻ ፀላኢኻ እዩ ዝኸውን። እዚ እኮ ኣብ ዓለም ቋንቋ ዘሎ እዩ፣ ተረዲእካ? ኣብ ኩሉ ዘሎ እዩ፣ ክመሃሮ ዝግባእ እዩ። ኣብ ዘይኮነ ቦታ ንስኻ ቅዱስ ክትከውን ትፍፅዕር እንድሕር ኮንካ መጉዲእኻ እዩ፣ ንዓኻ ንህዝብኻ መጉዲእኻ እዩ። ስለዚ ቦታኻ ምፍላጥ፣ ንምንታይ ኢኻ ኣነ ንዓይ ብሕማቕ እንዳተዛረበ ብዛዕባይ እንደገና ሓወይ ኢለ ክሓቕፎ እንታይ ስለ ዝኾነ እዩ? እንታይ ስለ ዝኾነ? እንታይ ዝሕቁፍ ኣለኒ? ሓወይ ናተይ ሓወይ ኣለኒ፣ ናይ ባዕለይ ሓወይ ተወዲኡ። ካልእ ህዝቢ ድማ ኣኽቢሩኒ ዝኸይድ ከዓ ኣኽቢረዮ ዝኸይድ ህዝቢ ከዓ መሊኡ ብዓለም ኣሎ። ንሕና ግን ባዕልና ኣብቲ ትግራዋይ እዩ ዘሎ እቲ ጌጋ። እቲ ትግራዋይ ተተቐይሩ ግን ሓደ መዓልቲ ከም ዝቕየር እቲ ፀላኢኻ እውን ኣነ ርግፀኛ እየ። ያ፣ ብትኽክል ፅቡቅ ኣለኺ። ኣብ ትግራዋይ ውሑድ እዩ ዘሎ። እቶም ቀንዲ ግን ንዓና መሲሎም ዝኣትዉ ኣለዉ ኤርትራውያን። ንዓና መሲሎም ናትና ክዳን ናትና ልብሲ ለቢሶም ናትና ባንዴራ ገይሮም ዝኣትዉ ፀላእቲ ኣለዉ። ሕዚ ብሃይማኖት ክፈላልዩና ዝሓስቡ፣ ብናይ ሃይማኖት ዝፃረፍ ትግራዋይ የለን። ጠቕላላ ካብ ምሁራትና ክስካብ ዘይተምሃረ፣ ካብ መራሕቲ መንግስቲ ክስካብ ጀነራላት ዘለዉ፣ ክስካብ ታራ ወታደር ብዛዕባ ሃይማኖት ኣይዛረብን እዩ። እዞም ብዛዕባ ሃይማኖት ዝፃረፉ ዘለዉ ኩሎም ኤርትራውያን እዮም። ምክንያቱ ናይ ኣይደንቲቲ ክራይሲስ ዘለዎም፣ ፅግዕተኛ ኣተሓሳስባ ዘለዎም ስለ ዝኾኑ፣ ከመይ ጌርና ንተጋሩ ንዘርጎም፣ ከመይ ጌርና ነውድቆም፣ ንዓና ዕንቅፋት ዝኾኑና ዘለዉ ኣብ ምብራቕ ኣፍሪካ ጎብለል ከይንኸውን፣ ሰሪቕና ዘሪፍና ንኸይንበልዕ ዝኽልክሉና ዘለዉ ተጋሩ ስለ ዝኾኑ፣ ከመይ ጌርና ነዳኽሞም ካብ ዝብል ፈተውቲ መሲሎም ብሃይማኖት ክኸፋፍሉና፣ ንሕና እዚ ሲ ኣብ ሃይማኖት ኣትዮም ዝገርም ሲ እቲ ኤርትራዊ ሲ እንተስላማይ ትግራዋይ ንስኻ ትግራዋይ ኣይኮንካን ይብሎ። ንስኻ እንታይ ይምልከቶ ኣብ ትግራዋይ ከመይ ገይሩ ከምዚ ክብል ብጣዕሚ ዝገርም ሓደ ኣካል ናይቲ ምፍልላይ እዚ ፈላልዮም ንዓና ከዳኽሙና ስለ ዝሓስቡ እዩ። ስለዚ ዝኾነ ይኹን ኣብቲ ኮመንት ዝፅሕፉልኪ ሓደ ትግራዋይ ሕማቕ ኣይፅሕፈልክን እዩ። ሓደ ትግራዋይ ብትኽክል ይብለካ ኣለኹ። ወይ ናይ ኤርትራ እቲ ትግራዋይ ተኮይኑ እውን ናይ ኤርትራ ትውልዲ ዘለዎ ተዘይኮይኑ እምበር እቲ ትኽክለኛ ትግራዋይ ታሪኹ ዝፈልጥ እዩ፣ ናቱ ኣከያይዳ ዝፈልጥ እዩ ህዝቢ ትግራይ፣ መንእሰይ ትግራይ። እንተቶም ጎረቤትና ግን ኮነ ኢሎም ኣፈላላይ ኣብ ትግራዋይ ኣፈላላይ ንክህሉ ንክመቃቀል ትግራይ መቃቂልካ እያ ትግዛእ ካብ ዝብል ኣተሓሳስባ ዘለዎም ምስ ናይ ሽዋ ንሶምን ሓደ ዓይነት እዮም። ኣምሓሩ ንሶምን ኮይኖም እዮም ዝዋግኡና ዘለዉ። ምስ ናይ ደገ ሓይልታት ኮይኖም ድሮን ድዩ ዋላ ነፋሪት ተለቂሖም ይገጥሙና ኣለዉ ማለት እዩ። ስለዚ እዚ ገይሮም እውን ስለ ዘይኣኸሎም ከፋፊልና ክነጥፍኦም ኣለና ካብ ዝብል ኣተሓሳስባ ተበጊሶም ብዙሕ ፈተውትን ፀላእትን ኮይኖም ይዋግኡና ኣለዉ። ነዚ ግን ክነቕሐሎም ኣለና። ኣብቲ መንግስትና እውን ክተቕርቦም የብልካን ክበሃል ኣለዎ። እዘን 5 ዓመት እዚአን መንግስቲ ክስካብ ዝኾነ ድኹም መንግስቲ እዩ ዘለና። እቲ መንግስትና መንግስቲ ኣለና ብሓቂ። ነቲ መንግስቲ ዝመርሕ ዘሎ ውድብና ኣብዚ ፖሊሲ ጌርና ኢና። ብዛዕባ መንግስትና ሕማቕ ኣይንዛረብ ኢና። በዚት በቃ ጠጠው ኣቢልና ኢና። ስጋብ ንሕና እቲ መጠረሽታ መንግስትና ባዕልና ኮፍ ኢልና ስጋብ ንነቕፎ እሱ እዩ ንዓና ዝውክለና። ሕማቕ ድማ ከይንዛረብ ኣብዚ ሕጊ ጌርና ኢና። ጥራይ እቲ ነቐፌታታት ክዕረ ዝግብኦ ግን ክንዛረብ ኢና፣ ፀገም የብሉን። ግን በቃ እሳቶም እውን ህይወቶም ስጋብ ዝህቡ ስጋብ ዝሃለዉ ተኸባቢርና ጥራይ ኢና ንኸይድ። ተስፋ ንገብር። ኣነ ርግፀኛ እየ ክመሃሩ እዮም ካብቲ ዝሓለፈ እየ ዝብል። ያ ትኽክል እዩ ኡስታዝ። እቲ መንግስቲ እሞ እንታይ ድየ እቲ ናተይ ኣዘራርባ እኮ ክንርድኦ ዘለና መንግስትናስ ኣየቕርበልና ኢና ንብሎ ዘለና። መንግስቲ ስለ ዝኾነ ኣየቕርበልና። እንድሕር ዘቕርበልና ኮይኑ እንድሕር ዘውቅዐና ኮይኑ ግን እንታይ ከመይ ጌርና ሰብ ክንብል ኣይተቕርበልና፣ ፀላእትና ኣይተቕርበልና ክንብሎ ኣለና። ክሳዕታ እወ ንብል እኳ ኣለና፣ ንብል ኣለና ኢልናዮም ኢና። ሕጂ ሪኢኻ ኣብታ ኩነታት ኣብቲ ውሳነታት ምስ በፀሐ ኩሉ ህዝቢ ይፅበዮም ስለ ዘሎ እመነኒ ማንም ሱቕ ዝብል የለን። ዘይኮነ ነገር ተሪኡ ማንም ህዝቢ ትግራይ ኣብ ሰዓት እዚ ሱቕ ዝብል ህዝቢ የለን። ኣብ ገገዝኡ ሽግር ስለ ዝበፅሖ ንኩሉ ሰብ እዩ ዝምልከቶ፣ ሱቕ ኣይብልን እዩ። እሳቶም ከዓ ካብዚ ሽግር እዚ ተማሂሮም እዮም። ምክንያቱ ተዘይመሃሩ እውን ወፂኦም ንህዝቦም ህይወቶም ኣይምገበሩን ነይሮም። ህዝቢ እውን ንዕኦም ህይወቱ ይግብረሎም ስለ ዘሎ ካብ ማንም ንላዕሊ ካብቶም ኤርትራውያን ካብቶም ፀላእቲ ንላዕሊ ህዝቢ ትግራይ እዩ ንዕኦም ዘኽብሮም። ኤርትራዊ ሕጂ እውን እኮ ህዝቢ ትግራይ ብቀዳምነት ተዘየቐሚጦሞ ህዝቢ ትግራይ ባዕሉ ክለዓል እዩ ክነግረካ። ኣይቅበልን እዩ ድሕሪ ሕጂ ይኣኽሎ። ንሕና እውን ኣብ ጎኒ ህዝቢ ኢና፣ ንህዝቢ ኢና ንቃለስ ዘለና፣ ንማንም ንሰብ ስልጣን ኣይኮንና ንቃለስ ዘለና። ተረዲኻኒ? ትኽክል እዩ። ስለዚ እቲ መራሒ እውን ንህዝቢ ከዳም ኮይኑ ዳ እዩ እምበር ህዝቢ ይኮነ ንዑ ክክድሞ ወይ ህዝቢ ይኮነ ንዑ ክሰርሐሉ። ብኣንጻሩ እዩ ሓደ ሰብ ኣብ ስልጣን ዝኸውን ንህዝቢ ክኽድም ኢሉ እምበር ንህዝቢ ክደቁስ ኢሉ ይኮነን። ወይላ ንኣብይ ኣሕመድ ወፂኡ ሰብ ምቅዋም ኣይመድለዮን ነይሩ ማለት እዩ። ስለዚ እሳቶም ኣብ ሰዓት እዚ ከዓ በቃ ህዝቢ ትግራይ ተበዲሉ ድዩ ንዕኡ ዝደልዮ እዚ ዘይጠቅም ዘይረብሕ ፖለቲካታት ቅድሚ ሕጂ ዝዝረበሉ ዝነበረ ከም ዘይደግምዎ ሲ ፍሉጥ እዩ። ምክንያቱ እቲ ህዝቢ ሎሚ ይፈልጥ እዩ፣ ከፍልጦም እዩ ድማ ፀቢቑ ከም ዝፈልጥ። ያ ትኽክል እዩ። እሱ እዩ በቃ ንሱ እቲ ሓቂ። እና የቐኒልና። ኣነ እውን በርትዒ፣ ፅቡቕ ዝኾነ ርእይቶታት ክተቕርቢ ነቶም መናእሰያትና ተሳትፍዮም ኢኺ። በርትዒ። ነዞም ፀላእትና ንክፈልጡ ኣፀቢቖም ንክፈልጥዎ መታለልቲ መደናገርቲ ስለ ዘለዉ ሓደ ግዜ እንድሕር ነቂሕካሎም በቃ ኪደይ ትቕረቡና ፀላእትና ኢኹም ተልካዮም ደርፍታት እናቀናበሩ ናይ ትግራይ ደርፊ እናቀናበሩ ሓደ ኢና እናበሉ ከመይ ጌርና ኢና ንምሳትኖም ነቂሖምላ እናበሉ ዘይገብርዎ ፃዕሪ የለን። ብሃይማኖት ይኣትዉ ብካሊእ ይኣትዉ። ሕዚ ንዚ ኩልና ክንነቕሐሉ ጠንኪርኪ ክትሰርሒ ኣለኪ። ንሕና ከዓ ኩልና ንምንታይ እዮም ንዓይ ሽመይ ከጥፍኡ ዝፍትኑ ዘለዉ? ንዑ ኢሎም እንድዮም ነቲ ትግራዋይ መታን ከምዚኣ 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 ኢሎም ዝኩሉ ትሪኦ ዘለካ ፕሮፓጋንዳ ዝግበር ዘሎ ዝኩሉ ሓሶት ዘይበልዎ ዘይሰርሕዎ ቪድዮ የለን። ኩሎም ኣክቲቪስት ናቶም ኩሎም ንምንታይ ብዛዕባ ትግራይ ይዛረቡ? ንምንታይ ብዛዕባ ይዛረቡ? እንታይ ገደሶም? ንሕና ነንሕድሕድና ኣለናዮ እንዶ። ኣነ ትግራዋይ ንዓይ ድላይ ይበለን። እንታይ እቶም ንሳቶም ከምዚኣ ዶ ከምዚኣ ዶ ቪድዮ በቲ ሓደ ይሰርሕ፣ እቲ ሓንቲ በቲ ተዕገርግር፣ እቲ ሓደ በቲ ወሕወሕ ይብል። ዘርእየካ ናይቲ ትግራዋይ ንክበታተን ስለ ዝደልይዎ እዮም እምበር ኣነ ከም ትግራወይቲ ትግራወይቲ ፈትዮም ፀሊኦም በፍንጮም ትግራወይቲ እየ። ተረዲእካ? ዓደይ ንዓይ ይምልከተኒ። ንዓይ ህዝበይ ድላይ ይግበረኒ፣ መንግስተይ ድላይ ይግበረኒ፣ ንዖም ዝምልከቶም ኣይኮነን። ንሶም ኪዶም ናይ ኢሳያስ ይስርሑ፣ ናይ ህዝቦም ይስርሑ። ተረዲእካ? ግን ሓሰውቲ ምዃኖም፣ ህዝቢ ትግራይ ሓደ ክኸውን ዘይደልዩ ምዃኖም እዮም ናይ ትግራዋይ ኣክቲቪስት ኣትዮም ዘዋርድዎን ዝፀርፍዎን ዝውዕሉ ዘለዉ። ንሕና ናይ መን ፀሪፍና? ናሃቶም፣ ናይቶም ሕማቕ ዝዛረቡ ኢና ነቃልዖም ዘለና። ኣቃሊዕናዮም ኢና። ንሕና ግን ሰለይቲ ምዃኖም፣ ሓሰውቲ ምዃኖም፣ ብውሽጦም ካልእ ብደጊኦም ካልእ ግን ኣቃሊዕናዮም ኢና እምበር ኣይተፃረፍናን ከማን። ኣረ እኒኦ ሕሉፍ ተጋሩ ክመስሉ ንናትና ዘፃረፍዎም ኣለዉ። በቃ ንስኻትኩም ኣብ ዘይምልከተኩም ኣይትእተው ንዝበሎምስ በቃ ሽም ንኽጣፍኡ ዝውዕሉ እኒሄው፣ ብካሊእ ፔጃት ተጠቒሞም ስኡ ኢሎም ሕማቓት ስለ ዝኾኑ ንዓኺ ይኹን ዋላ ንብዙሓት ኣለዉ መናእሰያት ዘፀልምዎም ኣለውና። እወ። እዚኦም ስለ ዘይምልከቶም ኣብ ደገ ኮይኖም ብኦንላይን እንዲዮም ከዳኽሙና ዝሓስቡ ዘለዉ። በቃ ዲፕሎማሰኛታት መሲሎም፣ ደለይቲ ፍትሒ መሲሎም እንዲዮም ክዘርጉልና ዝሓስቡ ዘለዉ። ነዚኦም ግን ክንነቕሐሎምን ናይ ኢዶም ዋጋኦም ክንቦምን እዩ ዘለና። ብፍላይ እዚ ሳሙኤል ዶ እዚ ኣብ ሽወደን ዘሎ ቴድሮስ ገለታት ዝበሃሉ። ወላ ቴድሮስ ወላ ኣብርሃም እዚኦም ኩሎም ሻዕብያ እዮም ክነግረካ፣ ኩሎም ሻዕብያ እዮም። ኩሎም ህልም ዝበሉ ሻዕብያ እዮም። በቃ ዋናቶም ፀላእትና፣ ቀንዲ ፀላእትና ቴድሮስ፣ እዚ ሳሚ ዝበሃል፣ እዚ ብርሃነ ዝበሃል ዋና፣ ብፍላይ እቲ ብርሃነ ዋና ፀላኢ መንግስቲ ትግራይን ፀላኢ ህዝቢ ትግራይን። እወ እወ፣ ሰብ ተዝርድኦ እምበር እወ፣ ብርሃነ ቀንዲ እዩ ዝገርመካ፣ ቀንዲ ሻዕብያ ኩሎም። ቀንዲ ፀላኢ ህዝቢ ትግራይ ንሱ እቲ ብርሃነ ዝበሃል እዩ። በቃ ዋና ደሃይ መናእሰያት እናበለ ዝሰዶ መርዚ ከም ንሕና እኮ ናይ ባዕልና ወታደራዊ ተንተንቲ ኣለውና፣ ናይ ሚድያታት ዘቕርቡ ኣለውና፣ ግን ኣብ ዘይምልከቶ ጠውሎ ቆልዓ ብዛዕባ ናይ ኤርትራ ኣትዩ ዘብል ብሚድያ ወፂኡ ዝዛረብ ትግራዋይ የብልና። ንሶም ግን ኣብ ዘይምልከቶም ጠውሎ ኢሎም ይኣትዉና ኣለዉ። ኢዶም ንክስሕቡልና፣ ኣፎም ንክሕዙልና፣ መንግስትና እውን ከቕርቦም የብሉን። በቃ ጠቕላላ ባዕሎም እኮ፣ ባዕሎም ረቢ እኮ ኣቃሊዕዎም። ዝገርመካ ብርሃነ ሕጂስ ባዕሉ ብዘረብኡ ብቐዳማይ ንሕወሓት ምስ ተዛረበ እኮ ተቃሊዑ። ኩሉ ህዝቢ ትግራይ ፈሊጥዎ። ስማዕ እንዶ፣ ሓቂ እንታይ እዮም ዝብሉ ነይሮም ቀደም ወያነ፣ እንተሸፈንካያ ዘይትሽፈን ሓቂ በቃ ኣይትሽፈን ኢና፣ መጠረሽቱ ትወፅእ እያ። ስለዚ እቲ ክፍኣቶም እቲ ናሃቶም ከማነይ ብዙሕ ትግራዋይ ነቂሑሎም እዩ። ኣነ ብጣዕሚ ብዙሓት እዮም ዝሰዱለይ ብውሽጢ ከማነይ፣ ክንደይ መናእሰይ ኣብዚ ትዊተር ሕጂ ንባዕሉ ሲ ክንደይ ዘቃልዕዎም ሰባት ኣለዉ። ተጋሩ መሲሎም ኣትዮም ኣብኡ ብትንትኖም ዘእተውሎም፣ ግን ተሓቢኡ ኣይነብርን እዩ። በቃ እዚ ስለ ዘለዉ ንዚኦም ተሓቢኡ ስለ ዘይነብር ንዚኦም ክንነቕሐሎም ዘለና። እዞም ብዛዕባ ትግራይ ካብ ተጋሩ ሕሉፋት መሲሎም ኣብ ዘይምልከቶም ጠውለቕ ኢሎም ዘብሉ ዘለዉ ዋና ምስጢር ናይ ትግራዋይ መዝሚዞም እዮም ዝወስዱ ዘለዉ። ኣቀበልቲ እዮም፣ ብጣዕሚ ሓደገኛታት እሶም እዮም ፀላእትና። እቶም ብግንባር ጥይት ሒዞም ዝመፁና ድማ ንከላኸሎም ኣለና። እቶም ንዓና መሲሎም ፈተውቲ ደለይቲ ፍትሒ መሲሎም ንዓና ዘዳኽሙናን ዝበታትኑናን ዘለዉ እቲ ሕመቕ። እንታይ ኢሉ ድዩ ተዛሪቡ መስለካ? ሓደ ካብቶም ደናቁር ነዞም በዓል ህግደፍ በዓል ሞኒካ ዘየልዐለትስ ንካልኦት ነዞም ደለይቲ ፍትሒ፣ ሓንቲ ሓፍትና ኣልማዝ ኢላቶም ኣላ፣ ደለይቲ ፋሕፋሕ ኢላቶም ኣላ። ሓድሽ ዞም ዘምፀትሎም ደለይቲ ፍትሒ ዘይኮነስ ደለይቲ ፋሕፋሕ። ስለዚ እሶም ዳ እንታይ ክንዛረበሎም ደኣ? እሶም ዳ ኣጊዶም ፀላእትኹም ኢና ይብሉ ኣለዉ፣ ኣጊዶም ይዋግኡ ኣለዉ፣ ኣጊዶም ይፃረፉ ኣለዉ። እንታይ ክትዛረበሎም ንዖም ደኣ? ይኳሽሑ እንደለዎም፣ የርእይዎም እንደለዎም ብተግባር። ንስኻ ግን ነቲ ሓወይ ኢሉ ፈታዊየ ኢሉ ዝቐርበካ ስሚ ዝእትወልካ ኣብ መግብኻ ግን ንሱ እዩ ትቃለሶ ዘለካ። ሓሰውቲ። እወ። ፈተውቲኹምና ደለይቲ ቃልሲ ህዝቢ ትግራይ ኢና። ትግራይ ትግርኛ ዶ ኣረ እኒኦ ኣኮለ ግዛይ ዶ እንታይ ዶ እኒኦ፣ በቃ ሓደ ድራር ዝበሃል እኒኦ ከዓ ሓደ ገለ ዝኾነ ናይ ምብትታን ዝሰርሕ ሕማቕ ዝኾነ ሰብ። ስለዚ ንዚኦም ክንጥንቀቖም እዩ ዘለና። ኣብቲ ናትና እውን ኣለዉ እዮም፣ ኣብ ናትና እውን ሕማቓት ኣለዉ እዮም። ንዚኦም እውን ክንእግዶም እዩ ዘለና። ባይዘዋይ ደደቢት ሜድያ ተቋፃፂሮሞ ኣለዉ ኤርትራውያን። ስለዚ ንዕኦም ናይ ኤርትራ ይስርሑ፣ ፅቡቕ እዩ። እቶም ኣብኡ ዘለውን ድቓሉ ኤርትራውያን እዮም መስለኒ፣ ምስኦም እዮም ንዖም ከምፀውዕዎም ሓሰውቲ ይሕስዉ ይውዕሉ ኣለዉ። ሽምካ ቀይር ክበሃል ኣለዎ። ደደቢት ሚድያ እንታይ? ደደቢት ሚድያ ብዛዕባ ምስ ኤርትራውያን ዝገብሮ ዋላ ትግራይ ሚድያ ሃውስ እውን ከስተኻኽል ኣለዎ። ሕዚ እንታይ ድዩ? ንሳ ድምፅና እያ። መንግስቲ ኣብ ቃልሲ ዘሎ ኣካል እውን ትግራይ ሚድያ ሃውስ ድምፅና እያ ስለ ዝብል እምበር ትግራይ ሚድያ ሃውስ እውን ትኽክለኛ ኣካይዳ ከም ዘይትኸይድ ዘላ እሱ ተነቒፎም እዮም። እወ እወ፣ ተነቒፎም እዮም ንሶም፣ በፂሕዎም ኣሎ። ደደቢት ግን ኣይሰምዕን ስለ ዝበለ ስጋብ ዝሰምዕ ድላይ ይግበር። ግን ንዓና ዝውክል ኣይኮነን ደደቢት ሜድያ። ንኤርትራውያን እዮም ዝሰርሑ ዝውዕሉ ዘለዉ ኮይኖም። በዓል ቀንዲ ቀንዲ እቶም ፀላእቲ ትግራይ እዮም ኣብኡ ንሕና ሕጂ ሕሉፋት ተጋሩ ኮይኖም ክዛረቡ ዝውዕሉ ዘለዉ። እወ። ነዚኦም ከዓመን ነዚኦም ንምውጋዝ ክነወግዞም ኣለና። ብሽምናን ብዓድናን ተጋሩ ኢና ስለ ዝብሉ ዘለዉ ኤርትራውያን ኣይተቐርቡልና ኢልካ ክንቀፉ እዩ ዘለዎም። ጠቕላላ ስክፍታ ክተርፍ ኣለዎ፣ ከይብሉና ዝብል ክተርፍ ኣለዎ፣ ክንቃለሶም እዩ ዘለና። ኣብ ዓዲ ኣብ ደገ ዘሎ ሚድያታት ትኽክለኛ ትግራዋይነት ትግራዋይ መትከል ትግራይ ሒዙ ክወፅእ ኣለዎ። ኣብ ውሽጢ ዘሎ እውን ዓርዩ ንህዝቢ ትግራይ መሲሉ ክኸይድ ኣለዎ። ከምዚ ኣብ ሜዳ ንሰራዊት ኣኪቡ ዝብሉ ዘሎ ህዝብና መሲልና ንኸይድ ዝብል ዘሎ ህዝብና ፀላኢኡ ኣየቕርብን። ናይ ፀላእቲ ንብረት እውን ኣይደልን ብትኽክል። ሕዚ ከዓ ንፀላኢ ኣቕሪቡ ዘቕትለና ሓይሊ ጥራሕ ኣከያይዳኻ ኣዕሪ ክንብሎ ኣለና። እቲ ፀላኢ ኣቕሪቡ ነቲ ፀላኢ ሓውና ኢኻ እናበለ እትዩ ኣብ ማእኸል ህዝቢ ኣይንድግፎን ኢና። ሕንፍሽፍሽ ስለላ፣ እወ፣ ሕንፍሽፍሽ ስለላ ዝፈጥር ዘሎ ንሱ ጥራሕ እምበር ህዝብና ኤርትራውያን ፀላእቲ ህዝብና ምዃኑ ይፈልጥ እዩ። ኣምሓሩ ፀላእትና ምዃኖም ህዝብና ይፈልጥ እዩ። ይፈልጥ እዩ። ግደፍዎም እኳ እዩ። ንሕና ወለድና ከዓ ዝተረፈ ካልእ ስኾም እዮም ዝብሉ ነይሮም። ኣታ ንዕኩሞም እንዶ ኺዱ፣ ኣታ ግደፍዎም እንዶ፣ ኣታ እዮም ዝብሉ ነይሮም። ዝገርመካ ኩሉ ግዜ ክንሰምዖም ከለና ሲ ሕማቕ ተዛረቡ ኣይብሉናን ነይሮም። ንዓቕዎም ጥራይ እዮም ዝብሉና ነይሮም። ግን ኣብ ሰዓት ግን ዘይነዓቕ ግዜ ስለ ዝበጻሕና፣ ኩነታት ስለ ዝበጻሕና እዩ እምበር ኣይዛረብን ነይሩ። ዝኾነ ኮይኑ የቕንየለይ ንኻልእ ሰብ ከዓ ዕድል ክህብ፣ ብጣዕሚ እየ ዘመስግን። ኣነ እውን የመስግን። ቴንኪዩ። በርትዒ፣ ጅግና ክትገብርዮ ዘለኺ ኣብ ምፍላጥ በርትዒ። ህዝብና ፀላእቲ ክፈልጥ ትገብርዮ ዘለኺ፣ ብፍላይ እቲ መንእሰይና ኣብ ደገ ዘሎ ዳያስፖራ መንእሰይና በርትዒ፣ ኩሉ ኣብ ጎንኺ እዩ። ቻው ዝሓፍተይ። እሺ፣ የቕንየለይ። እሺ፣ ቻው። ደደቢት ትግራይ ንዓና ኣይውክልን ዲኺ ዝበልኪ? ንስኺ ኢኺ ትግራይ ዘይትውክል። እንታ ኮይነ ዘይውክል፣ ይውክልን ፈረቓን እምበረይ። ፈቲኺ ጸሊእኺ ይውክልን ፈረቓን። ደደቢት ሚድያ ግን ንኤርትራውያን ከምጽእ እዩ ዝውዕል። ስለዚ ንኤርትራውያን እዩ ዝውክል። ንስኺ እንታይ ሕመኪ? ኤርትራዊት ተኾንኪ ከዓ ኺዲ ምስኣቶም። ሃሎ? ሃሎ? ሃሎ፣ ሃሎ፣ ኡስታዝ ሰዓድ መሐመድ። ሰላም፣ ሰላም። ከመይ ኣምሲኺ? ኣልሓምዱሊላህ፣ ደሓን ዶ? ሰላም ድዩ? ሰላም እዩ። ኦኬ፣ ጽቡቕ። ያ። ያ። እወ፣ ሕጂ፣ ቅድሚ ሕጂ ተደዋዊልና ነርና፣ ትዝክርኒ ትኾኒ። ኣይዝክረካን። ወና ኩሉ ሰብ ከምኡ ይብለኒ፣ ግን ብዙሕ ስለ ዝድውል ሰብ ኣይዝክሮን እየ። ያ፣ ሓቂ ያ፣ ሓይሽ። ጽቡቕ ኣለኻ፣ ሓቅኺ ኢኺ። በትን በትን ክድውሉ ይኽእሉ እዮም። ኤኒወይ፣ ኣነ ወገን ኤርትራ እንዴ፣ ካብ ኤርትራ እየ። ኤርትራዊ ኢኻ፣ ኦኬ። ያ። ኤኒወይ፣ ግን እቲ ትገብርዎ ዘለኹም ጽቡቕ ነገር እዩ። እቲ ንዓድኹም፣ ንዓውድኹም፣ ንመንነትኩም፣ ንሕብረተሰብኩም፣ ኩሉ ሰብ ዓዲ ዘይብሉ፣ ዓውዲ ዘይብሉ፣ ኣበይ ይነብር፣ ኣብ ከመይ ይቕመጥ እውን እንታይ ዝበሃል የብሉን። ከምቲ ኩሉ ግዜ ዝኾነ ሰብ ዝዛረቡ፣ ከምቲ ንስኹም እውን ትዛረቡ፣ ዓዲ ዘይብሉ ሲ ትርጉም የብሉን። ዝኾነ ሰብ ብዓዱ ክዛረብ፣ ብዓዱ ዝኾነ ነገር ክካታዕ፣ ክከላኸል፣ ዝዛረብ ጽቡቕ ነገር እኳ እንተኾነስ፣ ምናልባት ግን ኣብቲ ደገፍቲ ናይ ትግራይ ተፍቅደለይ ድያ? ናይ ደገፍቲ ናይ ትግራይ ኮይኖም ኣብ ኤርትራ ዘለዉ ደገፍቲ ብልክዕቲ ህዝቢ ትግራይ ተወፂዕዎ ዘሎ ዋፅዓ ጽቡቕ ኣይኮነን። እዚ ህዝቢ እዚ ኣብ ውሽጢ ዓዱ ጭፍጨፍ ኣሎ፣ ኣብ ውሽጢ ዓዱ ይቕተል ኣሎ፣ ውሽጢ ዓዱ ብዙሕ ነገር ይበፅሖ ኣሎ እሞ እዚ ጌጋ እዩ፣ ክኸውን የብሉን ኢሉ ዝቃወም ዘሎ ህዝብኻን ኣሎ ካብ ወገን ኤርትራ፣ ካብ ዝተፈላለየ ሕብረተሰብ፣ ካብ በበቃ ኒሕ ዝተሰምዖ፣ ካብ በበቃ ሰብ ምዃኑ፣ ሰብ ማለት ደቂ ሰባት ንሕና ፍጡራት ኢና፣ ፈጢርና ኸዓ ንመወቲ ኢና። ሕጂ ክሳብ እቲ ትመውት ግን ኣብ ዓለም ክሳብ ትነብር ክሳብ ዝሃለኻ ከማኻ ሓደ ዓጽምን ስጋን ደምን ገይሩ ዝቆመ ሰብ ሕብረተሰብ ክህሰን ክብደልን ክትሪኦ ከለኻ ብጣዕሚ እዩ ዝሕመካ። እሞ ኸዓ ናትካ ሓውካ ጎረቤትካ ኣለኺ ዶ ምሳይ? ይሰምዓካ ኣለኹ። ሶ ኣብዚኣ ሲ ንስኺ ጊጊ ትበሃል ኣላ ሓንቲ ትወፅእ ኣብ ማስ ሜዳ ገለገለ ዘለክንስ ብዙሓት ነቲ ናይ ደገፍ ናይ ትግራይ ተቋናፅብኦ ተርሕቆ ገለመለ ትፀርፍኦም ገለ ኣለኽን እሞ እዚኣስ ብኸመይ ተርዳእክን? ነቲ ህዝቢ ፀላኢ ኣይበዝሖን ዶ ከምኡ እንድሕር ደኣ ጌርክን? እሺ፣ ክምልሰልካ ዶ? ስቕ ክብል ነይርዎ፣ ወላ እንዳሞተ እንዳተቐትለሲ ኣፉ ሒዙ ባዕሉ ይፈልጥ ኢሉ ስቕ ክብል ነይርዎ። እዋ፣ እሱ ዳ ኦልሬዲ ስለ ዝበለ ፖለቲካ ውሽጢ ናይ ፖለቲካ ናይ ትግራይ ናይ ዓድኹም ምእታው ኣገዳሲ ኣይኮነን። ፅቡቅ ኣለኺ። ኣብቲ ውሽጢ ፖለቲካ ናይ ባዕልኹም ናይ ዓድኹም ውሽጢ ግን ካልእ ምሕጋዝ ድዩ ዓገብ ምባል ድዩ ግን ንምንታይ ሰባት እንዲና ፍጡራት እንዲና ንምንታይ ከምኡ ክኸውን የብሉን። ምክንያቱ እንታይ ድዩ መስለካ፣ ፀላኢኻን ፈታዊኻን ብሓደ ተሓዋወሰ ነገር ስለ ዝኾነ ኣብዚ ሰዓት እዚ ንስኻ ከም ሰብ ሕልናኻ ወቂሱካ ወይ ሕልናኻ ተሰሚዑካ በል፣ ግን ብሓፈሽኡ ክትሪኦ ከለኻ ግን ከምኡ ይኮነን። ከምኡ ስለ ዘይኮነ ናይ ውሑዳት ኣለዉ ኢልካ በቶም ናይ ውሑዳት ኣይትኸይድን ኢኻ፣ ብናይ ዝበዝሒ ኢኻ ትኸይድ ኩሉ ግዜ። ስለዚ ብኸመይ ተረዲእኽንኦ ኣለኹ እንዳ እንታይ ብኸመይ ተረዲእ፣ እንታይ ብኸመይ ምርዳእ፣ እንታይ ምርዳእ ኣድልዩና? እዚ ፍሉጥ ነገር እንድዩ፣ ፍሉጥ ነገር እንድዩ። ኖ ኖ፣ ሕጂ እቲ ዝበዝሐ ኣሎ ምናልባት ሕጂ ካብዚኦም ቀጠፍቲ ደቂ እስያስ ኣብኡ ፈተውቲ ትግራይ ተመሲሎም ዝኾነ ፊልም ክሰርሑ ዝኣተው ክህልው ይኽእሉ እንዲዮም ማማ። ግን ብሙሉእ በል ማማ ነቲ ናይ ብሓቂ ብልቡ ዝሕግዝ ዘሎ ብሓቂ ተሰሚዕዎ እዚ ህዝቢ እዚ መውት ኣሎ ይውፃዕ ኣሎ። እንታይ እሞ ስማዕ፣ እንታይ ክገብረልና ናታትኩም ሓገዝን ድጋፍን እንታይ ክገብረልና እስኪ ንገረኒ። እንታይ ክገብረልና? መስቕ ክብል ኣለዎ። እንታይ ይበል? ወላ ሱቕ ተበለ ፀጉሪ ሒዙ ሱቕ ተዝብል ምሓሸ ነይሩ። ምክንያቱ ናሃታትኩም ድጋፍን ጉድኣትን ኣብ ሰዓት እዚ እቲ ዝበዝሕ ህዝብኩም እቲ ዝበዝሕ ወታደር ስለ ዝቐትልን ሕማቕን ዝገብርን ዘሎ እቲ ዝሕሱ ክነግረኪ ኣነ ስምዓኒ ክነግረካ እሞ ናሃታትኩም ሱቕ ተትብሉ 100 ግዜ ምሓሸ ነይሩ ካብ እዚ ሕጂ ትገብርዎ ዘለኹም ክንደይ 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 ሕማቕ ስራሕ። ሕማቕ ስራሕ እንታይ ተገይሩ ድዩ? ተኮይኑ መሊኡ ሰላይ ኣሎ፣ መባፃፅሒ ኣሎ፣ በታታኒ ኣሎ፣ ገንዘብ ሂበ ኢሉ ዝጀሃር ሰብ ኣሎ፣ እንኳዓሰይ ዝኾኑ ዝብል ኣሎ። ኣብ ናይ ኤርትራ ዘየለ ነገር የለን። ተረዲኡካ? ስለዚ ኣነ እቲ ፀላኢኻ፣ እቲ ሓውካ፣ እቲ ወዲ ሓወቦኻ፣ እቲ ከይዱ ዝቐትል ዘሎ ኣብ ትግራይ ስጋብ ዝሃለወ ንስኻ ፀግዕኻ ሒዝካ ሱቕ ኢልካ ተትፀንሕ ምሓሸ ነይሩ። ኣትሊስት ኣብቲ ቁስልና ከማኒ 10 ግዜ እንዳመፅኹም ትትኽትኹና ዘለኹም ቁርብ ምሓሸና ነይሩ። ስለዚ እቲ ዝበለፀ ሱቕ ምሓሸ ነይሩ። ምክንያቱ ኣነ ናታትኩም ድጋፍ ናይ ኤርትራውያን ድጋፍ ፈፅም ጠቕሚ ኣለዎ ኢላ ኣነ ኣይኣምንን እየ። ተኣኪቡ ስምዕኒ ማማ ስታዝ ማማ ሰዓት ክሳብ 300,000 ዶላር ሓጊዙ ዘሎ ናብ ሓገዝ ናብ ናይ ህዝቢ ትግራይ እዚ ስቶፕ ክብል ነይሩ። ብኻ ተሪፉና። ነዚ ሓጊዝናኩም ድዩ? ነዚ ሓጊዝናኩም ድዩ? ካልእ እኮ የለን። ሓጊዝናኩም ኣይኮነን እዚ እንታይ ዝበሃል እዩ? ጌርናልኩም፣ ኣውፂናልኩም፣ ኣብ ዘመን ኣንበጣ ኣውፂናልኩም፣ ከምዚ ጌርናኩም፣ ከምዚ ፈጢርናኩም። እዚኣ እያ እኮ ኣነ እዚኣ ብጣዕሚ እየ ዝፀልኣ። እዚአን ትፈልጥ ብልዓየን ትፍኣየን እያ። ብኻ ይተርፋ። ምሽ 300,000 ናትኩም ወላ 100 ሚልዮን ተትሰዱ ከማነይ ብኻ ይተርፈካ። ምክንያቱ ንህዝብና ንሱ ከምኡ ስለ ዝሃብኩሞ፣ ንስኻትኩም ከምኡ ስለ ዘውፀኹም፣ እቲ ኣሕዋትካ ከይዶም ኣብኡ ዝቐትሉ ዘለዉ፣ ትግራይ ዘብረስዎ፣ እዚ ኩሉ ዝሓረድዎ፣ እዚ ኩሉ ዝተደፈራ፣ እዚ ኩሉ ዝተገበረ፣ ናሃታትኩም ሓገዝ ዝመልሶ ነገር የለን ክነግረካ። ምንም ዝመልሶ ነገር የለን። ግን እሞ ምስ ተጋገየ ኸ ክንጋገ ኣለና? ኣይትጋገ፣ መን ተጋገ ኢሉካ? ሱቕ ማለት እኮ ምግጋይ ኣይኮነን። ሱቕ በል፣ ኣይተውፅእ፣ ኣይትሓግዝ፣ ኣይትደግፍ፣ ሱቕ በል፣ በቃ። ወላ ከምዚኣ እንድሕር ጌርክና ማማ ሰዓት ከምዚኣ ትገብራ ዘለኹም እንድሕር ዳ ቀፂልክን ነቲ ህዝቢ ክጭፍጨፍ ከም ዘለዎ ክሓስሞ ከም ዘለዎ ወላ እውን ኣብዚ ምሳና ዘለዎ ኣብዚ ዓዲ ንነብሮ ዘለና ቦታታት ኣብ ዝተፈላለዩ ቦታ ዝነብሮ ዘለና ምሳና ዝነብሩ ዘለዉ እውን ተነፂሎም ክጠፍኡ ከም ዘለዎም ናቶም ወላ እውን ኣብ ንድሕሪት ኣይትብሉ ንኣስለም ዋላ ንሕና ኢልና ኣይበልናሲ ክንገብር እውን ንኽእል ኢና። ክእለት ተሊኩም ግበሩ። እወ ክእለት ተሊኩም ግበሩ። ንድሕሪት ኣይትብሉ ንፈልጥ ኢና። እዚ እውን እኮ ትህድድ ኢኻ ዘለኻ ሕጂ። ከምኡ እንተልክንሲ ከምዚ ክንገብር ኢና። ቅድሚ ሕጂ እውን ከምኡ ኢልኩም ኢኹም። ኖ ኖ ኖ ኖ ኖ ኖ። ኣይፈቕደልካን እየ ኣስለን ክትዛረብ። ኣስለን ኣይፈቕደልካን እየ ክትዛረብ። ናሃታትኩም ከምኡ እዩ በቃ ኩሉ ግዜ። እታ ጥዑያት ትኾኑላ 2 ደቂቃ 3 ደቂቃ፣ ድሕሪኡ ግን እታ ሓቅኹም እንዳወፀት እንዳወፀት እያ ትኸይድ። ኣይኽእለኩምን እዩ። ስለዚ ደገፍ ናሃትኩም እቲ ጉድኣት ዝመፅእ ይበዝሕ። እቲ ካልእ ብካልእ ትገብርዎ ዘለኹም ውሽጢ ውሽጢ ስራሓውቲ ሕማቕ ይበዝሕ። ንሕና ናዩ ኢና ናቱ ኢና ንዛረብ ዘለና። ስለዚ ህዝብና ኣብ ሓደጋ ዘብፃሕኹምኩሞ ኣብ ትግራይ ኮይኖም ኤርትራውያን ሰለይቲ ኮይኖም ደገፍቲ ኮይኖም ኣሕዋት መሲሎም ዝገበሩ እሱ ስለ ዝኾነ ኣነ ኣብ ደገ ዘሎ ኤርትራዊ ደጋፊኡ ሓጋዚኡ ገለ ከም ሃይማኖቲ ክስምዖ ይኽእል እዩ፣ ክሓምም ይኽእል እዩ። ግን እቲ ዝበዝሕ ኣሰይ ኮኑ እንኳ ኣሰይ ኮኑ ይጥፍኡ ይደምሰሱ ዝብል ኣብቲ ኣብ መሬት ይበዝሕ። ኪዱ ኩሉ ትግራዋይ ሕተትዎ። ስለዚ ኣይተሃድዱና፣ ኣይተፈራርሑና። ሃሎ፣ ሰላም። ደሓን ዶ? ያ። ይሰምዖ እንደ ጸኒሐ። ያ። ኣነ ብዙሕ ወፂ ተዛሪበ ናይ ብጣዕሚ ዝስምዓካ ነገር እዩ። 300,000 ሓጊዝና፣ 200,000 ሓጊዝና ዝብሉ ዘለዉ ካብኡ ብላዕሊ እዮም ግን ንዓና ጎዲኦምና። እንታይ 300,000? 300,000 ንሕና ካልእ ነውፅእ ህዝቢ ኢና። ካልእ ንኸፍል ኢና። ብጣዕሚ እኮ እዩ ዝገርመኪ። ብጣዕሚ እዩ ዝገርም። ብጣዕሚ ተሰሚዕና። ኣነ ተዛሪበ ይፈልጥን ግን 300,000 ኣይኮነን ካልእ እዮም ኣጥፊኦም ኣብ ትግራይ ኣትዮም ማለት እዩ። ናይ ሓደ ህይወት ዶ ክትመልስ ትኽእል 300,000? ኣይትመልስን እያ። እሱ እኮ እዩ እሞ ዝገርመኪ። 300,000 ሲ ንዓና ህዝቢ ትግራይ ሰሪሑ ያምፆ እዩ ናውፆ ኢና ከዓ። 300,000 ኣይኮነን ንህዝብና ካልእ እውን ንኸፍል ኢና። ክንደይ ንኸፍል ንኽእል ኢና ንሕና። ኣይንደልዮሎምን ከዓ ናቶም ዋላ ምስ ሳንቲም ኣይንደልን ኢና። እና ንኸምኡ ክምልሰሉ እየ ኣትየ። ይቅርታ። ሓቅኺ፣ ሓቅኺ። ተሰሚዕኒ። ንምንታይ? ከማ ኩሉ ግዜ ከምኣ እኳ እያ። ኣይኮነን ናትና 300,000 ኣይኮነን። እንታይ ገዲፎም ድዮም? 300 ናቶም ዝወሰድዎን ዝሰረቕዎን ድሕሪ ተሓሲቡ ደኣሞ ዋ ኣይሓፍርን ደኣሞ ከዓ ከም ኢሉ መፂኡ ይዛረብ ኣብዚ። እዞም ከምኡ ዝብሉ ሲ ኣይትስምዕዮም ከማን ዕፀዮም። ግዜ ሰዓት ኣይትሃብዮም። ይኣኽሎም። ደይ መሊሶም መሊሶም ባዕላቶም ይቃልዑ። ዝገርመኪ ሲ መፂኦም ባዕላቶም ባዕሎም ይቃልዑ። እቲ ስኻ ትብሎ ሲ ሓቂ መሊሶም የተግብርዎ ዝገርመኪ። ምክንያቱ ከምዚ ኢልካ ወፂኻ ክትዛረብ ንሓደ ህዝቢ ከማን ነውሪ እዩ። ተረዲእኪ? ነውሪ እዩ። በቲ እንዳቀተለካ፣ ሓው እንዳቀተለካ እንዳሓረደካ ሲ ኣነ ገንዘብ ይህበካ ኣለኹ እየ እሞኒ ንዓይ ዘይትርኢ ኣነ ገንዘብ ስብ ኣነ እንታይ ኣለኒ ንዓኻ ዝርኢ? እቲ ዝሪኦ ዘለኹ ትግራይ ዝኸውን ዘሎ እንደይኣኽለንን ምስክር እንታይ ኣለኒ ኣነ ናታትኩም ዝርኢ? ያ ህዝብና ብገንዘብ ይመልሱልና። ደቂ ኣንስትዮ ዝዓመፅዋን ኣሕዋቶምን ገለኦምን ይመልስዎ። ሕጂ ህይወተን ይመልሱና። ኣንቲ ንሕና እሳቶም ኣብቲ ናህና ቦታ ኮይኖም ንሕና ከምኡ ተንብል እንታይ ምገበሩና ነይሮም ክነግረኪ። ሕጂ እውን እኮ ይህድድ እዩ ዘሎ። ንስኻትክን ኣነን ጅጅን ጥራይ ከምኡ ስለ ንዛረብ ንስኻትክን ከምኡ እንዳገበርክን ዝኸፍ እንታይ ክትውስኹ ካብኡ ንላዕሊ እንታይ ደሎ እዩ? እንታይ ዶ ተሪፍኩም እዩ? ኣብ ዓመት ሙሉእ እኮ ንዓና ካብ ኣብ ደገ ኮይኖም ኣሕሪሮምና እዮም ክነግረኪ። ኣሕሪሮምና። ኣሕሪሮምና። ያ ኣብዚ እንደ ዘለኻ ይፈልጥ ፈልጥ ያ ያ ሓቂ ከይነ ግን እዚ ሲ ኣይሓፍርን ከም ኢሉ ክዛረብ ኣብዚ መፂኡ ከዓኒ ሓደ እዚ ገዛ ተጋሩ እዩ ናተጋሩ እዩ። ኣብዚ መፂኡ ከዓ ከም ኢሉ ክዛረብ የብሉን። ይኣኽለና ገብርዎ ዘለዉ ይኣኽለና። ኩሉ ግዜ ሲ እቲ ዝብሎ ሓቂ ምዃኑ በዚ ከምዚኦም መፂኦም ሓደ ሓደ ክዛረቡ ከሉ እዩ። ኣነ ሓደ ሓደ ግዜ እስከ ምሻለኪ ይስምዐካ እዩ ማለት ከይ ዘይኮነ ከይትዛረብ ትሕተተሉ ኢኻ ከይትብድል ኢልካ ትሓስብ ኢኻ ከም ሰብ መጠን ሕልና ኣለና ንሕና ከምኡ ኢና። እንተኾነ መፂኦም ግን የራጋግፁልኪ እቲ ኩሉ ግዜ ትብልዮ ሲ የራጋግፁልኪ መፂኦም ባዕላቶም። በቀዳማይ ሓንቲ መፂኣ ከምኡ ኢላ ተዛሪባ ከይዳ። ሕጂ ከዓ እዚ ከዓ 300,000 ሂብናኩም ይብል። ያ ካልእ ዓለም ክንደይ ገንዘብ ይሕግዙ እንዲዮም ደኣ ሓጊዝና ግን ኢሎም ኣይብሉን እዮም ኣይዛረቡን። ኣይብሉን እዮም። ኣይንደልን ከዓ ገንዘብ ኣይንደልን። ኧረ ደራዕ ናይዚኦም ደራዕ ኣነ ኣይፈቱን እየ። እንኳን ዶ ብዓደይሲ ኣብ ውልቀ ከም ኣነ ከም ውልቀ ከማን ማንም ሰብ ከደራዕኒ ደስ ኣይብለንን። ባዕለይ ክገብሮ ብገንዘበይ ክገብሮ እምበር ማንም ገይረልኪ ክብለኒ ደስ ኣይብለንን። ዋላ ውላደይ ተኮይኑ ከማነይ ኣነ ከምኡ እዩ ጠባይ ናሃተይ። ስለዚ ኣይፈቱን እየ። ንህዝቢ ትግራይ ከዓ ጌርናሉ ዝብሉ እዚኣቶም ከዓ እቲ ስኻትኩም ዘለኣለም ዘናእስኩሞ ህዝቢ ትግራይ ሳይኮሎጂ ናሃቱ መላይን ከፊልኩም ከማን ክትመልስዎ ኣይትኽእሉን ኢኹም። ኩሉ ግዜ ኣታሒትኩም ምስ ረኣኹሞ ህዝቢ ትግራይ ኣበይ ብምንታይ ትመልሶ እዚ? ብምንታይ ትመልሶ? ገንዘብ ይምለስ? ኣይመልሱናን እዮም። ገንዘብ 300,000 ማለት ምን ማለት ኣይኮነን ንዓና። ግን መን እዩ ዝውፅዓና ዘሎ ትፈልጢ? እቶም ንዕኦም ኣሕዋትና ኢሎም ገንዘብ ሂቦምና ዶ እንታይ ዶ ምንታይ ዶ እንዳበሉ ዘመስግኑ ተጋሩ፣ እቶም ለቕለቕቲ ተጋሩ ኣብ መንግስቲ ዘለዉ ይኹኑ ዋላ ብዘይ መንግስቲ ዘለዉ ይኹኑ ንሳቶም እዮም ንዓና ዘዋርዱና ዘለዉ። እዚኦም ከዓ ክፅርገፉ ኣለዎም ድሕሪ ሕጂ። ማንም ንኤርትራዊ እንዳኽበረ ንትግራዋይ ዝሕስር ኣየድልየናን እዩ ድሕሪ ሕጂ። ይኣኽለና። ኣየድልየናን እዩ። ይኣኽለና፣ ይኣኽለና፣ ይኣኽለና እዩ። ከማን ፅቡቅ ጌርኩም ከዓ ፅኽዩ። ይኣኽለና። ኣነ ብጣዕሚ ተሰሚዕኒ ማለት ኣነ ገሪምኒ ንባዕሊ እንታይ ይብሎ ኢለ በቃ። በቃ ኩሉ ግዜ ከምኣ እዮም። ይስማዓካ እዩ። ኩሉ ግዜ ከምኣ እዮም። ያ። ናቶም ከዓ ደገፍ ኣየድልየና። ንሕና ንህዝብና ባዕልና ዋፂና እንዲና ባዕልና ሓገዝ ክንገብር ኢና ባዕልና። ኧረ ክነወፀሉ ኢና፣ ፀገም የብልና። ናይዚኦም ገንዘብ ኣይኮነን ሲኢኑ ህዝብና። ናይዚኦም ሳንቲም ትግራዋይ ዝቕበል ኣብ ሰዓት እዚ ንባዕሉ ናይዚኦም ሓገዝ ኢሉ ዝቕበል ትግራዋይ እሱ እዩ ዘዋርደና ዘሎ። ኣይንደልን፣ በቃ ኣይንደልን ናቶም ሓገዝ። መሳምስ ግኖኦም ይላሓፅ፣ ኣይንደልን ኢና። ወላ የቕንየልና ክንብል ወላ ክነመስግንን ኣይንደልን ናይዚኦም ደራዕ። ዋ። ብጣዕሚ ይገርም እዩ። የቐንየለይ። ኣብ ምንታይ ዘሎ መሲልዎ እዩ? ያ ክህድድ፣ እወ ክህድድ። ቅድሚ ሕጂ እውን ከምኡ ኢሎም ሃዲዶም እዮም። ሓደ ካብቶም ሓሰውቲ ኣክቲቪስት ዝገርመኪ ከምኡ ኢሉ እዮም፣ ከምኡ ኢሉ ተዛሪቡ እዩ። እንድሕር ስኻትኩም ዘይብልኩም ሲ እቶም ካልኦት እውን ክነላዕለልኩም ኢና ኢሉ እዩ ሃዲዱ። ዝገርመኪ ከምኡ እዮም ዝገብሩ። ያ ከምኡ እዮም ኩሉ ግዜ ፈኸራ በቃ ስእልካ ያ። የቐንየለይ ዝሓፍተይ። እሺ እሺ፣ የቐንየለይ። ሓራይ እሺ መዓረይ። እሺ ቻው ቻው። ኣይውዳእን እዩ ናሃታትኩም ሽግር መቸም ብጣዕሚ እዩ ዝገርም። ዋ ንታሪክ ይተሓዝ መቸም ትጉድኩም ንታሪክ ይፅናሕ። ሄሎ ሰዓት። ሰላም ሰላም ኣስቴር ኣስቴር። ከመይ ሓዲርኪ? ከመይ ቀኒኺ? ከመይ ቀኒኺ? ደሓን ዶ ሰምዒ ደለኺ ትጉድ? መስገን ይሰምዕ ኣለኹ። ኤርትራውያን ክተእትዎ ይደልን እንዲ ሓቂ ንምዝራብ። እንታይ እሞ ንፍለጥ ኣነ እንታይ ንፍለጥ? ደመይ እንዲ ዝፈልሐኒ ግን ምስ ተዛረበ እዩ ኤርትራዊ ኢሉ። እቲ ናይ ሕዚ እንኳዕ ኣተኽዮ፣ ብእውነት እንኳዕ ኣተኽዮ እቲ ናይ ሕዚ። ያ ዓፀዮ እኮ። ምክንያቱም እታ መንነቱ ኣውፅእዋ ኣሎ። ሕዚ እንታይ እዩ ዝብል ዘሎ እሱ? ንሕና እውንስ እቲ ፈቆዶ ካሊእ ዓዲ ዘሎ ትግራዋይስ ክንጭፍጭፎ ኢኺ ትገብሪ ኣለኺ እዩ ዝብል ዘሎ። እወ ከምኡ ኢሉ። በይናይ መዓንጡ እዩ ክጭፍጭፎ? የፈራርሐኒ ኣሎ እንዳማቱ ዓዲ መፂኡ። ዓረብ ዶ ኣይኮነን ኣብ ሲናይ እናኸውከበ ሓደ ዓረብ 200 300 እናኸውከበ ዶ ኣይኮነን ኩላሊቱ ኣውፂኡ ይሸጦ ነይሩ? ግብሩን ዘይግብሩን ዝገብሮ ዝነበረ እዚ ሰብኣይ ኮይኑ ሕዚ እኮ ሰብኡት ኮይኖም እኒአው እኮ። ነቲ ሰላማዊ ህዝብና ጠበንጃ ሒዞም ስለ ዝኣተውዎ እኮ እዩ ሰብኡት ኮይኖም እኒአው። ጠበንጃ ምስ ዘለዎ እኮ ይገጥምን ነይሩ። ኣነ ክነግሮ እቲ ዝጨፍጨፎ ህዝብና ጠበንጃ ሒዙ ኣይኮነን። ጠበንጃ እንተሒዙማ ንፈልጥ ኢና ከመይ ከም ዝብል። እና ኣብ ሰላማዊ ዓዲ ኣብ ዌስተርን ይኹን ኣብ ገለ እዩ ዝህሉ እዚ ሰብኣይ እዚ። ኣብኡ ኮይኑስ ትግራዋይ ከማይ ዶ ዓሚኹ እዩ? መሳርያ የብሉን እቲ ትግራዋይ እውን መሳርያ የብሉን። ብጣዕሚ። እና መን ስለ ዝኾነ እዩ እሱ ክጭፍጭፍ ንትግራዋይ ኣብ ካሊእ ዓዲ? እቲ ዝጭፍጭፎ ዘሎ ምዝራቡ ይስማዓዮ፣ እቲ ትግራዋይ እውን ይስማዕ እንታይ ሓሳብ ከም ዘለዎም። ተዝኽእሉ ነይሮም ሲ እንታይ ከም ዝገበሩ። እቲ ትግራዋይ ዶ እዩ ኣሕዋት ዝብል ዘሎ እምበረይ ንሳቶም እንታይ ዓላማ ከም ዘለዎም እንታይ ሓሳብ ከም ዘለዎም እዩ ተቃሊዑ። ፅቡቅ እዩ። እወ ሕሰብዮ እንዶ እዚ እኮ ኣይትእተውና ስለ ዝበልኩ እዩ ከምኡ ዝብል ዘሎ። ሕነ ክፍደ ክጅመር ከሎ ከመይ ከም ዘጉርዕ ሕሰብዮ፣ ስእልኪ ሰኣልዮ። ማለት እዚ በቃ ፀግዕኹም ሓዙልና እዩ ዝበሃል ዘሎ። 300 ሽሕ ናቱ 300 ሽሕ ሽግር ሒዙልና ክኣቶ ይንደሊ ናብ ትግራይ። እናረኣናያ ኢትዮጵያ ኣፍሪሶማ እዮም፣ እናረኣናያ ማለት እዩ። 100 ሚልዮን ዝሓዘት ዓዲ ኣፍሪሶማ። ሕዚ ካልኣይ ዙር ናብ ትግራይ ፕላን ገይሮም እዮም መፂኦም። ቀሾም ይኹኑ ቀሾ ኣይኮኑን ወይቶም ሰብኣይቶም ቀሺ ማርቆስ ዝበሃሉ ኣትም ክብሎም እየ ኣነ ብከምኡ ስለ ዝዓበኹ። ናይ ሃይማኖት መራሒ ይኹን ብዕድመ ዕብይ ዝበለ፣ ብዕድመ እኳ ዓብይ ኣይኮኑን ግን ናይ ሃይማኖት መራሒ ስለ ዝኾኑ ኣቱም ክብሎም እየ። ግን ንሶም ንባዕሎም እንታይ እዮም ዝብሉ ነይሮም? የቀፃፅሉ እዮም ነይሮም። ረእይዋ እዚኣ እተን ናይ ኤርትራ እስላም እውንስ ተጋሩ ገይሮሞን እዮም ኮፍ ኢሎም። ኢሳያስ በዳሊ ክገብርዎ እንተለዉ ትግራዋይ ይገብርዎ፣ ንተጋሩ ጨፍጭፍሎም ጅግና ክገብርዎ ከለዉ ወዲ ኤረ ይብልዎ። እዞም ሰብ እዚኦም ብስሩ ኣይደኖ ኣነ ብጣዕሚ እንድየ ዝሓዝን ምስዚኦም ጎራብቲ ምኳንና። ኣይንመሳሰልን ቋንቋ እወ ባህሊ ከዓ ባህሊ እንታይ እዩ ሓደ ኤንወይ ትቁናኖ ትገለመለ እናረኣናዮ እኮ ሕዚ ኣምሓሩ የትግሬ ሽሩባ ይብልኦ ነይረን፣ ትናትና የትግሬ ወርቂ ይብልኦ ነይረን፣ ይገብሮ ኣለዋ። ግን ሕዚ ይወራረስ እንድዩ ባህሊ። እቲ ዘረባ እውን እንተተዛረብዎ ካሊእ ባህሊ ግን ቀታሊ ሓራዲ ትግራዋይ የለን። ንሚስኪን ማለት ምንም ንዘይገበሮ ከምዚ ግፍዒ ዘብፅሕ ደፋሪ የለን ትግራዋይ። እሱ ጉነ ባህሊ እዩ ዝቕመጥ። ከምዚ ዓይነት ባህሊ ክንወርስ ድማ ኣይንደልን። ኣሕዋት ኢና ኢልና ክንፅግዖም ኣይንደልን፣ ኣይኮናን እያ። ዘመሳስለናስ የለን። በቃ ዓብይ ጋፕ ኣሎ። ሕዚ ዝወዲ እዚ ከፈራርሕ ዝምኩር ዘሎ ንዘይፈልጠካ ትግራዋይ ማይ ዓመኾን እንተሓዝካ እምኒ እንተሓዝካ በትሪ ኢኻ ካሊእ ጠመንጃ ኣይትሕዝን። እሱ እውን ኣይስእኖን ማለት እዩ። ሱቕ ኢሉስ ዝጭፍጨፈሉ ትግራዋይ የለን። ከፈራርሐ ይሞክር። ኣብ ዌስተርን ኣብ ትግራይ ዘሎ ኣብ ካሊእ ክፋል ኢትዮጵያ ዘሎ ወዲኦምስ ኣብዚ ንዘለና ከዓ ቴረር ይፈጥረልና ኣሎ። ብጣዕሚ ዘሕዝን እዩ እኮ። እወ እወ፣ ደሓር ከዓ ናተይ ናይ ጂጂ እዩ ዘሕምሞም ዘሎ ካብዚ ኩሉ፣ ሓቂ ስለ ተዛረብና እምበር እንታይ እሞ ካልእ እወ እንታይ ድዩ፣ እወ ንቀደም እንታይ ድዮም ክጨውይኹን ፈቲኖም ፈቲኖም ደኣብይዎ ከምዚ ንደደቢት ጨውዮመን ዝኒአው። ሕዚ ናብ ምንታይ እዮም ኣትዮም እኒአው? ናብ ምፍርራሕ። በቃ ፅልእቲ ሰብኪ እስኺ ፅልአይ ሰበኽክን እቲ ዘሎ ኢኺ ትዛረበ ኣለኺ። እቲ ዘሎ እውን ስቕ ኢሉ ካብ ባሕሪ ብጭልፋ ኢኺ ትዛረበ ኣለኺ እምበር ክንደይ ጉድ እዩ ዘሎ። ብጣዕሚ ብጣዕሚ። እና እዞም ሰብ እዚኦም ሓደ መዓልቲ ይሰምዖ ነይረ፣ እቲ ብርሃነ ዝበሃል ትግራዋይ ጨኒቕዎ ፀልሚትዎ እናሃለወ ኣብ ፋኛትራ ክንደይ እዮም፣ ኣርባዕተ ድዮም ሓሙሽተ ኤርትራውያን ሞይቶም ኣብዚ ቢንቶ ነገር ናይ መሕለፊ ማይ ገለመለ ዝኸውን ኣብኡስ ሞይቶም ተረኺቦም ኢሉ ዘጊቡ ደደቢት ሚድያ። ወፂኡ ንትግራዋይ እዩ ከፋጥጥ ኢሉ ጥራሕ ኢዱ ንዘሎስ ያው ጠበንጃ ኣይነበሮምን እንድዩ ኢሉ። ሓደ ሰብ ቀቲልክዮ ምስ ጠበንጅኡ እንታይ ኢልካ ክትገድፍዮ? እቲ ጠበንጃ እውን ክትወስድዮ። ግን መን እዩ ቀቲልዎም ኣይተፈለጠን። ናይ ኢትዮጵያ ሰራዊት ድዩስ ካሊእ ድዩስ ኣይፍለጥን። ኣብቲ ሰዓት እሱ ትግራዋይ ኣይነበሮን ጠበንጃ። ግን ሜይቢ ትግራዋይ እውን እንተኾነ ምንም ኣይመስለንን ኣነ። እንታይ ድዩ ክገብር ንመቐለ ኣትዩ እዩ። ግን ሽዑ ከፋጥጥ እዩ ውዒሉ። በቃ ንምንታይ ክቕተሉ ክኢሎም? ጠበንጃ ዘይሓዙ ዩኒፎርም ጥራሕ ስለ ዝገብሩ ንምንታይ ክቕተሉ ክኢሎም? ገለመለ እናበለ የፋጥጥ ነይሩ። መን እዩ? እዞም ሰብ እዚኦም መን እዩ እሱ? እቲ ብርሃነ ዝበሃል፣ ብርሃነ ሽወዲን ዝበሃል ሽዑ እኮ ፀልሚትዎ እዩ እኒኦ ትግራዋይ። ኣብ መቐለ ስቕ ኢሎም ትግራዋይ ዝጭፍጭፍሉ ዝደፍሩሉ ሰዓት ዝነበረ እዋን ማለት እዩ። ሞይቶም ተረኺቦም ኢሉ ዘጊቡ ደደቢት። ሕዚ ሓደ ሰብ ጠበንጃ ዘለዎ ሰብ እንተቐቲልክዮ ጠበንጃ ክትወስድዮ ኢኺ ናይ ግድን። ዘይዕጡቓትስ ንምንታይ ተቐቲሎም? እዚ በቃ ሕውነት ክቕፅል ኣይኽእልን ብኸምዚ ገለመለ። ኣብ ኢድ መከላከያ ናይ ኢትዮጵያ እያ ዘላ መቐለ። ንትግራዋይ ከፋጥጡ ሽዑ ማለት። ሕዚ እዞም ሰብ እዚኦም ዘብሉ ዘለዉ ኣነ ክነግረኪ በቃ ካብዚ ወዲ እዚ እኳ እንተሪእኺ እንታይ እዮም ዝገብሩ ኣለዉ? ሕነ ከይፍደ ትግራዋይ ብኢዱ ክኣስሩ እዮም ዝደልዩ ኣለዉ። ሕዚ እንድሕር በቃ ኣይትፀግዑና ኢልክስ እዩ ዝብል ዘሎ። እንድሕር ኣይትፀግዑና ኢልክስ ተውዚ ዘሎ ትግራዋይ እውን ክንጭፍጭፎ ኢና። ትጭፍጭፎ ትግራዋይ የለ፣ ተግልሎ ትግራዋይ የለ። ኣነ ክነግረካ ማይ ዓሞኸን ኮሚኒቲ ከዓ ኣለዎ ናይ ባዕሉ፣ ትግራይ ኮሚኒቲ ዝበሃል ኣለዎ። ንስኻ ተግልሎ የለን፣ ካበየትም ክተግልሎ ይትኽእል ምስ ትግራዋይ። ምስ ኤርትራዊ ተዘይቀሪቡ ሲ ህይወት የብሉን ማለት ድዩ? ኣነ ይፈልጥን ኣብቲ ኣውሮፓ ኣይፈልጥን፣ ግን ንሕና ኤርትራውያን ክቐርቡና ኣይንደሊ፣ ኣይነቐርቦም፣ ንሕና እውን ኣይንኸዶም። ኣነ ክነግረካ ተግልሎ ትግራዋይ የለን። እዚ ኤርትራ ከይመስለካ ማለት እቲ ካሊእ ዓድስ ኤርትራ ከይመስለካ። እሞ ሰብ ጥራይ እዮም ህዝቢ ዘለዉ ሰብ ዘለዉ። ንሕና ኢና ኤርትራ ካብ ትፍጠር ንሕና ኢና ንሽከመኩም ኣለና። ኣነ ክነግረካ እስኻትኩም ንትግራዋይ ተሸኪምኩ ኣይትፈልጡን። እስኹም ብጥይት እናተሰሓትኩም ትኣትዉ፣ ትግራይ ትሽከመኩም ነይራ። ድሕሪ ሕዚ እቲ ዕድል እሱ ዶ ክርከብ እዩ? ኣይመስለንን ነበር። ብዛዕባ ናይ መንግስትና ከዓ ሓደ ቆልዓ ይዛረብ ነይሩ። ናይ መንግስትና ኣነ እዚ ገይሩና እዚ ገይሩና እዚ ገይሩና ንዝብል ክበሃል ኣይደልዮን፣ ግን ኣሕዋት ኢና እናበለ ክሰብከኒ ከዓ ኣይደልን። እንተነኣሰ እንተነኣሰ ስቕ ክብል እየ ዝደልዮ። እንተኾነ እቲ ዘሎ ሓቂ እናገላለፀ ማለት ኣብ ሕድሕድ እንታይ ስሙ ዝሞቱ ኩሉ መንነቶም ተገሊፁ መዘከርታ ንእሽተይ እንታይ ስሙ እናተበለ እየ ክቕመጥ ዝደሊ። ኣብ ሕድሕድ ወረዳ ተበለ ህዝብና እውን ንኸይርስዖ። ንሕና እኳ ኣይንርስዖን፣ ያው ውሉድ ወለዶ እቲ ካሊእ ዝውለድ ግን ስቕ ኢሉ ሲምፕል ነገር ገይሩ ከይወስዶ። እንተይ ዘይኮነ ግን ንሕና ኣሕዋት ኢና ገለመለ ዝብል መንግስቲ ኣይደልን ኣነ። ዝሰምዖም የለን ድሕሪ ሕጂ። ፈሊጦም እዮም ድማ ህዝቢ ትግራይ እንታይ ከም ዝብል ዘሎ ከዓ ኣዳሚፆም ካብቲ መጀመርታ ዝብልዎ ዝነበሩ ሓደ ሓደ ነገራት ኣመሓይሾም ኣለዉ። ንባዕሉ ዶክተር ደብረፅዮን ተዛረቦ መዓስ ሓደ ይዛረብ ነይሩ፣ እምነት ከም ዘይብሎም ኤርትራውያን እዩ ተዛሪቡ። በቃ ጠላማት ምዃኖም እዩ ተዛሪቡ ኢሎሞ። ኣነ ብእዝነ ኣይሰማዕክዎን፣ ጋና እቲ ቪድዮ ረኸብክዎን፣ ግን ከምኡ ኢሉ ኢሎሞ። ስለዚ እዚ ሓደ ንባዕሉ ሓደ ፕሮሰስ እዩ። ካብቶም ኣሕዋትና እዮም 10 ግዜ ኤርትራውያን ኣሕዋትና እዩ ዝብል ዝነበረ ደብረፅዮን፣ ዓድኹም እያ ካልኣይትኩም እትዩ ዝብል ዝነበረ ሕጂ ገዲፍዎ እዩ። ምክንያቱ ይፈልጥ እዩ ህዝቢ ትግራይ ኣይቅበሎን እዩ። ድሕሪ ሕጂ ከምኡ እንተኢሉ ደብረፅዮን ብምሉእ ህዝቢ ትግራይ ክለዓሎ ከም ምዃኑ ክፈልጥ ኣለዎ። እወ፣ ካልኣይ ከዓ እዚ ክንድዚ ረዲእና ኢና ተንኪው በልኦ እውን ክበሃል የብሉን። ናይ ምንታይ እያ ተንኪው ትብሎ? ሓንቲ ተደፈረተ ዶ እንታይ ስለ ዝኾነ እዩ ተንኪው ትብሎ? ተንኪው ሓውካ ደፊሩኒ እዩ፣ ግን ንስኻ ቅርሺ ሂብካኒ ድያ ክትብሎ? ክበሃል የብሉን። ንሱ እውን ተንኪው ዝበሃል እውን ክመፀ ኣይንደልን። ባይዘወይ ንሕና ዝረድአና ኣይሰኣናን። ዓለም መሕለፊ እያ ስኢና ዘላ፣ መድሓኒት ይኹን ምግቢ ይኹን። ክንደይ ዓድታት ፕሮሚስ ኣትየን ክነግረኪ፣ ክንደይ ዓድታት ፅበያ ኣለዋ እቲ ነገር ክፍታሕ እምበር ሓገዝ ክንደይ ስቕ ኢሉ ክህብ ዝደሊ ሰብ ኣሎ፣ ክንደይ ካምፓኒታት ኣለዉ፣ ክንደይ ኦርጋኒዜሽን ኣለዉ። ናይዚኦም ሓገዝ ይትረፈና፣ ጠንቅር ኢሉ ይጥፋእ። ናይዚኦም ሓገዝ ኣይንደልን። ኣዑዙ ቢላ። ንህዝቦም ዘይሕግዙ ስምዒ ልጋነሽ ዋ ዝጠመየ ህዝቢ ኣለዎም፣ ዝጠመየ ዓዲ ኣለዎም። ንዓዶም ዘይገብሩ እንታይ ይብሉና ንዓና? ኣሕዋቶም ኣብ ሱዳን ተደርበዩ መሊኦም ዝጠመየ ዝበልዖ ዘይብሉ ኣሎ። ክንደይ ሓገዝ ዘድልዮም። ስለዚ ኣይድልየናን እዩ ናቶም ሓገዝ። ናይ ባዕሎም ሰብ ህዝቢ ይሓግዙ። እወ፣ ሓንቲ ክትዛረብ ሰሚዐስ እንታይ ትብል ነይራ? ሓገዝ ምእታው ስለተኸልከለ ኣብ ትግራይስ እቶም ኣብ ትግራይ ዘለዉ ኤርትራውያንስ ይጠምዩ ኣለዉ፣ ንምንታይ ኢኹም ዘይትሕግዝዎ? ማነው ንምንታይ ሰልፊ ዘይትወፁ ገለመለ ኢላቶምስ ኢላ። ትግራወይቲ እያ እታ በሃሊት። ኖ፣ ንሶም ምስ ፀላእቲ ስለ ዘለዉ ንሕና ንዕኦም ምግቢ ክኣትወሎም ሰልፊ እንተወፂናስ ትግራዋይ እውን ምግቢ ክኣትዎ እዩ ኢሎም መሊሶምላ። እቶም እዚኦም መን እቶም ተቃወምቲ ከይመስለኪ እዚኦም፣ እቶም ማነው እቶም ንዓና ዝቃወሙና ከይመስለኪ፣ እቶም ደገፍቲ ኢና በሃልቲ፣ ደገፍቲ ተጋሩ ኢና በሃልቲ። እንታይ እዮም ዝበልዎ? ደለይቲ ፍትሒ ድዮም ስሞም? ደለይቲ ፋሕፋሕ ደኣ። እወ፣ ደለይቲ ፋሕፋሕ እንታይ ኢሎም መሲሉኪ? ሕዚ እንተተሰሊፍና ኣብ ትግራይ ኣብ ኤርትራ ዘለዉ፣ ኣብ ትግራይ ዘለዉ ኤርትራውያን ጠምዮም ኢልና እንተሰሊፍና ምግቢ ክኣቱ እዩ። ክኣቱ ከሎ ከዓ ንዖም ጥራሕ ከይኮነስ ንትግራዋይ መድሕን እዩ፣ ንትግራዋይ እውን ክኣትዎ ምግቢ ክኣትዎ እዩ ኢሎምስ ኣይንወፅእን ኢሎም፣ ሰልፊ ኣይንወፅእን ኢሎም። ኣይውፁ ጓለይ። ክንድዚ እዩ ሕስድንኦም፣ ክንድዚ እዩ። እንኳዕ ሓገዝ ብኦም ኣይመፀና። ዘይክጀሃሩ እዮም ነይሮም፣ ሳላና እዮም ክብሉ ነይሮም። እንኳዕ ተረፈ። ኣነ ኣብ ማንም ቦታ ከይዶም ኣብ ዝኾነ ቦታ ክኸይድ ከለኹ ኣብኡ ክዛረቡ ከለዉ እዚ መፂኡ እከለ ከምዚ ኢሎም ክዛረቡ ከለዉ ተጋሩ ብጣዕሚ እዩ ዘሕርቐኒ ክነግረኪ፣ ደስ ኣይብለኒ። ኣነ ኣይዋይ ሕዚ ከዓ ክዛረባ ደልየ ዝነበርኩ ኤርትራውያን ኣብ ዕለት 4 ዝግበር ኣኼባ ከይትመፁና፣ ከይትመፁና፣ ባንዴራኹም ክንርኢ ኣይንደልን። ሰማያዊ ትኹን ገለ ትኹን ናትኩም ጉዳይ እዩ፣ ኣይንደልን። ትግራይ እያ ተወሪራ። ትግራይ ዝተወረረትላ መዓልቲ ናይ ትግራይ ባንዴራ ኢና ንደሊ። ወራሪት ናይ ኤርትራ ባንዴራ ክትመፀና ኣይንደልን። እዚኣ ከሕልፍ ይደሊ እየ ንቲ ከምዚ ሕዚ መፂኡ ዝነበረ ባንዴራ ናይ ኤርትራ ዝበሃል ክረኣይ የብሉን። እወ፣ ዕለት 4 ክረኣይ የብሉን። ብሱ መጀመርታ ዴሞንስትሬሽናት ተገበረ ተረዲእኪ፣ ብከምኡ እሳቶም ምህላዎም ባንዴርኦም ምህላው ክንደይ ጉድኣት ኣምፅኡ እዩ ሰብ ዘይፈለጠ ኣይተረድኦን ግን ትናህና ህዝቢ። ትኽክል፣ ኣይተረድኦን። እወ፣ እሞ ከዓ ማለት ንመንቶም እንዶ ይሰለፉ ደኣ ከምኡ ኢሎም ውፁ ካብ ትግራይ ኢሎም። መን ያስማ እውን ትብል ነይራ ጅጂ፣ ኣብ ኤምባሲኦም ከይዶም ዘይስብሰቡ ኣውፁልና ኢሎም። እንደውም ኣትዮም ድዮም ኣይኣተውን እውን ክኣምኑ ኣይደልዩን ክሳብ ሕዚ እኳ። ኣለዉ ኣለዉ፣ ኣይኣተውን ዝብሉኺ ኣለዉ። ወታደራትና ከምኡ ኣይገብሩን ዝብሉ ክንደይ ነገር ኢኻ ትሰምዕ በጃኺ ኢለኪ። ስለዚ ተዘይመፁ እዩ ዝሓሸ። ፀግዖም ሒዞም ምስ ህዝቦም ኮይኖም ናይ ባዕሎም ናይ ሃገሮም ይግበሩ። ንዓና ይግደፉና፣ ካብ ርእስና ይውረዱልና፣ በቃ ይውረዱልና። እወ። ያ። እወ፣ እሺ፣ thank you ዕድል ስለ ዝሃብክኒ። የቐንየለይ፣ የቐንየለይ። እሺ፣ ቻው። ያ፣ እዚ ናህና መልእኽቲ። ሳላ TDF ተሓቢንና ኢና። ይድውለልካ ኣለኹ። መን ኢኻ ሕጂ ድውልካ? ራሙስ፣ ራሙስ ዲኻ ትበሃል? ራሙስ፣ ራመፅ ድዩ ራሙስ? ኦኬ፣ ደዊለልካ ኣይትምልስን ዘለኻ። ኦኬ፣ ቢዚ ኣሎ ቴሌፎንካ። ሃሎ ሂሪት። ሃሎ ሃሎ። በቃ። ሄሎ ኡስታዝ፣ እንዴት ነሽ? ደሓን ዲኺ? ኣልሓምዱሊላህ። ሰላም ነሽ? አለሁልሽ። አለን አለን። እንዴት አይ ነው? አስተያየት ልሰጥ ነው። ያ ለዚህ ለደወለው ልጅ ማለት ነው። ድምፅህ ለማዓንቲ ጽቡቕ ኣሎ። እወ፣ በመጀመሪያ ይሄ የደወለው ልጅ ሊያስፈራራ ነው። አዎ። ፎር ሹር ህግደፍ ነው። በህግደፍ ተልእኮ ነው የመጣው። ሁለተኛ ደግሞ በዚህ አጋጣሚ ታምራት ነገራን ማመስገን ፈልጋለሁ። በእርግጥ ሁላችሁ ሰምታችሁት ይሆናል። ታምራት ነገራ ምን አለ? ቴንክ ዩ ኢሳያስ፣ እንኳን ህዝቦችህን ደደብ መሃይም አረካቸው፣ ማሰብ እንደማይችሉ አርጓቸዋል ኢሳያስ እና ኢሳያስ እናመሰግናለን ተብሎ በደንብ ነው የተናገረው። አልሰማሽውም? እሱን ኣልሰማሁትን። መዓስ ሕጂ? አልሰማሽውም? ሕጂ ቀረባ ግዜ ወላ ናይ ቀድም ማለት ከ? ኧረ አሁን በቅርብ ጊዜ። ኣይሰማዕክዎን። ያ እንዴት አድርጎ ትግራይን እንደሚያዳክም፣ ከዛ በኋላ የሚቀጥለው ፕላን ምን እንደሆነ፣ ከዛ እንደሚቀጥለው ፕላን ምን እንደሆነ ማለት ነው። ቆይ ልክልሻለሁ። ያ ላክልኝ። እችን ቃል ላክልኝ። በቃል ብኣማርኛ ፕሮግራም እናመሰግናለን። እጠቀምባታለሁ። አዎ ኢሳያስን አመስግኗል። ምክንያቱም ህዝቡን መሀይም ስላደረገለት በጣም ነው ያመሰገነው። አሁን ደግሞ ይሄ መሀይም ደግሞ ገብቶ 200,000 300 ብር ሺህ። 300,000 ዶላር ስለተሰጠ እና ምን ይጠበስ? በመጀመሪያ ደረጃ ኤርትራዊ፣ እኔ በፊትም ተናግሬያለሁ። በአሁኑ ሰዓት ዝም ነው ማለት ያለባችሁ። ኤግዛክት። ይሄ እኔም ሁሌ ያደረጉ እንደሱ ነው የምለው። ይሄን ሰጠው። መብት የላቸውም እንዲሁም ለመናገር በእኛ፣ እንዲሁም መብት የላቸውም። ግን እኛ ትዕግስተኞች ስለሆንን ችግር የለም። ይኣትዉ ብዝናህና ይዛረቡ፣ ዕድል ንቦም። ግን ኣብዚ ኣትዩ ተዛረበ ብጀካ ምናልባት ሓደ ክልተ ተዘይኮይኑ ዝበዝሑ ካብቲ ዝገብርዎ ዝኸፍአ ተዛሪቦም እዮም ዝኸዱ። አዎ ለዛ እኮ ነው የምልሽ፣ አናፕሮፕሪየት ነው። ኢቭንም በሌላም ቦታም ቢሆን ለተጎዳ ሰው ሄደህ እኔ ነኝ እንደዚህ አይነት ዶኔሽን ጌርና ኢና፣ 300 ሂብና ኢና፣ ኣብቲ ትግራይ ዘሎ ሓረስታይ ታዶ ጌርና ኢና እያሉ መናገር ሪሊ ሪሊ በጣም አንድ እንደውም የከፉ እነሱ ናቸው። በጣም ትልቅ ብልግና ነው እንዴ! የተጎዳ ሰው እኮ ነው ያለው። ያ 300 እኮ ምንም ነገር አይተካም። ምን ይተካል? እና ምን አይነት፣ እና የማይገባኝ ደግሞ ነገር ምንድን ነው? ለምንድን ነው ስለ ራሳቸው ጉዳይ የማያወሩት? ለምንድን ነው ስለ፣ ማለት አሁን ለምሳሌ ሊቢያ ላይ ያሉት ኤርትራያኖች ብለው መዓት እነዚህ ደለቲ ፋሕፋሕ ነው የሚባሉት፣ ደለይቲ ደለይቲ ፍትሒ። ፋሕፋሕ ከምኡ ኢልና ማለት እዩ። እና መዓት ነው የወጡት። ያንን ባንዲራ ይዘው መዓት ሰው ነው የወጣው። እወ ሽዑ ዳ ወፂኦም በኽዮም፣ እታ ናቶም ኣርቲስት ወፂኣ በኽያ ገለ መለ። እዚ ክነግረኪ ይክእልን። ኣብ ናይ ህዝቢ ትግራይ ዳ ወፂኦም ዳ ኩሎም ዳ ከምኡ ዳ ዘይገብሩ ሓቂ ተልይዎም ዳ። ሰው እውነት ከሆነ እንደሚያዳምጡ ከሆነ ይሄንን እውነት ካላቸው ግን ወጥተው ህዝባችን፣ ልጆቻችን፣ ወንድሞቻችን የማያውቁት ጦርነት ላይ እንዲገቡ አንፈልግም። ሀገራችን ይሄንን ጦርነት ኃላፊነት እንድትወስድ አንፈልግም ብለው በቁም ነገር ለምን ተሰብስበው አልተቃወሙም ታዲያ? አይሉም፣ አይሉም። ይሄማ ቢሞቱ አይሉም። ምክንያቱ ታውቂያለሽ ምክንያታቸው። እና ይሄ ማነው ቴድሮስ የምትይው? እኔ በፊት ለሁሉም ነበር ላይክ ላይክ የማደርገው። አሁን ለአንዳቸውም ላይክ አላደርግም። ምክንያቱም አይገቡኝም አሁን። እኔስ ከመጀመርታ ተናግሬያለሁ። ኣትመኗቸው፣ እነዚኣቶም ሓሰውቲ እዮም፣ ሰለይቲ እዮም። ግደፉ፣ ግደፉ ተጋሩ። ኣብ መልሓስና ጨጉሪ ወፂኡ ከምኡ ክንዛረብ። እዚ እንታይ እዩ? ንዑ ነቲ ህዝቢ ጠቕሚ እዩ እምበር ንዓና ዝመፀና ነገር የብልናን። ንሕና ምስ ማንም ፅልኢ የብልናን፣ ምስ ማንም ናይ ፕራይቬት የብልናን ፅልኢ። እዚ ግን ዝሰርሕዎ ዘለዉ ግን ካብቲ ዝተረኸበ ናይ ትግራይ ሽግር ብምሉኡ ረፍሌክት ጌርካ ኣልማማ ክትርእዮ ከለኺ ስጋብ ክንደየናይ ንሳቶም እውን ብምሉኦም ተኻፊሎምሉ ከም ምዃኑ። ምክንያቱ ናህና ምልዓል እዮም ኢሎም። ናይ ኤርትራ ምልዓል ናይ ትግራይ ምጥፋእ ክኸውን፣ ትግራይ ጠፊኣ ኤርትራ ክትለዓል ስለ ዝሓስብ ፕላን ስለ ዝገበሩ። ቅድሚ ሕጂ እውን ርኢኺ ኢኺ መለስ ክኽልክሎም እንከሎ እንታይ እዮም ኢሎም? ኤርትራ እንታይ ሽሙ ኢና ክንገብራ ኢና እዮም ዝብሉ ነይሮም። ኩሉ ግዜ ጠፋእኒ እቲ ሽማ፣ ይዝክሮ እሞ ንኢ ሲንጋፖር። ሲንጋፖር፣ የቐኒኺ። ሲንጋፖር ክንገብራ ኢና እዮም ዝብሉ ነይሮም። ኢትዮጵያ ኣውዲቕና፣ ኩሉ ነገር ኣውዲቕና፣ እቲ ኤርትራ ሲንጋፖር ክንገብራ ኢና። ላ ሲንጋፖር ኣይገበርዋ ወላ መንደፍ ኣይገበርዋ። ሱብሓነላህ ረብል ዓለሚን። ጽቡቕ ተመነ እዩ ዝብል። ንርእሶም ጽቡቕ ተመንዮም ንኻልእ ተዝምነዩ ኣብዚ ኩሉ ይምበጽሐን ነይሩ። ግን ምስቲ ኩሉ ምስቲ ረቢ ዝጸሓፎ ንሳቶም እውን ዓቢ ግደ ነዚ ኩሉ ክኸውን ተጻዊቶም እዮም። ስለዚ ከምኡ ተጻወተልካ ህዝቢ፣ ከምኡ ተጻወተልካ መንግስቲ፣ ዓድኹም እያ ተባሂሎም ኣትዮም እቲ ህዝቢ ሓቂፍዎም፣ እንደገና ኣብ ደገ ወፂኦም ዝዛረብዎ፣ እንደገና ናቶም ኣክቲቪቲ ዝዛረብዎ ኩሎም ወያነ ትጥፋእ ክብሉ ከለዉ ተረዲእኪ፣ ወያነ ማለት ትግራዋይ ማለት እዩ፣ ካልእ ኣይብሉን። ወያነ ማለት ትግራዋይ እዩ ብኣቶም ክነግረኪ፣ ካልእ ወላ ሓንቲ ትርጉም የብሉ። ሕጂ እውን ክትከላኸሊ ከለኺ ንሳቶም ንወያነ መምኽነይታ ይገብሩልኪ። ኖ፣ ኣነ ወያነ እዩ በቃ፣ ብወያነ ንዖም ትግራዋይ እዩ፣ ካልእ የብሉ። ወያኔ ወያኔ የወለደ ወያኔማ አንድ በቃ የትግራይ ህዝብ ማለት አይደል እንደ ወያኔ ይሄን በቃ ሁለተኛ ደግሞ መምኽንያታ እዮም ዝጥቀምሉ። መምኽንያታ ነቲ ውድብ ነቲ ህወሓት ፅልኢት መምኽንያታ ስለ ዝጥቀምሉ እምበር ወያነ ሕጂ ሲ ተቐይራ ብጣዕሚ ካብቲ ዝደልይዋ ንላዕሊ ፅቡቅ ኮይና ተትብልዮም ኣይቅበሉኽን እዮም፣ ኣይቅበሉኽን። ምክንያቱ ምስ ወያነ ምትሓሓዝ ምስ ትግራዋይ ተተሓዘ ስለ ዝኾነ እዚ እቲ ናቶም ሽግር እምበር ህግደፍ ድዩ ኢሳያስ ድዩ ካብ ወያነ ዝሓሸ ኮይኑ፣ ኣብይ ኣሕመድ ድዩ ካብ ወያነ ዝሓሸ ኮይኑ? ንወያነን መን እዩ ዝበሃል ንኢሳያስን ንኣብይ ኣሕመድ ከምኡ ይዛረብሉን እዮም፣ ኣየልዕሉሉን ብዛዕባኡ ክነግረኪ። ስለዚ እንታይ ገደሶም ናይ ህወሓት ደኣ እሞ? ህወሓት ንዓና ትቐርበና፣ ነቲ ትግራዋይ ህወሓት ይውቀሳ ይጉሓፋ ይደግፋ ናቱ ጉዳይ። ተዛረቢ ሕጂ። ህወሓት ሳይሉ መኖር የሚችሉ አይመስለኝም እኔ ግን፣ እሱን ሳይጠሩ ማለት ነው። ሁለተኛ ይሄ ስዊድን ያለው ማለት ነው፣ ይሄ ዓዲ ካብ ዓደ ስዊድን እየ እያለ የሚናገር እንዳለ፣ ኧረ ስሙን ጥሪልኝማ፣ ብርሃኔ ነው ስሙ። ብርሃነ ኣሎ፣ ቴድሮስ ኣሎ። አዎ ብርሃኔ የሚባለው አሉ። ሻዕብያ እወ የተናገረችዋ መን የዛ ሓፍትና ትክክል ናት። አራት ኤርትራውያኖች ሞተ ብሎ ሊያለቅስ ነው የደረሰው በዛ በኃይለኛ ጦርነቱ ጊዜ። እወ ፅቡቅ ኣለኸ። እኔ ታዝቤዋለሁ። ከመይ ገይሮም ሞይቶም፣ ትጥቂ የብሎምን ምናምን ምናምን ብሎ አልኩሽ። በጣም ነው የተነጫነጨው። ይሄ ነው እንግዲህ ደለይቲ ፍትሒ ራሱን ብሎ ያስቀመጠ ማለት ነው። እና በጣም ገርሞኝ ገርሞኝ ከዛ ወዲህ እኔ ለማንም ለማንም ላይክም አልሰጥ ምንም አቁሜያለሁ። ደለይቲ ፍትሒ የሚባል ነገር አሁን እኔ ምናቸውም ስለማይገባኝ ማለት ነው። ግን ይሄን ሁሉ አሁን ግን መሪው ይሄ አሁን ነገር ሲያልቅ፣ ጦርነቱ ሲያልቅ፣ ምን ሲያልቅ፣ ያው እንግዲህ መሪዎቻችን ምን እንደሚሉ እንጠብቃለን። እነሱ ነው ይሄንን ማስተካከል የሚችሉት እንጂ ሌላ ምልሽ ያው ህዝቡ የማይፈልገውን ነገር ካደረጉ ይሄ ትክክል አይደለም ማለት ነው። ግን TDF ናይ ህዝቢ ወታደር ስለ ዝኾነ፣ ናይ ህዝቡ ቁስሊ ሪኡ ስለ ዝቃለስ ዘሎ፣ እንደገና ንህዝቡ ሕሊፉ ይህብ ኢለ ኣነ ኣይኣምንን እየ። በቃ ኣይኣምንን። ብሕልፊ እቲ ኣብ TDF ዘለኒ ተስፋ ዓቢ እዩ። በቃ ምክንያቱ እቲ ሓድሽ መንእሰይ እዩ፣ እቲ ሓድሽ ጀነሬሽን እዩ። እቲ ኣብ 30 ዓመት ተማሂሩ ብዙሕ ነገር ንትግራይ ክገብረላ እንዳኸኣለ ኣብዚ ጦርነት እዚ ዝእተውዎ፣ ጦርነት ኣትዩ ክንደይ ደካትራ፣ ክንደይ ምሁራት፣ ክንደይ መናእሰይ ስጋብ እንዳተሓረዱ ንርኢ ዘለና። እዚኣቶም ናይ ህዝቦም ቁስሊ ዝርስዑ ኢለ ኣይሓስብን እየ። ሓደ ሓደ መሪሕነት ዘለዉ ከምኡ እንድሕር ዝሓስቡ ኮይኖም ህዝቢ እውን ኣይድግፎምን እዩ። ህዝቢ ኣይድግፎምን እዩ። በጣም እንጂ። እኔ ግን ቴንኪዩ በዚህ አጋጣሚ ጀነራል ምግበ በጣም ጥሩ አድርጎ ተናግሯል። እኔ ሌላ ነገር አልናገርም፣ ግን ምግበን በጣም ነው የምደግፈው። አይውሽ አይውሽ ይሄ የራሴ ፐርሰናል ነው። እንደው የትግራይ ፕሬዚደንትም ቢሆን በጣም ነው ደስ የሚል። እዚ ሓሳዊ፣ እዞም ሓሰውቲ እንታይ ኢሎም ትፈልጢ? ናይ ደደቢት ቲቪ ወፂኦም ሲ ምግበይ ሲ ተጋሩ በሉ ኢሉና እዩ። ንዓና ነቶም ኤርትራውያን እኳ እዩ። ተጋሩ ጥራይ በሉ ኢሉና እዩ ምግበይ። መዓስ እዩ ከምኡ ኢልዎም? ሰሚዕኺ ነርኪ ኤርትራውያን ተጋሩ በሉ ክብል ሰሚዕክዮ? ኖ ኖ ኖ ኖ፣ እንደዛ አይነት ነገር አይደለም እሱ። ከምኡ ኢሎም ተዛሪቦም ወፂኦም እቶም ሓሰውቲ። ሓንቲ ሓሳዊት ከምኡ ትብል ነይራ። ጀነራል ምግበይ ንዓና፣ እወ ኤርትራዊት፣ ኣብቲ ናይ ደደቢት መፂኣ ምስ ድራር እንዳተዛረበት ጀነራል ምግበይ ንዓና ተጋሩ በሉ ኢሉና እዮም። እቶም ኣከሎ ግዛይ ማኣከሎ ግዛይ ዝብሉ ሓሰውቲ ተጋሩ በሉ ኢሉና እዩ። ስለዚ ንሕና ተጋሩ ኢና። መዓስ እዩ ከምኡ ኢሉ? ንሕና ኣይሰማዕናዮን። ብኣንፃሩ ንሱ ሕኔና አላለም እሱ አላለም። ማን ነው ጀነራል ምግበይ እግዚአብሔር ይስጠው። የሰው ልብ የሚያውቅ፣ የሰው ህመም የሚሰማው፣ ሲናገርም ጠንካራ፣ በጣም ሪሊ ነው የምልሽ፣ የወንድ አነጋገር ነው። ናይ ብሓቂ ኩሉ ሰብ ጀነራል ምግበይ ዘለዎ ረኣያ ብጣዕሚ ብፍቕሪ እዩ ዝሪኦ፣ ብፍቕሪ። ምክንያቱ ሕሩር ወዲ ትግራይ ስለ ዝኾነ፣ ናይ ትግራዋይን ናይ ትግራይ ስለ ዘሕምሞ፣ ንሕና ንሱ ኢና ንደሊ። ማንም መራሒ ይምፃእ፣ ማንም መራሒ ይምፃእ፣ ንትግራይን ንህዝቢ ትግራይ ዘይሓስብ ተኮይኑ ገደል ይእቶ። ኣይንደልዮን ኢና ከምኡ ዓይነት መራሒ ኣይንደልን ኢና። ይሄ ደግሞ በአሁኑ ሰዓት ደግሞ የሚለሳለስ ሰው አንፈልግም እኛ። ኣይንደልን፣ ኣይንደልን። በቃ ንትግራይ ንህዝቢ ትግራይ ቀዳምነት ዘየቕምጥ ኣይንድግፎን ኢና፣ ኣይንድግፎን ኢና። ትክክል። ኩሉ ሰብ እና እንደዚህ ዝም ብሎ መለሳለስ፣ ዝም ብሎ ያልሆነ ምክንያት። እንደገና ደግሞ አንድ በጣም የማይገባኝ ነገር ምንድን ነው፣ ህዝብ እንታይ ገይሩና ዝበሃል ከዓ ዘረባ ኣሎ። ሌላ ደግሞ እንታይ ፈይጠልክኒ? ህዝብ ያው ኢትዮጵያም ቢሆን ህዝቡ እንዲመታ ፈቅዷል ለትግራይ ህዝብ። ከመይ ደኣ? ሕጂ ኣብ ርእሱ ምስ በፅሐ እኮ እዩ ህዝቢ ኦይ ዝብል ዘሎ እምበረይ ኣብ ናይ ትግራይ ደኣ ደጊፉ እንዲ ግዲ ይቀተሉ ይቀፅዑ ኢሉ ደጊፉ እንዲ ባዕሉ እቲ ህዝቢ ብምሉእ ደጊፉ እንድዩ። ኣቦ ዝኸድክዮ እንድዩ ኢዱ ከምዚ ገይሩ ኩሉ ሰብ ዝደገፈ። ህዝብ አሁን መቀሌ ሲመታ ዩቱብ ላይ ብትሄጂ I don't know ከ1000 ከ2000 በላይ ነው ላይክ ያደረገው። እወ ተሓጒሶም። እወ እነዛ ስድስት ህፃናቶች ሲረሸኑ ወደ 2000 ሰው ነው ላይክ ያደረገው። ህፃናቶች ሲረሸኑ ኢማጂን አስቢው። ስለዚህ ይሄ ንግግርም እኔ ህዝብ አሁንም ደሴ ገብቶ ሰውን ይጨፍጭፍ አልልም፣ እኔ አልልም። እግዚአብሔር ይፍረዳቸው። ግን ቢሆንም ህዝብ ጠላታችን አይደለም ማለት ግን አይቻልም። ንሳቶም ብፖለቲካ ዓይኒ ኢና ንብል ከምኡ እንድዮም ዝብሉ። ደሓነይ ክንርኢ ኢና ኣብቲ ተግባር እንታይ ከም ዝገብሩ ክንርኢ ኢና። የኤርትራ ህዝብም ሁሉንም እኔ መቼም ሁሉንም በአንድ እንትን አላረግም። It's okay የሚያዝን እንትን የሚል አለ። ግን ማጆሪቲው 80 ፐርሰንቱ ግን ላይክ ነው የሚያደርገው። ትግራይ አንድ ነገር ሲሆን እወ። ደጋፋ እዩ። በጣም። ኣብ ናይ መቐለ በቐዳማይ ርኢኽዮ እንደኒ ከመይ ተሓጒሶም ምስ ተደብደበ። በጣም እንጂ በጣም። እና አሉ እነዚህ ቲክታክ ላይ የሚወጡት ስለ ሀገራቸው። እናንተ ኤርትራ በተለይ ስለ ሀገራችሁ ስለ ራሳችሁ አውሩ። ምን አገባችሁ ስለ ትግራይ? እንድዒ ኣነ እኮ ገርመኒ እዩ። እዛ እኮ ስንት የሚራብ ስንት አይነት ሰው እኮ ነው ያለው እዛ። ስለዚህ ስለ እነሱ አስቡ። ምንድነው ስለ ትግራይ ስለ ትግራይ? እንደው በጣም እኮ ነው የሚሰለቹት። ግን thank you ታምራት ነገራ ክሰደልክ እየ። እንደገና ከዓ አውጪው አንቺ። ስደድለይ ስደድለይ ከውርደ። እልክልሻለሁ እልክልሻለሁ። እና thank you አሁንም ጀነራል ምግበ እግዚአብሔር እንደው ለዘላለም ያኑር። ኣሜን። ምግበይ ምግቢ ናይ ትግራይ እዩ ኢላትኪ፣ ትግራይ እዩ ኢላትኪ ዝሓፅፍ ሓቂ እዩ። እንደው እግዚአብሔር ይጠብቅልን። ኣሜን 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 ኣሜን። ሓራይ ማዕረ። እሺ ቻው በሊ ቻው። ኣሜን ኣሜን። ወላሂ ንትግራይ ንህዝቢ ትግራይ ዝሓስቡ ሰባት ሲ ረቢ ዕምሮም የንውሓዮ። ሕማቓ ዝደሊ ከዓ ረቢ የጥፋእዮ። ደዊለልካ እኳ ቢዚ ኣለኻ። መን ኢኻ ይድውለልካ ኣለኹ? ሕጂ እውን ቢዚ እዩ ዘሎ ቴሌፎንካ። ኦኬ። ስለዚ ኣብዚ ክንውድእ ኢና። ደዊለልካ ንስኻ ትድውል ዘለኻ ቢዚ ኣሎ ቴሌፎንካ። ትድውል ኣለኻ። ኦኬ። ኣሃ ኣነ ይድውለልካ ንስኻ ትድውል ኣለኻ። ፅናሕ እሞ ኣነ ክድውለልካ። ኦኬ። መሰንጀር ኦኬ። ዕፁ እዩ ዘሎ እሞ ትድውል ኣለኻ ግን እቲ መሰንጀርካ የለን እዩ ዝብል ዘሎ። ኦኬ። ዝኾነ ኮይኑ ኣብሽሩ ኣብሽሩ ክብለኩም ይደሊ። ስጋብ መጠረሽታ ሙሉእ ዓወት ይግበረልና። ፅቡቕ ለይቲ ይግበረልኩም። ኣሜን ኣሜን። ሕጂ እውን ሓድሽ ዝመፅእ ካብ ኮምበልቻ ስእልታት ገለመለ ኣይተውርዱ ይብሉ ኣለዉ። ባዕላቶም ተኣሽሙ ስጋብ ዝገብሩ። ያ ረኣይዎም ከምዚኦም ደቂ ትግራይ ረኣይዋ። ብተኣሽሙ ትሰርሕ ኣላ። ብብዑር ገይራ፣ ብብዑር ድዩ ዋላ ብምንታይ? እወ ብብዕራይ እንዲ ዝሕረስ ናይ ሚሊታር ክዳን ተኸዲና ትሓርስ ኣላ። ጀጋኑ ጀጋኑ ደቂ ጀጋኑ እዚኦም እዮም ንህዝቦም ዝሓስቡ፣ ብህዝቦም ዝሓሙ። ኦኬ በቃ ፅቡቕ ለይቲ ሸር በልዎ ኢኹም። ፅቡቕ ኸይር የስምዐና። ኣብ ቀረባ ግዜ ተዓዊቶም ኩሉ በቦትኡ ሒዙ ክንሰምዕ፣ ዱዓ እውን ኣይንረስዕ። ኩሉ ግዜ ዱዓ ንግበር። ኩሉ ብሓይሊ ረቢ እዩ። TDF እውን ብጣዕሚ ኢና ነመስግን ነቲ ትገብርዎ ዘለኹም መስዋእትነት፣ ትገብርዎ ዘለኹም ፃዕሪ፣ ኩልኹም ምስ መንግስቲ ትግራይ ትገብርዎ ዘለኹም ህዝብና ኣኹሪዕኹሞ። ካብቲ ሕማቕ ስምዒት ኣትይዎ ዝነበረ ኩላትና ከም ተጋሩ መጠንሲ ብጣዕሚ ኮንፊውዝ ኢና ኮይና። መጀመርታ ቀሊል ነገር ኣይኮነን። ሃገርካ ተወሪሩ፣ ህዝብኻ ይቕተል ኣሎ፣ ከምዚ ይኸውን ኣሎ ክትሰምዕ ከለኻ ካብ ኩነታት ናብ ኩነታት ሓሊፉ ክትኣምን እውን ከቢድ እዩ። መጀመርታ ክትኣምን እውን ከቢድ እዩ ነይሩ ብጣዕሚ። ባንዴርኦም ሰቒሎምሉ እዚኦም ጨካናት ወታደር ኤርትራ ዝገበርዎ ግፍዒ ስጋብ ባንዴርኦም እዮም ዝኣክል ኣብ ኩሉ ቦታ ገይሮሞ ነይሮም። መንነት ይህቡ ኣለዉ ተባሂሉ ክንሰምዕ ከለና ሽዑሲ ብጣዕሚ እዩ ተሰሚዑና። ጀማል ክድውለልካ። ኦኬ። ኣይኣመናን በቃ። እሞስ ካብዚ ኩሉ ሓሊፉስ እዚ ኩሉ ኮይኑስ እንደገና ሕጂ ከምዚ ክትርኢ ከለኻ፣ ኣልሓምዱሊላህ። እዚ ናይ ደማ ቤት ሰሊት ከለና ኣይረኣኹን። ያ። ኢኹሞ ሰላም ብሰላም ህዝቢ ወላ ሓንቲ ጸገም የለ። ናይ ደሴ ከተማ ማለት እዩ። ጀማል ክድውለልካ እየ፣ ሰዲድካለይ ነርካ ኣይረኣኽዎን ነይረ። ያ። ዳዓጸኹ እየ ነይረ፣ እካ ሕጂ ኣቲኻ ሓደ ሓደ ስለ ዝበልካ እቶ። ደሓን ሕደሩ። ጀማል መጠረሽታ ክኣቱ ኢሉ። ተቐበላ በል። ጀማል ሓደ ሓደ ኢልካኒ ይድውለልካ ኣለኹ። ይድውለልካ ኣለኹ። የቐንየለይ ጓል ፀሃየ። ሰላም ሰላም። ኣርኪብካኒ ሄሎ። ዓፅየ ነይረ። ሰላም ጀማል። ሰላም ዓለይኩም። ወዓለይኩም ሰላም ወረሕመቱላሂ ወበረካቱ። ኣማን ዶ ኡስታዝ ስዑድ? ኣልሓምዱሊላህ ደሓንና። ከመይ ኣለኺ? ፅቡቕ ኣለና ኣልሓምዱሊላህ። ከመይ ኣለኻ? ኣልሓምዱሊላህ። ያ። ማሻኣላህ ፕሮግራምኪ ብጣዕሚ ደስ እዩ ዝብል፣ ንከታተለኪ ኢና። ያ። ፅቡቕ እዩ። ግን ሓደ ሓደ ነገር ክብለኪ ዝደሊ ኣነ፣ እቶም ኤርትራውያን ናይ ኩላህና ኣመለኻኽታ እዩ። ፀላእትና እዮም እምበር ሓደ ሰብ ደሓን ዝሓስብ ኣለዎም ኢልካ ክበሃል ኣይከኣልን። ያ። እንተኾነ ግን ንሳቶም መሳርሒ ንኸይገብሩና እቶም ኣናብስና፣ ጀጋኑና፣ መራሕትና፣ ኩሎም ተጋደልትና ገለ ሰባት እናፀዋዕካ ጥራይ ዘይኮነስ ኩሎም ናትና እዮም፣ ኩሎም ጀጋኑና እዮም። ያ። ወላ እኳ ሰብ ኮይኑ ያ፣ ያ፣ ሓቂ። ዘይጋገ ጌጋታት ክህሉ ይኽእል እዩ። ያ። እቲ ጌጋታት ግን ኣብ በዓልትና ክኸውን ኣለዎ። ኖ፣ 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 ኖ። ምዝካር፣ ንሕና እኳ ናይ ሓደ ምዝካር ኣጋጣሚ ፅሑፍ ስለ ዝነበረ ኢና እምበር፣ ኩሉ ግዜ ንኩሎም ኢና ነመስግኖም። ሎማዓንቲ እኮ ብዛዕባ TDF እዩ። ጀነራላት ኩላቶም ኢና ነመስግኖም። ሓደ ሓደ ግዜ ንሓደ ነልዕል። ግን ኣሎ ሓደ ሓደ ግዜ ከዓኒ ህዝቢ ዘድንቆ ሰብ ድማ ረቢ ዝሃቦ ንዕኡ ኣሎ እዩ። ተረዲእኻኒ? ብሕማቕ ዘይኮነ ፀገም የብሉ። ንሳቶም እውን ይርድኡ እዮም። ንሓደ ኣዳሊና ኣይኮናን። ግን ፅቡቕ ሓበሬታ እዩ። ግን ንሕና ግን መሳርሒ ንኸይገብሩና ያ። ንሳቶም ኮኒኖም እዚ ክፍተት እዚ ክፍጠር ይደልዩ። ጨኒቑና እኮ ወደይ፣ ንሕና እኮ ነፃነትና እኮ ወላ ኣብ ደገ ንክንዛረብ እኮ ነፃነትና እኮ የግድፉና ኣለዉ፣ የሕድጉና ኣለዉ። እንታይ ወደይ፣ ንሕና ሲ መሰልና እዩ ብዛዕባ ዝተፈላለዩ ነገር ክስማዓና፣ ግን ንዕኦም ተሰኪፍካ ከዓ እሳቶም ደኣ ወላ ከይገበርካ የውፅኡ፣ ወላ ተዛሪብካ ዲኻ ኣይተዛረብካ ዘውፅኡ፣ እዚኣቶም ንስኻ ልቢ ገይሩ እቲ ትግራዋይ ክፈልጦም ኣለዎ ደኣ እምበር፣ ወላ ካልእ ሰብ ተዘይተዛረብካ እውን ዝገድፉ ማለት ኣይኮነን። ካልእ ነገር ፍሒሮም ከምፅኡ ክገብሩ እዮም። ያ፣ ግን ምጥንቃቕ ሓቅኻ ኢኻ። ያ፣ ተረዲኤካ። በስ ክፍተት ንፀላእቲ ንዘይምሃብ ያ። ክንገብሮ ዝግበአና ብዝብል እዩ እምበር፣ ንሕና ማለት ሕጂ ኣብ ስድራኻ እኳ፣ ኣብ ገዛኻ እኳ ሲ መሲሉ እኳ ንደቅኻ፣ "እስኻ ከምዚ ኢኻ፣ እስኻ ከምዚ ኢኻ፣ እስኻ ከምዚ ኢኻ" ይበሃል እዩ። ካብ ኣቕርቦት ዝመፀ ከምዚ ይበሃል እዩ። ያ። ናይ ፅላኣትን ናይ ምፍልላይን ከም ዘይኮነ ይርደአኒ። ያ። እቶም ፀላእቲ ግን ክገብርዎ ዝደልዩ እንታይ ኣፈላላይ ከም ዘለና፣ ነቲ ሓደ ፈቲና ነቲ ሓደ ከም እንፀልእ፣ እከለ እዩ ጥዑይ እምበር እከለ ከምዚ እዩ እንዳበሉ ክፈላልዩ ኢና ስለ ዝደልዩ፣ ክበታትንና ስለ ዝደልዩ፣ ንስኻ ከምዚ ክንዲኺ ንምንታይ ከምዚ ትብል እቲ ንስኺ፣ ዋ ንስኻ ኸ ንምንታይ ከምዚ ኢልካ እንታ ንስኻ እንዳተባሃሉ፣ ከምቲ ንሳቶም ፈቆዶ ፋሕፋሕ ኢሎም ንሕናስ እኳ እዛ ሓንቲ ዓመት 100 ዓመት ኮይናትላ ኣላ። ንሳቶም ግን ዘለኣለም እታ ንሕና ሓንቲ ዓመት ረኺብና ኔራ ናይ ዘለኣለም ናብርኦም እያ ንሶም። ናብርኦም ንሳ እያ። ለሚዶሞ እዮም። ንሕና ግን ኣይለመድናዮን ኣይንፈልጦን። ስለዚ ከምኣቶም ክንከውን የብልናን። ክንፈላለ ኣይኮንናን፣ ኣይንፈላለን። ተፈላሊና ኣይንፈልጥን። ወለድና ፈላልዮም ኣየዕበዩናን። ሓቢርና ብሓንሳብ ተፋቂርና ተፋትዮም ኣፅኒሖምልና። እታ ዘፅንሑልና ንሳ ከዓ ከምኣ ጌርና ክንቅፅል እዩ ዝግበአና። ምንም ዓይነት ክፍተት ክፈጥር ዝኽእል ናታቶም ሰርሕ ከም ዘይብልና ብዝብል እየ ኣነ። ፅቡቅ ሓሳብ። ኖ ኖ፣ ደጊፈዮ እየ ጀማል፣ ፅቡቅ ሓሳብ እዩ። ንሕና ካብ ፍቅሪ ትሒዙ ዘልዐሎ ካብቲ ናይ ልቡ ስለተዛረበሉ ስለ ወፂኡ ስለ ዝሰምዐ እዩ እምበር ኩሎም ጀነራላት፣ ኩሎም ተጋደልቲ፣ ኩሎም TDF ኩላቶም ንኩላቶም ብፍቅርን ብኣኽብሮትን ኢና ንሪኦም። ምክንያቱ ንሳቶም እዮም ንዓና ሓበን ኮይኖምና ዘለዉ። ሓበን ትግራይ ኢና ኢልናዮም ኩላቶም። ብጣዕሚ እወ፣ ንሳቶም ጀጋኑና ኣፅኒሖምልና። ንሳቶም ካብ ኣያታቶም ወሪሶም፣ ንሶም ከዓ ንደቆም ወሪሶም፣ እቶም ደቆም ናይ ሕዚ ወለዶ ከዓ ካብኣቶም ዝበለፁ ክኾኑ እዮም ዝምነዩ። ንሳቶም ከዓ ያ ትኽክል እዩ። ይበልፁ ከዓ ኣለዉ። ብኣቶም ከዓ ተሓቢኖም ተሓጒሶም። ያ ትኽክል እዩ። እና ስለዚ እዚ ወለዶ ካብ ወለዶ ዝሸጋገር ዘሎ ወለዶ ፅቡቅነቱ ንባዕሉ እዚ ብጣዕሚ ከኹርዐና ዝግባእ። ናይ ብሓቂ፣ ናይ ብሓቂ። ደሓረ ይስማዕ እንዶ እቲ ሓድነትናን እቲ ብሓደ ኮይንና ምቅላስ ንባዕሉ እውን እኮ ተደኒቆምሉስ ንባዕሉስ ዓይኒ ኣውዲቆምሉ ከማን ዝገርመካ ብጣዕሚ ገሪምዎም ተዛሪቦምሉ ብኩሉ ወላ ብዓዲ ኣምሓራ ይኹን ወላ ብዓዲ ኤርትራ ይኹን ተዛሪቦምሉ እዮም። ስለዚ ንሕና ስጋ መጠረሽታ ከዓ ከምኡ ምኳንና ኢና ንኣምን። ኣነ ናይ ብሓቂ ናይ ትግራይ ዘለዎ ስነ ልቦና ሰብ ንኽፈላሊ ንህዝቡን ንዓዱን ኢሉ ዝትስእ ብጀካ ባንዳ ተዘይኮይኑ ኣሎ ኢለ ኣይኣምንን እየ ክነግረካ። ኣይኣምንን እየ፣ ኣይገብርን እዩ። ምክንያቱ ኣይለመዶን ከምኡ ዓይነት ስራሕ። በቃ ንሱ ንክብል እዮም ኣጋጣሚ ተኣኺረ እየ እኮ ኣትየ። ኦኬ፣ እወ ዓፅየ ነይረ። የቐንየለይ፣ ፅብቕቲ ሓበሬታ እያ። ክንጥንቀቐላ ኢና። እሺ፣ ምክንያቱ እሳቶም እውን ቪድዮ ወሲዶም ቆራሪፆም ስለ ዝጥቀምሉ ርኢኻዮ ኢኻ። ኣብዚ ናተይ ኣትዮም መፂኦ ተዛረቡ ሰባት ኩሎም ቆሪፆም ተጠቂሞምሉ እዮም። ስለዚ ኩሎም ንሪኦም ኣለና ኢና፣ ንሪኦም ኣለና፣ ንዕዘቦም ኣለና። ዋላ ሓንቲ ክፈላልዩና ኣይኽእሉ፣ ዋላ ሓንቲ ክብሉና በፍፁም ኣይኽእልዎን፣ ኣይኽእልዎን፣ ኣይኾነልዎን። ኣይኾኑን። ከምቲ ናቶም መሲልዎም እዩ። ያ የቐንየለይ ጀማል፣ ጀዛከላ። ፅቡቅ ለይቲ። ሕራይ ዝሓው። ዋዓለይኩም ሰላም ወረሕመቱላሂ ወበረካቱ። ፅቡቅ ሓሳብ እዩ፣ ትኽክል እዩ። ንሕና ኩላቶም መራሕትና ይኹኑ ተጋደልትና ይኹኑ ኩሎም ኢና ነኽብሮም፣ ኩሎም ኢና ንፈትዎም። ስለዚ ሽክረን ጀማል፣ የቐንየልና። ፅቡቅ ሓበሬታ ኢኻ ጌርካልና። ፅቡቅ ለይቲ። TDF ክብሪ ናህና ይብፃሕኩም። ከብፅሕሎም ዝኽእሉ ህዝቢ ትግራይ ኣብ ዲያስፖራ ዘሎ ብጣዕሚ ብኣኻትኩም ሕቡን እዩ፣ ኮሪዑ እዩ፣ ብጣዕሚ ደስታ ተሰሚዕዎ እዩ። ሙሉእ ትግራይ ዳርጋ ማለት እዩ ተቋፃፂርኩም፣ እንደገና ከዓ ደሴ ኣቲኹም። ሕጂ ከምዚ ክንሰምዕ ከለና በቃ እንታይ ዓይነት ጅግንነት እዩ ኣብዚ ክፍለ ዘመን 21 ክፍለ ዘመን ዝስራሕ ዘሎ። ፃዓዱ ዝዛረብሉ ብጣዕሚ ኣብ ኣፍሪቃ ብምሉኡ ከምዚ ዓይነት ሓይሊ ተራእዩ ይፈልጥን ኢሎም ዝዛረብሉ ዘለዉ ስለ ዝኾኑ እቶም ፀላእትና ናይ ግድን ኣይሕጎሱን እዮም በዚ ሕማቅ ከም ዝዛረቡ። ወያነ ሞይታ፣ ህወሓት ጠፊኣ ከይዳ ገለ ዝብሉ ዝነበሩ፣ ኣነ እቲ ናይ መጀመርታ እዩ ዘይርስዓኒ፣ መቃብር ሰሪሖም ናይ ወያነ ካብ ዕለት ክንድዚ ስጋብ ዕለት ክንድዚ ኢሎም ዝፀሓፉ እንታይ ይብሉ ኮኑ ንሳቶም ሕጂ ይገርመኒ ማለት እዩ። ምክንያቱ ናይ ህዝቢ ቃልሲ ስለ ዝኾነ ስጋብ መጠረሽታ ክዕወት እዩ። ህዝቢ ትግራይ ተበዲሉ እዩ። ምስ መንግስቱ፣ ምስ TDF፣ ምስ ዲያስፖራ ሓድነት ከምዚኣ ገይሩ ተጣሚሩ እቶም ናህና ዘይኮኑ ከዓ እንዳለቀምና እንዳለቀምና እንዳፈለና እዞም ሰለይቲ፣ እዞም ሓሰውቲ፣ እዞም ኣብ ውሽጢ ኮይኖም ኣሕዋት መሲሎም ዝፃወቱልና ዝፍትኑ ዘለዉ ከዓ እነህለ ኩሉ ሰብ የቃልዖም ኣሎ። ዝገርመኩም ብጣዕሚ ኣነ ኣብ ናይ ትዊተር ኣትዮም ዝገበርዎ ነገራት ነይሮም ኣብኡ ሰሚዐምሲ ብጣዕሚ እየ ተሓጒሰ ክነግረኩም። ብዙሕ ትግራዋይ ኢሎም ይነቂሕሎም ዘሎ። ብጣዕሚ እዩ ሰብ ዝፈልጥ ዘሎ። ከም ናይ ቀደም ከይመስለኩም፣ ከም ናይ ቀደም ይመስለክን ውሕጅ ይወስደክን ተቐይሩ እዩ። በቃ ህዝቢ ትግራይ ይኣኽሎ፣ ይኣኽሎ ከዓ ንሕና ነቲ ሓድሽ ጀነሬሽን ዝመፅእ ክንሕዞ ክንሕልዎ እንተኮይንና ንሕና ክንቅይር ኣለና። እቶም ቅድሚ ሕጂ ወለድና ስለ ዘይተቐየሩ እዩ ከምዚ ኮይኑ ዘሎ። ስለዚ ንሕና ድማ ሕጂ ክንቅይር ኣለና፣ ክንፈልጥ ኣለና። ሓውና፣ ፈታዊና፣ ፀላኢና፣ ክንዕቀብ ኣለና። ካብ ኩሉ ነገር ንገብሮ ሕጊ ክህልወና ክህልዎ ኣለዎ። መንግስትና ህዝቡ ከኽብር ኣለዎ። ንቐደም ህዝቡ ክፈትው ኣለዎ። ንህዝቡ ቅድሚያ ክህብ ኣለዎ። ድሕሪኡ ካልእ ይመፅእ ማለት እዩ። ስለዚ ኣብቲ ጦርነት ግዜ ጦርነት ግዜ እዩ፣ ናይ ጦርነት ኢኻ ትዛረብ። ኣብ ሰላም ግዜ ከዓ ናይ ሰላም ትዛረብ። ኣብ ጦርነት እንዳሃለወ ግን ሕጂ ሰላም ግበር ዝብለካ ግን ጸላኢኻ እዩ። ምክንያቱ ኣብ ደም እንዳፈሰስካ ከለኻ ንዓ ዕርቂ ዝግበር ዝብለካ ስጋብ ክንደይ ናይ ዝነዓቐካ ስለ ዝኾነ እዩ። ኣብ ሰላም መዓልቲ ግን ንሕና ካብ ማንም ንላዕሊ ሰላም ንፈቱን ሰላም ዝነበረና ህዝብን ንሰላም መማህራን እምበር ንዓና ማንም መፂኡ ሰላም ኣይምህረናን እዩ። ጸላእትና መፂኦም ሰላም ከምህሩና ኣይክእሉን እዮም። ምክንያቱ እቲ ጽልኢ ካብኣቶም ኢና ንሕና ንፈልጦ። ህዝቢ ትግራይ ጸሊኡ ኣይፈልጥን ንማንም። ኩሉ ሓዉ፣ ኩሉ ናሃቱ ይመስሎ፣ ኩሉ የቕርብ፣ ዝመፀ ጋሻ ተቐቢሉ ዝኸይድ፣ ኣብ ዝኸዶ ዓዲ ድማ ሓወይሉ ምስ ኩሉ ህዝቢ ምስ ተቐራረበ፣ ኣብ ሕማቅ ክርከብ ከሎ ግን መጀመርታ ጸላኢ ዝገብርዎ ግን ነቲ ትግራዋይ እዮም። ስለዚ ትግራዋይ ድማ ጻዕረኛ፣ ሰራሕተኛ፣ ኣብ ዝኸዶ ኸይዱ ሃናጺ፣ ጽቡቕ ዝገብር ደኣ እምበረይ ዘፍርስ ስነ ልቦና የብሉ። ስለዚ እቶም መፍረስቲ ግን ርኢናዮም። ናይ 110 ሚልዮን ዘለዋ ሃገር ኢትዮጵያ ኣፍሪሶማ። ምክንያቱ ካብ መጀመርታ እዚ ንያ እዚ፣ እዚ እቅድ እዚ ነይርዎም እዩ። ካብ መጀመርትኦም ኤርትራውያን ኢትዮጵያ ክትፈርስ ኣለዋ ኢሎም ንያ ዝገበርዎ ቀደም እዩ። ቀደም መለስ ከውፅኦም ከሎ ቅድሚኡ ዝጀመርዎ ዝሓሰብዎ እዩ። መለስ ስቕ ኢሉ ይኮነ ኣውፅእዎ። መለስ ስቕ ኢሉ ይኮነን ገንዘብ ቀይርዎ። ምክንያቱ ብምሉኡ ኣብ ኢትዮጵያ ዝነበረ ገንዘብ ኣውፅኦም ንኤርትራ ወሲዶሞ እዮም። ሽዑ ቀይርዎ ማለት እዩ። ከምዚ ሕጂ ኢሳያስ ርጉም ግበር ኢሉ ንኣብይ ኣሕመድ ንክንደይ ሰብ ዘኽሰሮ፣ ንሳቶም እኳ ንኽፍኣት እዮም ስለ ዝሓሰቡ እዩ ከምኡ ገይርዎም መለስ። ስለዚ እዚ ኩሉ ዓመታት ጸኒሖም እዛ ክፍኣት ውሽጢ ዓቂቦም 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 ጸኒሖም ሕጂ ኣብ ተግባር ኣውዒሎማ። ብምሉኡ ኢትዮጵያ እዮም ቀውሲ እትዮምሉ ዘለዉ። ቀሊል ነገር ኣይኮነን። ሰላም ዝነበረ ህዝቢ ዝነብር ዝነበረ፣ ዓዲ ዘልምዕ ዝነበረ፣ ገዝኡ ዝሰርሕ ዝነበረ፣ እዚ ኩሉ ኣትዮም ሕጂ ኢትዮጵያ ፈሪሳ እንደገና ኤርትራ ክሃንፁ፣ ኤርትራ እንታይ ሽሙ ክገብርዋ? የለን፣ ሲንጋፖር ኣይትኸውን ዋላ ግሬ ትኸውን፣ ንድሕሪት ደኣ ክትምለስ ተዘይኮይና። ስለዚ ሓሰማ ንባዕልኻ ሓሰማ ትመስል ውፃእ ኣስለን። እንታይ ኣለካ ኣብዚ ትኣቱ? የቐንየለይ። ክብረት ይሃበለይ። ጽቡቕ ለይቲ። ጽቡቕ ያዛረበና ጎይታይ መዓረይ። سبحان اللهم وبحمدك، نشهد أن لا إله إلا أنت، نستغفرك ونتوب إليك. بسم الله الرحمن الرحيم. والعصر، إن الإنسان لفي خسر، إلا الذين آمنوا وعملوا الصالحات وتواصوا بالحق وتواصوا بالصبر. وصلى الله على نبينا محمد وعلى آله وصحبه أجمعين. والسلام عليكم ورحمة الله وبركاته. ሰላም ለይቲ። ደሓን ሕደሩ።